كنبرهالو بتغبار دم እግዚአብሔር አምላኽና ኣብ ቅድሚኻ ክንመላለሰሉ ንስኻርድ አና ተደኸምና ኃይሊ ተጎደልናና መልአት ተተጋገና ድማ በአፍ መንፈስ ቅዱስ ጋር ከእርማት ኩነና ስለ ሁሉ ተመስገን ሰላማ ጀሚር ካብ ሰላማ ፈጽመና ኣብ ሐዘን ዘለው ጻናን አልና ኣብ ሕማም ዘለው ፈውሰልና ተጨንቆም ዘለው ርሆሎም ጠምየም ዘለው ንስዓዮም بسقاب نفسه تأثر تحيم فحز ولد ما أكبهم نفسها تأكبرت كائماتك أبونا إزراك فلا مريم برهان مسكال هاي لمريم ولت هاي ما نتأس كلا مريم ولت تسلاسي نفس كلهم سماعات إرترا ناي نفس عرفتها بلنا بسمايات نبرابنا سمكاي قدس من قصات مسا فقد كام تاب سمايكم دمام دريخون على تنجرانا لما هبنا احنا نزبدلنا بدلهم كم زحدقنا لهم بدلنا نعمسانا ندقلنا كم كفاد احنا ننبرا فتنا يتتونا من قسن حيلن كبر نزل عالمنات كائما أمين أوزت يا مريم بنا قدس جبريل ملاك سلامتا سلام لك الله بحلنا خدن قليخي بسقاخون دن قليخي أدي جابير صوات قويتا سراوي سلام لك الله سغي كوان السبرختي خي فركر سخم برخي وملتا سقا جابير مساخي وفست الدس والكي حتياتنا خسري لنا نفت ودخي يسوس كريستوس من تانا محرات لمن لنا أمين يفتح ويشرق جينا أملاكنا مدان يسوس كريستوس كانك كنا سرات يا دمزاسي أبس أولو دبر كشات إبراهيم أنتم أويا كنات وأويا كنات وران سارقوس أنات ببس مكم مكون فتان ونسانه يرسيان نرسك دولان سمات جيو مهارن كريستوس مال عصر تغلت جيو مهارن كريستوس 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 أقول أبيك أسيس بصلاتك قدس بنت اجزتنا مريم مهرنا كريستوس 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 بنت اجزتنا مريم مهرنا كريستوس
وإمني وهاركو استسلمت እግዚአብሔር ያበርልኝ በእግዚአብሔር ተወከልኩ ቀስተሙ አስተዳለው አጻዲሆም ሰምጉባቶም ከመይንድፉዎም ሎርታነ ልቢ በስሚት መናሁ ዘአንተ ሰራይ ከመንቱ ነሰቱ ወጻድቅ ሰምን ተገብረ እግዚአብሔር ሰሰማይ መርበሩ እግዚአብሔር ያሃትቶ ለጻድቅ ወለሃተ ዘስ አፍቀራ ለአመጻ ጸልአ ነፍሶ ይዘን መሳግር ለአልሃታን እሳት ወተይ መንፈስ አውሎ መክፈልተ ጽዋም ለሃታን መጻድቅ እግዚአብሔር ወጽድቅ አፍቀረ ወርት እሰት ርኤ ገጾ ስብሐት ለአብ ወልድ ወመንፈስ ቅዱስ ለዓለም ዘላለም ዓለም አሜን። ናስተ ክርስቶስ እንዘና አኩቶ በኩሉ ውስተ ኩሉ እስመ ከደነነ ወረዳነ ሶቀነ ወአብጽሐነ እስከ ዛቲ ሰዓት ንስእል ወናሰበኩ ከመ ተረፈ ሌሊትኒ በኩሉ ሰላም ወጤና ይረስየነ ዘለምህረት ስልጣን ቦቱ እግዚአብሔር አምላክነ አሜን።
ላዕሌነ ወውስተ ስእለትነ ህጽር ህዝበከ በኃይለ መላእክቲከ ኩሎ ህማሜ ወኩሎ መንሱት ደምስስ እምላእሌ ወእምላዕለ ኩሉ ህዝብከ ወተረፈ ሌሊትኒ በኩሉ ሰላም ወዳይና ጸግወነ ነሃሉ በክርስቶስ ዘቦቱ ለከ ምስሌሁ ወምስለ ቅዱስ መንፈስ ስብሐት ወእይት ይእዜኒ ወዘልፈኒ ወለዓለመ አምላክ እስራኤል ዘገብረ አብየ ወመንግረ ባዲቶ ወይትባረክ ስመ እግዚአብሔር ዘእምቅድመ ዓለም ሀሎ ወይሄሉ እስከ ለዓለም እግዚአብሔር
ቅዱስ ቅዱስ እግዚአብሔር ዘይፈርህ ኪሩቤል ወእም ግርማሁ ይርዱ ሱራፌል እግዚአብሔር ዘይክዎ ለጽልመት ብናሰርክ ወይመይጦ ለብርሃን መንገለ መስህ እግዚአብሔር ዘኮንኖሙ ለወር ወለከዋክብት ከመ ይሰልጡ ምግቦሙ በሌሊት እግዚአብሔር ዘረብቦ ለሰማይ ከመሃይ መዝህ ወአጽንዐ ለምድር ዲበ ማይ
ዘዚአው አርአያ አምሳል ቅዱስ ቅዱስ እግዚአብሔር ዘምስለ ኖኅ ኪዳነ ዛቀመ እግዚአብሔር ዘዘርአ ለአብርሃም ወመሃለ ለይስሐቅ ወአቀመ ዝማለ እግዚአብሔር ምስለ ዮሴፍ ተሰይጠ ከመ ይስፍር ሲሳየ እግዚአብሔር ዘቀደሰ ክህነቶ ለአሮን ዳዊት ቅብዓት ቢት ወመንግዶ ቅዱስ ቅዱስ እግዚአብሔር ዘበነቢያት አስተንፈሰ ከመ ያስምዕ ቃሎ ለሕዝብ ቅዱስ
ለእግዚአብሔር ዘይሴብሕዎ መላእክት ወያብጽሕዎ ስልጣነ ግነዩ ለእግዚአብሔር ወጸውዑ ስሞ ሃሌሉያ ወንድርዎሙ ለአሕዛብ ምድባሮ ግነዩ ለእግዚአብሔር እስመ ሃሌሉያ እስመ ለዓለም ድሩ ቤተ እስራኤል ከመ ይር ሃሌሉያ ከመ ለዓለም ምሕረቱ ንጌሩ ዳሮን ከመ ሃሌሉያ ከመ ለዓለም ለድሙ እለትፈርህዎ ለእግዚአብሔር ከመ ይርህ ሃሌሉያ ከመ ለዓለም ምሕረቱ ግነዩ ለእግዚአብሔር ለመኮንነ ጽድቅ ሃሌሉያ እስመ ለዓለም ምሕረቱ ግነዩ ለእግዚአብሔር ለንዱሰት ሃሌሉያ እስመ ለዓለም ምሕረቱ ግነዩ ለእግዚአብሔር ለብርሃነ ቅዱሳን ሃሌሉያ እስመ ለዓለም ምሕረቱ ግነዩ ለእግዚአብሔር ለአክሊለ ንጹሐን ሃሌሉያ እስመ ለዓለም ግነዩ ለእግዚአብሔር አርከ ብፁዓን ሃሌሉያ እስመ ለዓለም ምሕረቱ ግነዩ ለአምላከ አማልክት ሃሌሉያ እስመ ለዓለም ግነዩ ለእግዚአብሔር ሃሌሉያ እስመ ለዓለም ምሕረቱ ግነዩ ለአምላከ ሰማይ ሃሌሉያ እስመ ለዓለም ምሕረተ
ሃሌሉያ እገኒ ለከ እግዚኦ ይርከባኒ ሃሌሉያ እገኒ ለከ እግዚኦ እስመ መሐሪ አንተ እግዚኦ ወመስተሳይል ሃሌሉያ እገኒ ለከ እግዚኦ ወጻድቅ ሃሌሉያ እገኒ ለከ እግዚኦ እገኒ ለከ እግዚኦ በኩሉ ልብየ ሃሌሉያ ወነግር ኩሎ ስብሐቲከ እግዚኦ በኩሉ ልብየ አምላክየ ሃሌሉያ እስመ ሰማዕከኒ ኩሎ ቃለ አፉየ እገኒ ለከ እግዚኦ እገኒ ለከ ለእግዚአብሔር ፈድፋደ ሃሌሉያ ወእንሴብሖ በውስተ ሕዝብ ሃሌሉያ በኩሉ አዝማን ወበኩሉ ዓመታት ስብሐት ለአብ ወወልድ ወመንፈስ ቅዱስ ሃሌሉያ ለቅድስት ቤተ ክርስቲያን ወለዓለመ ዓለም ሃሌሉያ ለትውልደ ትውልድ ሎዞ ይደሉ ሰጊድ አብጽሖ ውዳሴኪ ወአልፈ ሱራፌል ኢይፌጽም ነጊረ እበየኪ
ማርያም ትትለዓሊ ወማርስተ አውግር ነዋዝ ናብየች ኦርት ማይወደ መለኮት ማርያም በተከርስች ሰፋ እምርበ ሰማይ ወጸዳለች አብርሃ እምብርሃነ ፀሐይ አስከሬነ ወርቅ ጽሩይ መዝገበ ባህርይ ቡርክት አንቲ ማርያም ውድስት አንቲ ባበ ነቢያት ወጽብሕት በሐዋርያት አክሊለ በረከቱ ለያዕቆብ ወትምክሕተ ቤቱ ለእስራኤል ሰርጸ መንግሥት ዘምስር ወእሴይ ወጽድየ ንጽሕት ዘእምወንደ ዳዊት ወብእሲት መዓዙ ኩሎሙ ቅዱሳን ሰግድለኪ ኦ ንግሥት ወናቃቱ በወልድኪ አኀዜ ዓለም ስብሕትኪ ወባርኪ ላዕሌነ ለለ አሐዱ አሐዱ ለአግብርትኪ ሰግድ ለኪ ኦ ቡርክት ወናንቃሉ ሀበ ወልድኪ አኀዜ ዓለም ስብሕትኪ ወባርኪ ላዕሌነ ለለ አሐዱ አሐዱ ለአግብርትኪ ሰግድ ለኪ ኦ ንግሥት ወናንቃቱ በወልድኪ አኀዜ ዓለም ስብሕትኪ ወባርኪ ላዕሌነ ለለ አሐዱ አሐዱ ለአግብርትኪ መሐረነ ክርስቶስ እግዚኦ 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 መሐረነ ክርስቶስ
ክርስቶስ እግዚኦ ኩሎ ይእዝ እግዚአብሔር አብ ለእግዚ ወመድኃኒነ ኢየሱስ ክርስቶስ በእንተ ዱያን ሀዊነ ከመ ኩሎ ደዌ ወኩሎ ሕማመ ያሰስል እምኔሆሙ መንፈሰ ደዌ ሲሮ ሕይወተ የሃቦሙ ዘለኩሉ ፈውስ ስልጣን በቱ እግዚአብሔር አምላክነ አልዩ በእንተ ዱያን ሰማያት ትነብር አቦና ስምከ ይትቀደስ መንግሥትከ ትምጻእ ፈቃድከ በከመ በሰማይ ሰማይ ከመ ድማ ምድሪ ይኩን ሀይለት እንጀራና ሀበነ ናን ዝበደሉና በደሉን ከመ ዘኀደግናሎሙ በደልና በሳና ኀደገልና ከኩሉ ባድኅነነ ፈተና ይተትወና መንግሥት ኃይል ክብር ለዘላለም ናትካይሙ አሜን። ኦ እግዝእትየ ማርያም ናይ ቅዱስ ገብርኤል መልአክ ሰላምታ ሰላም ለካ ህሊናኺ ድንግል ኢኺ ሥጋኺን ድንግል ኢኺ አደ እግዚአብሔር ጐይታ ሰራዊት ሰላም ለካ ኣለኹ ንስኺ ካብ እንስት ፍረ ከርስኽም ብሩኽ እዩ። ኦ ምልዕተ ጸጋ እግዚአብሔር ምሳኺ ኦ ፍስሕት ደስ ይበልኪ ኃጢአትና ክሓርገልና ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምንልና አሜን። እግዚአብሔር ዘኩሎ ትእዝ ንስእለከ ወናስተበቋከ ለዱያን አሃው ሕይወተ ለሙጸጉ መንፈሰ ደዌ ሰዓር ኩሎ ደዌ ወኩሎ ሕማመ እምላሊሆሙ አይልፍ ፍጡነ ይርከበነ ሳሂልከ እግዚኦ ንበል ኩልነ እግዚኦ ተሳሃለነ መፈውሰ ነፍስ ወመፈውሰ ሥጋ አዋፂሃ አንተ ለኩላ ዘሥጋ ወለእለ እምኀበ መናፍስት ርኩሳን
يسيارو أجز كل نفس من دبت وقت حبسايت وهب رفت كل دوية سدد مزنتو بيت ومن ليس وبرك اسمك ولا نفساتي ፍጹም መድኃኒተ ጸጉ ባህዱ ወልድከ ዘበቱ ለከ ምስሌ ወምስለ ቅዱስ መንፈስ ስብሃት ወኤዝ ይእዜኒ ወዘልፈኒ ዘኩሎ ይእዝ እግዚአብሔር አብ ለእግዚእ ወመድኃኒነ ኢየሱስ ክርስቶስ በእንተ እለ ይነግዱ አኀዊነ ወበእንተሂ ለሃለው ይንግዱ እመሂ በባሕር ወእመሂ በአፍላክ ወእመሂ በቀላያት ወእመሂ በፍኖት በዘኮነ መንገደ ይገብሩ ከመ ኩሎ ያብጽሕ ውስተ መርሶ መድኅን ዘኩሎ ይእዝ እግዚአብሔር አምላክነ ሰማያት ነበር አቦና ስምከ ይትቀደስ መንግሥትከ ትምጻእ ፈቃድከ በሰማይ በምድር ይኩን ዕለትነ ጌራና ሎም ሀበና ንሕና ንዝበደሉና በደሎን ከም ዝሓደግናሎም በደልናን አበሳናን ሕደገልና ካብ ኩሉ ክፉ አድኅነና እምበር ናብ ፈተና ኣይተእትወና መንግሥትን ኃይልን ክብርን ዘለዓለም ናትካ እዩ አሜን። ኦ እግዝእትየ ማርያም ናይ ቅዱስ ገብርኤል መልአክ ሰላምታ ሰላም ለክለኹ ንሕሊናኺ ድንግል ኢኺ ምስጋናኹ ድንግል ኢኺ አደ እግዚአብሔር ጐይታ ሰራዊት ሰላም ለካሎ ስኺ ካብ እንስቲ ብርኽቲ ኢኺ ረኸርስኹን ብሩኽ እዩ። ኦ ምልእተ ጸጋ እግዚአብሔር ምሳኺ ኦ ፍስይቲ ደስ ይበል ሓጢአትና ኸሓድገልና ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምንልና እግዚአብሔር ዘኩሎ ትእዝ ንስእለከ ወናስተበቁዓከ ለለነገዱ አኀዊነ ወበእንተሂ ላለው ይንግዱ ለነጊደ አርትዕ ህቡረ ምስሌሆሙ ከዊነ ከፍቅድ ፍጡነ ይርከበነ ሳይልከ እግዚኦ እግዚኦ ተሳለነ አብጽሖሙ ውስተ ዘመድኅን መርሶ አውፊ ለሰብኦሙ በፍስሓ ወበሐሴት እንዘ ይትፌስሑ ወያስተፌስሑ
بأحد ولدك زوبوت لك مثله ومثل قدوس منفس سبحان وإيز يأذيني وزلفاني ولا أعلم آمين وكائبا عسبك كلهم يأهز እግዚአብሔር አብ ለእግዚእ ወመድኃኒነ ኢየሱስ ክርስቶስ በእንተ ዝናማት ከመ ዝናሞ ይፈኑ ውሳሃበ ይትፈቀድ መካን ዘኩሎ ይእዝ እግዚአብሔር አምላክ ጸልዩ በእንተ ዝናማት ሰማያት ትነብር አቦና ስምካ ይትቀደስ መንግሥትከ ትምጻእ ፈቃድከ ከምቲ ኣብ ሰማይ ከምኡ ድማ ምድሪ ይኩን ዕለት እንጀራና ሎሚ ሃበና ንሕና በደሉና በደሎም ሓደግናሎ በደልና በሳና ሕደገልና ካብ ኩሉ አድኅነና እምበር ኣብ ፈተና ይእትወና መንግሥትን ኃይልን ክብርን ዘላለም ናትካ ይኩን አሜን። ወእግዝእትየ ማርያም ናይ ቅዱስ ገብርኤል ሰላምታ ሰላም ደቅለኹ ሕሊናኺ ድንግል ኢኺ ስጋኹን ድንግል ኢኺ ኣደ እግዚአብሔር ጽባኦት ኮይንካ ሰላም ሰላም ደቅለኹ ስኺ ካብ እንስቲ ብርኽቲ ኢኺ ረኸብሶም ብሩኽ እዩ ኦ ምልዕተ ጸጋ እግዚአብሔር ምሳኺ እዩ ኦ ፍስሕቲ ደስ ይበልኪ ሓጢአትና ሓድገልና ናፈቅር ወድኺ ኢየሱስ ክርስቶስ ምንታና ምሕረት ለምንልና አሜን። እግዚአብሔር ዘኩሎ ትእዝ ንስእለከ ወናሰበኳ አከ ዝናማቲከ ፈኑ ውስተ ሀበ ይትፈቀድ መካን አስተፍስህ ገጻ ለምድር ወአርውት ለሚሃ አብጽሕ ለዘርእ ወለማይርህር ዘምሃበ ህሪትከ ፍጡነ ይርከበነ ሳይልከ እግዚኦ በልኩልነ እግዚኦ ተሳለነ በእንተ ነዳያን ህዝብከ ወበእንተ ኩሎሙ ለይሴፈውከ ግበር ምስሌነ በከመ ምሕረትከ ወሴሲ ልበነ በመለኮተ ትምህርት ወበለብዎ ዘእምኀቤከ በአሐዱ ወልድከ ዘእበቱ ለከ ምስሌሁ ወምስለ ቅዱስ መንፈስ ስብሐት ወኢዝ ይእዜኒ ወዘልፈኒ ወለዓለም ዓለም እግዚኦ
እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ ዘተቃወሙ ለግብፅ በመንክራቲከ ወረከበ ሞገሰ በቅድመ ገጽ ወተመጠወ ሕገ እምደዊነ
ቃለ ነቢያት ከቅዱሳን ዘአስተንፈስከ መንፈሰ ኃይልከ ውስተ አቡሆሙ ወከልሁ ከመ ቀርን እንዘ ይሰብኩ ስርዓተከ ተዘኪረከ መዓርግ ወባርክ ርስተከ አንስ ኃይለከ ወናድንነ ስምዐነ አምላክነ ወመድኃኒነ አምላኮሙ ለአበዊነ ኢሰማዕነ ወኢሪነ ወኢነገሩነ አበዊነ ከመ ባዕድ አምላክ ዘእንበሌከ ይታፈሩ ኩሎሙ እለ ይሰግዱ ለግልፎ ወለለ ይትሜክዎ በአማልክቲሆሙ እምስነ ዘትሴፈዎ ለእግዚአብሔር እስመ ረዳኢነ ወምስካኢነ ውእቱ ለዓለም። ምስለ ወልድኪ በኮርትኪ ኢየሱስ ክርስቶስ ከመ ትባርኪ ላዕሌነ ምስለ ወልድኪ ፍቁርኪ ኢየሱስ ክርስቶስ ከመ ትባርኪ ላዕሌነ ኢየሱስ ክርስቶስ ከመ ትባርኪ ላዕሌነ ሀቤነ ኦ ድንግል ምስለ አዳም ወአቤል ሴት ወሄኖስ ቅዱሳን አበዊሆም ለቀደምት
እደስሙያ ምስለ አብርሃም ይስሐቅ ወያዕቆብ አበውት እለ ወወለዱኪ ያቺ ትምክሕተ ኩሉ ዓለም ምስለ ኢያሱ ነቢይ ወመስፍን ዘአቀመፀ ፀሐየ በገባኦን ወከፈሎሙ ርእሰ ለዕብራውያን ለዳዊት እመሬተ አባግ ቅባ መንግሥት ዘክቡር ቀርንክ ሀቢነ ምስለ ዳዊት አቡጂ መዘምር ዘሃለየች ዘይብል ክነፈ ርግብ በብሩር ዘድቡር
ምስለ ኤልያስ ወኤልሳዕ ነቢያተ እስራኤል ወምስለ ዕዝራ ሱቱኤል ጽዋዓ ልቡና ዘአስተዮ ዑራኤል ምስለ አናንያ ወአዛርያ ወሚሳኤል ትእዛዘ ንጉሥ ዘአበዩ ለአምላከ ሰማይ ዘገነዩ ማእከለ እቶነ እሳት ዘጸለዩ እግዚአብሔር ምስሌኪ ቡርክት አንቲ ወቡሩክ ፍሬ ከርሥኪ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ
ባርከ እግዚኦ አምላክነ ውስተ ኖሃ ሰማይ ተወከፍ ጸሎተነ ማረነ እግዚኦ ወተሳሃለነ አቡነ ዘበሰማያት አቡነ ዘበሰማያት ጸሎትና ለመናና ተቀበለልና ጾምና ባሪካ ቅዲስካ ስኻት ሪኦ ስኻት ተቀበሎ ጾምን ጸሎትን ሱባኤን ግበረልና ነፍሳታ አግብርቲኮ አይማቲክ አቡነ እዝራ ክፍለ ማርያም ብርሃነ መስቀል ኃይለ ማርያም ወለተ ሃይማኖት አስካለ ማርያም ወለተ ስላሴ ነፍስ ሁሉም ሰማዕታት ኤርትራ ነፍስ ዕረፍታ ሃበልና በሐዘን ዘለው ሁሉም ድማ አጻናና አልና ኣብ ሰማያት ትነብር ኣቦና ስምካ ይቀደስ መንግስትኻ ትምጻእ ፍቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ንዕለት እንጀራና ለማሃበና ንሕና ንዝበደሉና በደሎም ከም ዝሓደግናሎ በደልናን ኣበሳናን ደገልና ኣብ ክፉእ ኣድሕነና እምበር ኣብ ፈተና ኣይተእትወና መንግስትን ሓይልን ክብርን ዘለዓለም ናትካ እሞ ኣሜን ኦ ዝቴ ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም ለክለኹ بحلنا خدن كليخي بسقا خون دن كليخي أدي جابير صوات قويتا سراوي سلام لك الله خون سخك عنس برختيخي فركر سخون برخيو أمل تسقى جابير مساقي وأوفس تدس والكي حتى أتناق سريلنا نفت ودخ إيس كرسوس منتانا محرات لمن لنا أمين እግዚአብሔር ለዘበስብሐተ ቅዱሳን ዘኪያሁ ይሴብሑ ማኅበረ መላእክት ፍሱሃን ወሎቱ ይሰግድ ቅድስት ቤተ ክርስቲያን ዘትብል ስብሐት በአርያም ወሰላም በምድር ለዘሰምሮ ለቅዱስ እግዚአብሔር ግሩም በላዕሉ ነጽሮ ተገጹ ኪሩቤል ኢይክሉ በአክናፈ እሳት ይኬለሉ ሕያውዮሙ ነበልባል ግጻዌ ወዘበ አሐዱ ህላዌ ዓለም ዘባቲ ምክር ስምረተ ተስፈሶ በኩሉ ቅዱስ እግዚአብሔር
እግዚአብሔር በተዋህዶ ይሰለጥ ማኅበረ ትጉሃን እሳተ ሕይወት ዘይትገሰስ ወዘይትየይህቅ ለዓይን ረቂቅ መንፈስ ሰግድ ለትስልሱ አሐተ ስግደት ወሎቱ ናጭርብ ስብሐተ አረብተ ጽርሖ ዘነት ወጸብጸብ በቤቱ በርህቡር ህላዌሁ ዘይትባዓት ሎቱ ለባሕቲቱ ይደሉ ቅዱስ እግዚአብሔር ብርሃንያ ማይተቱ መካነ ትጉሃን ካህናተ ሰማይ ቀወማን በአውዱ አክሊላቲሆሙ ያወርዱ ቅድመ መንበሩ እንዘ ይሰግዱ ይርህዱ እያውዮሙ ሶበ ይበርቅ ነዱ መብረቀ ስብሐት ጽርሖ አኀዝያለ ምራሁ ክቡር ህላዌሁ ፈለገ እሳት ይውሕዝ ቅድሜሁ ወዲበ ኪሩብ ያንበለብል በርሁ ቅዱስ እግዚአብሔር ከመ ቀስተ ደመና ያውዶ ሱራዬ ሎቱ ለባሕቲቱ ይደሉ ስባየ ክብረ ኩሉ ዓለም ዳግሚት አርያም እንዘ ድንግል ወእም ገነይነ ለቺ ወወለተ ዳዊት ዳግሚት ሰማይ ሞቶ ፀሐይ ወለአዲቱ ለአዶናይ ገነይነ ለቺ ገነይነ ለቺ ጽርሐ ቅድሳቶ ለወልድ ዘወርቀ ማይፈድ ወሱራርያሃ ዘመረግድ ገነይነ
ገነይነ ለኪ ወለተ ዳዊት አልባሰ ወርቅ ጾፍት ወቦት በትዕቢተ ብርሃን ጽርጎት ገነይነ ለኪ ገነይነ ለኪ ብረሌን ንጽሕት ሙዳይ እፍረት ዘባቲ ተምዞ ካህናት ገነይነ ለኪ ገነይነ ለኪ ገነይነ ለኪ ወለተ ዳዊት ገነት ጾት አዘክት ወለቶሙ አንቲ ለነቢያት ገነይነ ለኪ ገነይነ ለኪ ዕፀ ገነት ልምሎም መዓዛቶም ናዛዜቶ ለአዳም ገነይነ ለኪ ወለተ ዳዊት አመር ሃዳስ መጾረ ንጉሥ ወላዲቶ ለኢየሱስ ገነይነ ለኪ ገነይነ ለኪ ገነይነ ለኪ ወለተ ዳዊት ማርያም ድንግል ወላዲተ ቃል ዘአግመርሽዮ ለነበልባል ገነይነ ለኪ ገነይነ ለኪ ገነይነ ለኪ ወለተ ዳዊት ማርያም መሶብ ዘመና ልዑል እንዘ ጾርቲ ሲሳይ ገነይነ ለኪ ገነይነ ለኪ ሃዳስ ቀመር ታቦተ ምስጢር ኮሰኮሰ ወርቅ ወብሩር ገነይነ ለኪ ወንሰግድ ለኪ ከሳሊ ለነ ማርያም እምነ ወእሞ ለእግዚእነ ሞገስነ አንቲ ወክብርነ ሳሊ ለነ አስተምህሪ ለነ ለነ ማርያም እምነ ወእሞ ለአምላክነ ኃይልነ አንቲ ወፀወንነ ለነ አስተምሪ ለነ ሳሊ ለነ ማርያም እምነ ወእሞ ለንጉሥነ መዝገብነ አንቲ ወብልነ ሳሊ ለነ አስተምህሪ ለነ አሉ ለነ አዳም ወሔዋን ቀደምተ ፍጥረት እማይ ወእመሬት እምነፋስ ወእሳት አሉ ለነ አስተምሩ ለነ ሳሉ ለነ ነቢያት ፍቁራን መንፈስ ሙሉአን መገወስ አክርንተ ስሉስ ቅዱስ ሳሉ ለነ አስተምህሩ ለነ አሉ
አስራብ ዘወርቅ ወሃይሰጽቅ ወዘአጸደ ወይን አይጹቅ አሉለነ አስተምሩ ለነ ሳሉ ለነ ሰማዕታት መስተጋድላን ከዋክብት ብሩሃን መኃጥውያን ለቤተ ክርስቲያን ሳሉ ለነ አስተምህሩ ለነ አሉ ለነ ጻድቃን ሕዝብ ቅዱሳን ደቂቀ ጽዮን ወውሉደ መርዓዊ ፍሱሃን አሉ ለነ አስተምሩ ለነ ሳሉ ለነ ማኅበረ ደናግል ወመነኮሳት ላጸብክሙ ርእሰክሙ በትዕግሥት በእንተ መንግሥተ ሰማያት ሳሉ ለነ አስተምህሩ ለነ አሉ ለነ ማኅበረ መላእክት ፍጹሃን እለ ይትነውሙ ትጉሃን እንበለ አጽርዖ ሰባህያን አሉ ለነ አስተምሩ ለነ ሳሉ ለነ ሚካኤል ወገብርኤል ሱራፌል ወኪሩቤል ቅድመ መንበሩ ለልዑል ሳሉ ለነ አስተምህሩ ለነ አሉ ለነ አርባዕቱ እንስሳ ገጸ ሰብ ወገጸ እንስሳ ገጸ ንስር ወገጸ አንበሳ አሉ ለነ አስተምሩ ለነ ሳሉ ለነ እስራው አርባዕቱ ካህናተ ሰማይ እውማን በበይ ያዘን መንበሩ ለአዶናይ ሳሉ ለነ አስተምህሩ ለነ አሉ ለነ አርባዕቱ ወንጌላውያን መምህራን ስዩማን አእማድያ ለቤተ ክርስቲያን አሉ ለነ አስተምሩ ለነ ሳሉ ለነ ሊቃነ ጳጳሳት ወኤጲስቆጶሳት ቀሳውስት ወዲያቆናት ለበርትዕት ሃይማኖት ሳሉ ለነ አስተምህሩ ለነ አሉ ለነ አብርሃም ይስሐቅ ወያዕቆብ አበ ወሕዝብ ወአሕዛብ ወዘመሃይምናን መድብብ አሉ ለነ አስተምሩ ለነ ሳሉ ለነ ሙሴ ወአሮን ዳዊት ወሰሎሞን ዘወደስክምዋ ለጽዮን ሳሉ ለነ አስተምህሩ ለነ አሉ ለነ ኢያቄም ወሐና ዘፈረይክሙ በቅድስና ማርያም እንተ መና አሉ ለነ አስተምሩ ለነ ሳሉ ለነ ሐና ወያ
ኢያቄም ወለድክም ዋለ ማርያም ቤዛዊተ ኩሉ ዓለም ሳሉ ለነ አስተምህሩ ለነ ድምፀ ቃልክም ወይደምስ ከመ ቃለ ቀርን ለሀገሪትነ ጸወን ሳለነ ዮሐንስ ድንግል ሰባኬ ወንጌል ሱራፌል ወኪሩቤል ሰአለነ አስተምህረነ ሰአለነ እስጢፋኖስ ዲያቆን ቀዳሜ ሰማዕት ዘነጸርከ በግህደት ምስጢረ ሥላሴ ዘበሰማያት ሰአለነ ጊዮርጊስ ኃያል መስተጋድል ግባሪ ተአምርኮ ከበክብር በማይገለ ሰማይ ወምድር ሰአለነ አስተምህረነ ሰአለነ ቂርቆስ ሕፃን አንጌበናይ እንቈጽሮ ዘታይ ካሰማይ ዘሃረየከ አዶናይ አለነ አስተምህረነ ሰአለነ ፋሲለደስ ኮከብ ዘያርብ ምግባረ ሃሌብ ሱራፌል ወኪሩቤል ሰአለነ አስተምህረነ ሰአለነ ቴዎድሮስ ቅዱስ ለእግዚአብሔር ለባሴ ቀኖት በጊዜ ጻዕር እስከ ነርስ ወእድር አለነ አስተምህረነ ሰአለነ መርቆሬዎስ ያብራከ ሰይፈ ንጉሥ በእንተ ስሙ ለኢየሱስ ሰአለነ አስተምህረነ ሰአለነ ገላውዴዎስ ስርየተ ሥጋ ወነፍስ እምኀበ አብ ወወልድ ወመንፈስ ቅዱስ አለነ አስተምህረነ ሰአለነ አንጦንዮስ አቡነ መናኔ ዓለም አበመነኮሳት ፍጹም መምህረ ቀኖና ወጾም ሰአለነ አስተምህረነ ሰአለነ አባ ሰላማ ዛድከም ቃለ መሴማ ለሀገሪትነ ተቋማ ሰአለነ አስተምህረነ ሰአለነ ሊባኖስ አቡነ መናኔ ፍድ ዛከማየ ኮክጽኖየ ወዘፈወስኮ ለመጻጉዕ ሰአለነ አስተምህረነ ሰአለነ ያሬድ ጋይንቱ መልሳን መዘምር ዘበድርሳን እንዚርሃ ለቤተ ክርስቲያን ሰአለነ
ሰባኪ ወንጌል ወአቃቤ ሕግ ለአማኑኤል አለነ አስተምህር ለነ አለነ ኪሮስ አቡነ መናንያን ፍጹም ብእስ የሰላም ወዘመነንኮ ለዓለም አለነ አስተምህር ለነ ሰአለነ መድኃኒነ እግዚአቡነ መስተጋድል ምንኩስናሁ እስከ መኮንን በመንፈሰ ጸጋ ክሉል ሰአለነ አስተምህር ለነ ሰአለነ ሳሙኤል አቡነ ትሩፈ ምግባር አምደ ጽኑ ጸወነ ሀገር ወመልአክ ዘበምድር ሰአለነ አስተምህር ሰአለነ በቺሞስ አቡነ ዘውገ ማይነቅ ትከይዳንተ በኮኮናተ ወርቅ አምሳሊሁ ለመብረቅ ሰአለነ አስተምህር ለነ ሰአለነ ገብረ መንፈስ ቅዱስ አቡነ ኮከበ ንሂሳ ዘይታንቀለ ቅላም ደከኒሳ ለሀገሪትነ መጻይከ ትቄድሳ ሰአለነ አስተምህር ለነ ሰአለነ ገብረ መንፈስ ቅዱስ አቡነ አረዳዬ ኩነነ ብርሃነ ዓለም ረዳዬ ኩነነ በቃለ ሰላም ቅድመ ገጸ አምላክ ሩም ሰአለነ አስተምህር ለነ ሰአለነ ተክለ ሃይማኖት አቡነ ሙላሟገስ ጸንው በኃይለ መንፈስ ተላውያ አሰሩ ለእንጦንዮስ ሰአለነ አስተምህር ለነ ሰአለነ ወስጣቴዎስ አቡነ መንሥኤ ምውት በአርማንያ ማይቶት ወዛገሪትነ አምደ ሃይማኖት ሰአለነ አስተምህር ለነ ሰአለነ ኤዎስጣቴዎስ አቡነ ወባሕሪ ወኮይ በገጸ ሰማይ አምሳሊሃ ለፀሐይ ሰአለነ አስተምህር ለነ ሰአለነ መርቆሬዎስ አቡነ ልሳነ እፍረት መንሥኤ ሙት ከመ ቅጽበት አምሳሊሆሙ ለሐዋርያት ሰአለነ አስተምህር ለነ ሰአለነ አብሳደ አቡነ አበ ብዙኃን ወላዲያ ኤላም መምህራን በደብረ ማርያም መካን ሰአለነ አስተምህር ለነ ሰአለነ እንድርያስ አቡነ ባሮተ ወንጌል ዘተጸምደ ደቂቀ ቤቱ ገሃደ ስርናየ አርያም ዘአውርደ ሰአለነ አስተምህር ለነ ሰአለነ ዮናስ አቡነ ማይቶተ ገዳም ዘታፈለ ፍልዘይተ ከመ ሰሊሆም እምካርሰ መቃብር ህቱም ሰአለነ
አስተምርልን ሰአለነ ፊልጶስ አቡነ ገባሬ መንክር ከማየ ከመሳይር እስያነክሩ ነገሳት ምድር ሰአለነ አስተምር ለነ ሰአለነ ዮሐንስ ድንግል ሙላ ሞገስ እምውዘ በመንፈስ ለጓም የደመና ከመ ኤልያስ ሰአለነ አስተምርለን ሰአለነ ብፁዕ አምላክ አቡነ ታቦተ መንፈስ አቃቤት ከያንር ገመደክሲዮስ አርጋኖነ ስሉስ ቅዱስ ሰአለነ አስተምር ለነ ሰአለነ ብሩክ አምላክ አቡነ ካይነ ወንጌል ዘተጋደልከ በደብረ ኮል ምልዕተ ምሕረት ወሳይል ሰአለነ አስተምርለን ሰአለነ አብራንዮስ አቡነ ልዑለ ማዕርግ የዋዘን በለጾግ መምህረ ሃይማኖት ወጹግ ሰአለነ አስተምር ለነ ሰአለነ ጊዮርጊስ አቡነ ነቃ መጻሕፍት ተርጓሜ ሐዲስ ወብሉይ መክብበ ኩሎን አብያተ ክርስቲያናት ሰአለነ አስተምርለን ሰአሉ ለነ እንዋንስ አይሩግ ወሕፃናት ማኅበረ ሰለስቱ አስማት ሰአሉ ለነ አስተምህሩ ለነ ለነ ሰንበተ ክርስቲያን ቅድስት ዕለተ ትፍሥሕት ለውሉደ ሰብ መድኃኒት ወእስከ ለዓለም ሰፋኒት ለነ አስተምርለን ሰአሊ ለነ ሰንበተ ክርስቲያን ቅድስት ዕለተ ብርሃን ርሬት ለኃጥኣን ወሴተ ሙሉ ለጻድቃን ሰአሊ ለነ አስተምሪ ለነ ሰአሊ ለነ ሰንበተ ክርስቲያን ቅድስት ዕለተ እሑድ መንግሥተ አብ ወመንግሥተ ወልድ እንተ ባቲ ይመጽእ በገሃድ ለነ አስተምሪለን ሰአሉ ለነ ታይና ወወልድ ወመንፈስ ቅዱስ ለፀዋዕነ ስመክሙ እለ ይፀዋዕነ አስማቲክሙ ቅድመ እግዚአብሔር ዝክሩነ ሰአሊ ለነ ቅድስት ቤተ ክርስቲያን መንፈሳዊት መዝገበ ስርናይ እንበለ ግርዳድ ምሳሌ ወምስጋድ ምጥባሕ ስጋሁ ለወልድ ኩሉ ዘያፈቅሮ ለእግዚእነ አምላክነ ወመድኃኒነ ኢየሱስ ክርስቶስ ወዘያምን ልደቶ ማርያም እምቅድስት ድንግል በክልኤ ታቦተ መንፈስ ቅዱስ ከምጽአተ ሀዳስ በከመ ይቤ ጳውሎስ ውጉዘ ለይኩን
መልእክተ ጳውሎስ ሀበ ሰብአ ቆሮንቶስ ናሁ ሁዋ ነገረ እነግረኩም አኮ ኩልነ ዘንመውት ወባህቱ ኩልነ ንትዌለጥ በምድር ከመ ቅጽበተ ዓይን በዳህሪ ንፋሐተ ቀርን ወይነፍሑ ቀርነ ወይትነሱ ሙታን እንዘ ኢይትነከይ ወንሕነኒ ንትዌለጥ እስመ ሀለወ ለዝንቱ ዘይማስን ይልበስ ዘኢይማስን ወዝንቱ መዋቲ ይልበስ ዘኢይመውት ወአመ ለብሰ ዝንቱ መዋቲ ዘኢይመውት ውእተ አሚረ ይበጽሕ ቃል ዘተጽሕፈ ተሰጥመ ሞት ውስተ ሞዓት አይቴ እንከ ቀነትከ ሞት ወአይቴ መውየቱከ ሲኦል ወቆኖት እሰለ ሞት ኃጢአት ወኃይላኒ ለኃጢአት ኦሪት ወለእግዚአብሔር አኮቴት ዘወሃበነ ንማ በእግዚእነ ኢየሱስ ክርስቶስ ወይእዜኒ አኀዊነ ፍቁራን ኩኑ ጽኑዓነ ወድሉዋነ ወኢታንቀልቅሉ እምሃይማኖት ወአብዝሑ ገቢረ ለእግዚአብሔር ዘልፈ ተአምሩ ከመ ኢኮነ ለከንቱ ዘጻመኩም በእንተ እግዚአብሔር ወበእንተ አስተጋቦ ወሰለ ቅዱሳን በከመ ሠራይክዎሙ ለቤተ ክርስቲያን ዘገላትያ ከማሁ አንቱ ምኒ ግበሩ በበእሁት ኩሉ ብእሲ እምኔክሙ ይዝግብ ሎቱ ዘተሰርሐ በቤቱ ለይቀብ ከመ ኢይኩን ቅስት አመ መጻእኩ በረከተ አብ ወፍትሐ ወልድ ወሀብተ መንፈስ ቅዱስ ዘወረደ ላዕለ ሐዋርያት በጽርሐ ጽዮን ቅድስት ከማሁ ይረድ ወይትመካብ ላዕሌየ ወላዕለ ኩልክሙ ጡመ ልሳን ሙዑዝ ከመ ዕጣን ጳውሎስ መራይ ቁርአን ዘበጽሕፈ ልብስከ ያይው ዱያን ስፋእዴከ ዘየማን ትባርከነ ለጉቡአን መምህር ዘበአማን ንጽሕት ወውድ ፍሪት ወርብር ስምርት ወልእት መልእተ መንፈስ ቅዱስ ማፈ ጴጥሮስ ጶርታ ሃይማኖት በረከት አምላኩ ያሉ ምስሌነ ለዓለም ዓለም መልእተ ዮሐንስ ቀዳሚ ምዕራፍ አሐዱ ህልቁ አሐዱ እስከ ፍጻሜ ንዜን ወክሙ በእንተ ውእቱ ዘሃሎ እምቅድመ ውእቱ ዘሰማይናሁ በእዘኒነ ወዘሬናሁ በአዕይንቲነ ወዘጠይቅናሁ ወዘደሰሳሁ እደዊነ በእንተ ነገረ ሕይወት እስመ ሕይወት አውቀት ለነ ወርኢናሃ ወሰማዕኮነ ወነዜንወክሙ ንሕነ ሕይወት እንተ ለዓለም እንተ ሃለወት ሀበ አብ ወተአውቀት ለነ ወርኢናሃ ወሰማይናሃ ወነዜንወክሙ ለክሙኒ ከመ አንትሙኒ ትኩኑ ሱታፌ ምስሌነ ወሱታፌ ነሰ ምስለ አብ ወምስለ ወልዱ ኢየሱስ ክርስቶስ ወዘንተ ንጽሕፍ ለክሙ ከመ ትስሕትክሙ ፍጽምተ ትኩን ብነ ወዛቲ ይእቲ ዜና እንተ ሰማይናሃ ተካት እምኔሁ ወንዜንወክሙ ከመ እግዚአብሔር ብርሃን ውእቱ ወጽልመትሰ አልቦ ሀቢሁ ወኢአሐተኒ ወመሰነ ቤለክሙ ብነ ሱታፌ ምስሌሁ ፈውሰ ጽልመት ነሐውር ንሄሱ ወኢንገብር ለጽድቅ ወለርት ወመሰብ ውስተ ብርሃን ነሐውር በክመ ውእቱ ብርሃን ስቱፋ ንሕነ በበይናቲነ ወደሙ ለኢየሱስ ክርስቶስ ያነጻሐነ እምኩሉ ኃጣውኢነ ወመሰ ንብል አልብነ ኃጢአት ንድየዲ ለርእስነ ዋልቦ ርትዕ ሀቤነ ወመሰ ነደርነ ወአመነ ኃጢአተነ ምእመን ውእቱ ወጻድቅ ከመ ይህድግ ለነ ኃጣውኢነ ወያነጻሐነ እምኩሉ አበሳነ ወመሰ ንቤ ኢያበስነ ሐሳዌ ንረስዮ ሎቱ ወቃሉኒ ኢሃሎ ሀቤነ ኦ አኀዊየ ኢታቅሮ ለዓለም ወኢዛሃሎ ሳለም ዓለሙኒ ኃላፊ ፍትወቱኒ ኃላፊ እስመ ኩሉ ኃላፊ ውእቱ ከመ ዮሐንስ አይመልመል ወተለዓለ ለሰርጸ ቃሉ ንኩኖ አስካለ ወንጌለ ጸጋ ያሃበነ ክፍለ ነቅህ ንጹሕ ዘአምቅተ ዘእምአንቅዕተ ሕግ ንጹሐ ዝውእቱ ዜና ግብሮሙ ለሐዋርያት
ልኡካን በረከቶሙ ይሃሉ ምስሌነ ለዓለም ዓለም። ግብረ ሐዋርያት ምዕራፍ 10 ፍቅድ 7 እስከ 10 ወክልኤቱ በዕለተ እሁድ እንዘ ጉባኤን ንሕነ ከመ ንባርክ ማዕደ ወይነግሮሙ ጳውሎስ እስመ በሳኒታ ይገይስ ወአነሃ ነገረ እስከ ንፍቀ ሌሊት ወብዙህ መሃትው ውስተ ውእቱ ጽር ሀበሃለው ጉባኤን ወእንዘ ይነብር አሐዱ ወልድ ወሬዛ ውስተ መስኮት ዘስሙ አውጤክስ ደቀሰ ወኖመ አብየ ንዋመ ወእንዘ ይነግር ጳውሎስ ብዙሃ ጐንደየ ወእምኀበ ይነውም ውእቱ ወልድ ጸድፈ እምተስላስ ታሕተ ወአንስእዎ በድኖ ወወረደ ጳውሎስ ወነስኦ ሀቤሁ ወይቤሎሙ ኢትደንግጹ ሃለወት ነፍሱ ላዕሌሁ ወእምዝ አርገ ወአይሮጎ ምስሌሁ ወነበረ ወባረከ ማዕደ ወሃቦ ለወሬዛ እምነ ማዕድ ወብዙህ ነገሮሙ ወጐንደየ እስከ ጎህ ወእምዝ ወዳአ ጌሰመ ወአወፈዮሙ ውስተ ውእተ ወልደ ሕያዎ ወተፈሱ ፈድፋደ መልአ ወአብየ ወተለዓለ ቃለ እግዚአብሔር ወበዝሃ ወተወሰከ ውስተ ቤተ ክርስቲያን ቅድስት አንቅዕተ ሕግ ዘወንጌል አፍላግ አይጾቀ ዘይት ወዘወይን ሐረግ ሰርጸ ሐዋርያቲሁ ለወልድ በዕለተ እሑድ ይባርኩነ በሰፊሐ እድህ ለየማኖሙ አይማን ተንስ ለኵልክሙ ምስለ እግዚአብሔር እግዚኦ ኢየሱስ ክርስቶስ አምላክነ ዘትቤሎሙ ለአርዳኢከ ቅዱሳን ወለሐዋርያቲከ ንጹሐን እስመ ብዙኃን ነቢያት ወጻድቃን ፈተቡ ይርአዩ አንትሙ ዘትርእዩ ወኢርእዩ ወፈተው ይስምዑ አንትሙ ዘትሰምዑ ወኢሰምዑ ወለክሙሰ ብፁዓት
أعينتك مؤلريا وعيزانك مؤلسما وكما هم لنني رسيا دلوانا نسمع ونكبر قال وانجيلك قدوس بصلاتهم لقدسان بنت وانجيل قدوس تسالنا ورسي لسميع وانجيل قدوس أدعو زنسمي باهديتو بكما سمعنا كما يرأي لألينا فريسنا هي انت أهدو سلاسا وزسا ومثل كما تسري أبسان ليس بريان ولكل بالوانا لمكست سمايات عميها ملأ فسها أفونا وتهاسي لساننا عميها يبيلو أحزاب عميها ملا فسها أفوني وتهاسي لساننا عميا يبيلو أحزاب عفوني ودهاسي لساننا
ተዘከርካይ በእግዚኦ ላውስኡነ ከመ ንዘከሮሙ ጊዜ ጸሎትነ ወአስተብቆትነ እንተ ነሐስስ እምኀቤከ ኦ እግዚአብሔር አምላክነ ለእለ ቀደሙን ነዊመ አይረፎሙ ወለዶያንህ ፍጡነ ፈውሰሙ እስመ አንተ ውእቱ ሕይወተ ኩልነ ወተስፋ ኩልን ወባላየ ኩልነ ወመንስኤ ኩልነ ወለከ ንፌኑ አኮቴተ እስከ አርያም ለዓለመ ዓለም አሜን። ሃሌሉያ ቆሞ ወአጽምዑ ቅዱስ ዜናው ለእግዚእነ ወመድኃኒነ ኢየሱስ ክርስቶስ
ቃለ ወልደ እግዚአብሔር ስብሐት ለከ ክርስቶስ እግዚእ ወአምላክየ ኩሎ ጊዜ ቀደስ ስምከ ትምጻእ መንግሥትከ ወይኩን ፈቃድከ በከመ በሰማይ ከማሁ በምድር ዘለለዕለትነ ሀበነ ዮም ወኅድግ አበሳነ ወጌጋየነ ከመ ንሕነኒ ሀበአነ እግዚኦ ውስተ መንሱት አላ አድኅነነ ወባልሐነ ኩሎ ኩይስ መዚአከ መንግሥት ኃይል ወስብሐት ለዓለሙ ወለዓለመ ዓለም። በሰላመ ቅዱስ ገብርኤል መልአክ ወእግዝእትየ ማርያም ሰላም ለኪ ድንግል በህሊናኪ ወድንግል በሥጋኪ እግዚአብሔር ጸባኦት ሰላም ለኪ ብሩክ አንቲ እማኑኤል ወብሩክ ፍሬ ከርሥኪ ተፈሥሒ ፍሥሕት ኦም ተጸጋ እግዚአብሔር ምስሌኪ ሰአል ወጸልይ ምህረተ በእንቲአነ ፍቁር ወልድኪ ኢየሱስ ክርስቶስ ከመ ይስረይ ለነ ኃጣውኢነ። ነአ ወንጌለ መንግሥት ነስሑ ወእመኑስ መቀርበት መንግሥተ ሰማያት ዝቃል ዘእግዚእነ አምላክነ መድኃኒነ ኢየሱስ ክርስቶስ ወንጌል ዮሐንስ ምዕራፍ 3 እምልቁ 1 እስከ 22 ወሃሎ አሐዱ ብእሲ እምፈሪሳውያን ዘስሙ ኒቆዲሞስ መልአኮሙ ለአይሁድ ወውእቱ መጽሐፈ እግዚእ ኢየሱስ ቀዲሙ ሌሊተ ወይቤሎ ረብን አምር ከመ እምኀበ እግዚአብሔር መጻእከ ከመ ትኩን መምህረ እስመ አልቦ ዘይክል ይግበር ዘንተ ተአምረ ዘአንተ ትገብር ዘእንበለ ዘእግዚአብሔር ምስሌሁ ወአውሳ እግዚእ ኢየሱስ ወይቤሎ አማን አማን እብለከ ዘኢተወልደ ዳግመ ኢይሬእያ ለመንግሥተ እግዚአብሔር ወይቤሎ ኒቆዲሞስ እፎ ይክል ብእሲ ዳግመ ተወልዶ እምድኅረ ልህቀ ይክልኑ በዊአ ወገቢአ ውስተ ከርሰ እሙ ወይትወለድ ዳግመ ወአውሳ እግዚእ ኢየሱስ ወይቤሎ አማን አማን እብለከ ዘኢተወልደ ዳግመ እማይ ወእመንፈስ ቅዱስ ኢይክል በዊአ ውስተ መንግሥተ እግዚአብሔር እስመ ዘተወልደ እምሥጋ ሥጋ ውእቱ ወዘተወልደ እመንፈስ መንፈስ ውእቱ ወበእንተ ዝንቱ ኢታንክር እስመ እቤለከ ወለሃለውክሙ ትትወለዱ ዳግመ እስመ መንፈስ ሀበ ፈቀደ ይነፍህ ወቃሎ ትሰምዕ ወኢተአምር እምኀበ ይመጽእ ወኀበሂ ይሐውር ከማሆቼ ውእቱ ኩሉ ዘይትወለድ እመንፈስ ቅዱስ ወአውሳ ኒቆዲሞስ ወይቤሎ እፎ ይትከሃል ዝንቱ ይኩን ወአውሳ እግዚእ ኢየሱስ ወይቤሎ አንተ ሊቆሙ ለእስራኤል ወዘንተ ነገረ ኢተአምር አማን አማን እብለከ ከመ ዘነአምር ንነግር ወበዘርኢነ ሰማዕተ ንከውን ወስምዓነሰ ተአብይነ ነሲአ ወሰበ እንዘ በምድር እነግረክሙ ኢተአምኑኒ እፎ እንከ ኢተአምኑኒ እመ ነገርክሙ ዘበሰማያት ወአልቦ ዘዐርገ ውስተ ሰማይ ዘእንበለ ዘወረደ እምሰማይ ወልደ እጓለ እመሕያው ዘውእቱ ይነብር ውስተ ሰማይ ወበከመ ሙሴ ሰቀሎ ለአርዌ ምድር በገዳም ወከማሁ ሃለዎ ለወልደ እጓለ እመሕያው ይሰቀል ከመ ኩሉ ዘይአምን በቱ እይትሃጐል አላ የሐዩ ለዓለም እስመ ከመዝ አፍቀሮ እግዚአብሔር ለዓለም እስከ ወልዶ ወህደ ወመጦ ወወሃበ ቤዛ ለኩሉ እስመ ኩሉ ዘይአምን በቱ እይትሃጐል አላ ይረክብ ሕይወተ ዘለዓለም እስመ ኢፈነዎ እግዚአብሔር ለወልዱ ውስተ ዓለም ከመ ይኰንኖ ለዓለም ዘእንበለ ከመ ያህይዎ ለዓለም በእንቲአሁ ዘይአምን በቱ ኢይትኰነን ወዘሰ ኢየአምን በቱ ወዳአ ተኰነነ እስመ ይአምነ በስመ ወልደ እግዚአብሔር ዋሕድ ወዝ ውእቱ ኩነኔሁ እስመ ብርሃን መጻ ውስተ ዓለም ወአብደረ ሰብእ ጽልመተ እምብርሃን እስመ እኩይ ምግባሩ እስመ ኩሉ ዘእኩይ ምግባሩ ይጸልእ ብርሃነ ወኢይመጽእ ሀበ ብርሃን ከመ ኢይትከሰቶ ምግባሩ እስመ እኩይ ውእቱ ወዘሰ ጽድቀ ይገብር ይመጽእ ሀበ ብርሃን ከመ ያስተርኢ ምግባሩ እስመ በእንተ እግዚአብሔር ይገብር ዘየአምን በወልድ በሕይወት ዘለዓለም። ሉ
ሃሌሉያ ኮከበ ሰማይናከ ፀሐይ ጽድቅ ዘሐፀነከ ውስተ እጽኖ ዘአርፈቀከ ኮከበ ሰማይናከ በአፉ ዘሳመከ ወበቅናቱ ዘአቅነተከ ኮከበ ሰማይናከ ባቲሆ ዛራየንከ ወንጌል ጸንዳሁ ዘአወፈያከ ኮከበ ሰማይናከ ዮሐንስ መኑ ከማከ አስተምር ለነ ሳልናከ ወካይበ ናስተበቁ ዘኩሎ ይእዝ እግዚአብሔር አብ ለእግዚእ ወመድኃኒነ ኢየሱስ ክርስቶስ በእንተ ፍሬ ምድር ከመ ፍሬሃ ለምድር ያልቆ ያስምር ያብጽሕ ለዘርእ ወለማዕረር ዘብኦ ለጸጋይ ጼጉ እግዚአብሔር አምላክነ እልዩ በእንተ ፍሬ ምድር አቡነ ዘበሰማያት ይትቀደስ ስምከ ትምጻእ መንግሥትከ ወይኩን ፈቃድከ በከመ በሰማይ ከማሁ በምድር ሲሳየነ ዘለለዕለትነ ሀበነ ዮም ንኅድግ ለነ አበሳነ ወጌጋየነ ከመ ንሕነኒ ንኅድግ ለዘአበሰለነ ኢታብአነ እግዚኦ ውስተ መንሱት አላ አድኅነነ ወባልሐነ ኩሉ እኩይ እስመ ዚአከ ይእቲ መንግሥት ኃይል ወስብሐት ለዓለሙ ወለዓለመ ዓለም አሜን። ሰላም ቅዱስ ገብርኤል መልአክ ወእግዝእትየ ማርያም ሰላም ለኪ ድንግል በህሊናኪ ወድንግል በሥጋኪ እምእግዚአብሔር ጸባኦት ሰላም ለኪ ቡሩክት አንቲ እማንት ወቡሩክ ፍሬ ከርሥኪ ተፈሥሒ ብፅዕት ኦ ምልዕተ ጸጋ እግዚአብሔር ምስሌኪ ሳል ወጸሊ ምህረተ በእንቲአነ ሀበ ፍቁር ወልድኪ ኢየሱስ ክርስቶስ ከመ ይስረይ ለነ ኃጣውኢነ እግዚአብሔር ዘኩሎ ትእዝንስእለከ ወናስተበቁዓከ ፍሬሃ ለምድር አልቅ ወአስምር አብጽሕ ለዘርእ ወለማዕረር ዘእምኀበሂ ሩትከ ፍጡነ ይርከበነ ሳህልከ እግዚኦ ንበል ኩልነ እግዚኦ ተሳሃለነ ነዳያን ሕዝብከ ወበእንተ ኩሎሙ ለይፄውኡ ቅዱሰ ወብሩከ ስምከ በአሐዱ ወልድከ ዘቦቱ ለከ ምስሌሁ ወምስለ ቅዱስ መንፈስ ስብሐት ወይዝ
ይእዜኒ ወዘልፈኒ ወለዓለመ ዓለም ወካዕበ ናስተብቅ ዘኩሎ ይእዝ እግዚአብሔር አብ ለእግዚእ ወመድኃኒነ ኢየሱስ ክርስቶስ በእንተ ማያተ አፍላግ ከመ ያዕርግ እስከ መስፈርቶም ያስተፍስህ ገጻ ለምድር ወያርውት ለሚሃ ያብጽሕ ለዘርእ ወለማኢረር ዘብኡ ለጸጋ ይጼጉ እግዚአብሔር አምላክነ ሰማያት ትነብር አቦና ስምካይ ቀደም መንግሥትኻ ትምጻእ ፈቃድካ ከምታ ኣብ ሰማይ ከምኡ ድማ ምድሪ ይኹን ዕለት እንጀራና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎ በደልና ምሳና እንደገልና ኣድሕነና እምበር ኣብ ፈተና ኣይተትወና መንግስትን ሓይልን ክብርን ንዘላለም ናትካ ኢማ ኣሜን። እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ብሕሊናኺ ድንግል ኢኺ ስጋኹን ድንግል ኢኺ ኣደ እግዚአብሔር ጽባኦት ጐይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርክቲ ኢኺ ፍረ ከርሱም ብሩኽ ኦም ተጸጋ እግዚአብሔር ምሳኺ እዩ ኦ ፍስሕቲ ደስ ይበልኪ ኃጢአትና ክሰርየልና ናብ ፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን። እግዚአብሔር ዘኩሎ ትእዝ ስእለከ ወናስተበቋከ ዘአፍላግ ማያት አይረግ እስከ መስፈርቶም አሰፍስህ ገጻ ለምድር ወአርውት ለሚሃ አብዝእክለ ወባርክ አውደ ዓመት በዘዚአከ ህሩት ፍጡነ ይርከበነ ሳይልከ እግዚኦ እግዚኦ ተሳሃለነ በእንተ ነዳያን ሕዝብከ ወበእንተ ኩሎሙ ለይፄውኡ ቅዱሰ ወቡሩከ ስምከ በአሃዱ ወልድከ ዘበቱ ለከ ምስሌሁ ወምስለ ቅዱስ መንፈስ ስብሃት ወኢዝ ይእዜኒ ወዘልፈኒ ወለዓለመ ዓለም ወካዕበ ናስተበቁ ዘኩሎ ይእዝ እግዚአብሔር አብ ለእግዚእ ወመድኃኒነ ኢየሱስ ክርስቶስ ከመ
بحدش كله نزحز እግዚአብሔር አብ በጎይታናን መድኃኒናን ኢየሱስ ክርስቶስ ምን መፍቀሪተ እግዚአብሔር ሃገርና ኤርትራ ንመንግስታ ብዘይ ሕማምን ብሰላምን ብሓቅን ምን ተኽሕልዋ ኩሉ ንዝሕዝ እግዚአብሔር አምላኽና ልሞነለና ኩሉ እግዚአብሔር አምላክና ጸልዩ በእንተ ሀገር ኦ ጎይታ ንኹሉ ከስምከ ምምፃእ መንግሥትከ ወይኩን ፈቃድከ በከመ በሰማይ ከማሁ በምድር ሲሳየነ ዘለለዕለትነ ሀበነ ዮም ህድግ ለነ አበሳነ ወጌጋየነ ከመ ንሕነኒ ንህድግ ለዘአበሰለነ ታብአልነ እግዚኦ ውስተ ንሱት አላ አድኅነነ ወባልሐናም ኩሉ ኩሽ መጃከ ይእቲ መንግሥት ኃይል ወስብሐት ለዓለመ ዓለም ሰላም ቅዱስ ገብርኤል መልአክ ኦግዝእትየ ማርያም ሰላም ለኪ ድንግል በሕሊናኪ ወድንግል በሥጋኪ እግዚአብሔር ጸባኦት ሰላም ለኪ ብሩክት አንቲ እማንስት ወብሩክ ፍሬ ከርሥኪ ተፈሥሒ ፍሥሕት ኦም ንተጸጋ እግዚአብሔር ምስሌኪ ሰአል ወጸሊ ምሕረተ በእንቲአነ ሀበ ፍቁር ወልድኪ ኢየሱስ ክርስቶስ ከመ ይስረይ ለነ ኃጣውኢነ ኦ ንኹሉ ትሕዝ እግዚአብሔር ንልምነካ ንማልደካን አሎና ነዛ ሃገር መፍቀሪተ እግዚአብሔር ሃገርና ኤርትራ ንዓኣ ዝጠቕመ ሃባ ኣብ ዙርያ ንዘለዉ ኣሕዛብ ጸላእታ ኣዳኣላ ምእንቲ ቅድስቲ ቤተ ክርስቲያንካ ድማ ኣብኣ ጽድቂ ተዛረብ ፍጡነ ይርከበነ ሳይልከ እግዚኦ በል ኩልነ እግዚኦ ተሳሃላ ለሃገሪትነ መፍቀሪተ አምላክ ኣብ ስነ ኣምልኾትካ ብዘይ ስሕተት ናይ እምነት ልቢ ክትህባ ብሓደ ወድኻ ምስኡ ምስ መንፈስ ቅዱስን ምስጋናን ጽንዓትን ብኡ ዘለካ ስብሃት ወይእዜኒ ወዘልፈኒ ወለዓለመ ዓለም አሜን እስመ ተላለስሙ በባሕቲቱ ከመ በዛቲ ሰዓት ኩሉ ፍጥረት እያረሙ ህቀ ከመ ይወድሱ ለእግዚአብሔር ከዋክብት ጾማያት ይቀውሙ ሰዓት ወኩሎሙ ሰራዊተ መላእክት ይትቀነዩ በዛቲ ሰዓት ምስለ ነፍሳት ጻድቃን ሃሌሉያ ይሴብሕዎ ለእግዚአብሔር ኩሎሙ ናይ ዘወትር ሰራዊተ መላእክት መንፈሳውያን እለ ሱላን በነደ እሳት ወክሉ ኦላን በነበልባለ ኃይል
ወሱራፌል ይቄድሱ ወሊቃናት የብቡ ወማኅበረ መላእክት ለስብሐቲሁ ይትቀነዩ ወይ ኩሎሙ አቢሮሙ በአሐዱ ቃለ አውስኦ እንዘ ይብሉ ቅዱስ ቅዱስ እግዚአብሔር ጸባኦት ፍጹም ምሉእ ሰማያተ ወምድረ ቅድሳተ ስብሐቲከ ቅዱስ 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 እግዚአብሔር ጸባኦት ፍጹም ምሉእ ሰማያተ ወምድረ ቅድሳተ ስብሐቲከ ወባቲ ለዛቲ ቤተ ክርስቲያን ስርዓት መላእክት አራያ ዘበሰማያት ቤተ ክርስቲያን ንህሰ ትትሜሰል በጽራርያም ዘላኤሉ ወቅድስት ድንግል በሰረገላ እሳት ዘይጸውርዎ ኪሩቤል አርባዕቱ ደበዋቲሁ ለመንበረ አርባዕቱ ጠባይአ ፍጥረቱ ለአዳም ዘመሬት ወማይ ዘነፋስ ወእሳት የንተ ኪሩቤል ብንህ አርባዕቱ ወንጌላውያን ለይትናገሩ ቃለ ዘመለኮት ወይቀድሁ አስራ በስብሐት ጽሩ እምነ ቃብሁ ለወልደ አምላክ ዘብእሲ ማቴዎስ እስመ
ስመዜነ ልደቶ ለመድኃኒነ እምዘርአ ዳዊት ንድዎ ኦስ በቤተልሔም ዘይሁዳ ዘአንበሳ ማርቆስ እስመ ገመ አንበሳ አድያመ ግብሳት መጸ እንዘ ይሰብክ ወንጌለ እስከ አጽርአ ምራማተ ጣዖት አምሉ ጫስ እስመ ነድየ ጥቦቶ ለመድኃኒነ ለመድኃኒተ ዓለም ንጹሕ ዘወለደቶ ሃዳስ ጣዕዋ እስረ ዮሐንስ ዘልዑለ ይሰርር ወልዑለ ይሰብክ ወይህበውእ ሀዋህወ ሰማይር ወይትናገር ህዋት ዘመለኮት ምስለ መላእክት ይዜምር ወምስጢረ ትድኃን ኔጽር ወያጸምዕ ትእዛዘ እምቃለ ነጎድጓድ እየንተ ሱራፊ ልብነህ ላይካነ ምስጢር ካህናት ላቀርቡ መስዋዕት ንጹሐ ወቁርባን መባብየ ወጣነ ውኩፈ ዘመዓዛው ሰናይ እንደ ሊቃና አትብነ ዲያቆናት ንጹሐን
إلا أقللوا جنفيهم لتلت ومستير بدي بزعتي ترابيزا ينت ملايك تبنها دناقل ومنكوسات لافكير نسا ومنن ولافت ويتزنتو على زني نسألو لما فرسب إنزان بلا تسهل أنا إرزيو بندن كلهم قدوساني تسهل كلهم ቅዱሳኒከ በእንተ ኪሩ ላፍራሲከ ወሱራፊል ላይካነ ዲያትከ በእንተ ሚካኤል ምመንክ ወገብርኤል አብሳሬ ትስብእትከ ሩፋኤል መላንጅ አቃቤ ትእዛዝደ ወኡራኤል ገባሬ ስምረትደ ተሰሃለ ኩሎሙ ቅዱሳን በእንተ ሳቁ ንጹህ ዘያሰምሮ ለሂሩትከ ወበእንተ ራሙኤል ቅዱስ ሰናየ ተልእኮ ለበይከ ፋኑኤል ንጹህ ዘይንተንግ ለስብሐቲከ ወበእንተን ኩሎሙ ማኅበረ መላእክት እለ ይትቀነዩ ለመለኮት ተሳሃለ ኩሎሙ ቅዱሳኒ በእንተ ነቢያት ቅዱሳን ወሐዋርያት ሰባከ
በእንተ ሰማዕታት መዋእያን ወበእንተ ጻድቃን ብሩካን በእንተ ደናግል ንጹሐን ወመነኮሳት ፍጹማን ወበእንተ ካህናት ጡማነ ልሳን ወበእንተ ኩሉ ፍጻሜ ማይበራ ለቅድስት አሐቲ እንዘ ላለች ኩሉ ቤተ ክርስቲያን ወፈድፋድ ደሰ በእንተ ማርያም ምድረ እንዘ ይእቲ ትምክህተ ዘመድነ በእንተ ማኅፀና ዘጾረክህ ወበእንተ ድንግልናሃ ዘኢረእሳ በጸኒሶትከ ወኢማስነ በወሊዶትከ ዳዊሃ ለደሰሳደ ወበእንተ አብራሲሃ እለ ሀጨፋደ በእንተ አጥባትሃ እለ ሐጸናደ ወበእንተ ቸናፍሪሃ እለ ሰአማደ በእንተ ዘባና ዘሐዘለደ ወበእንተ አዳሪሃ እለ አንሰሰዋ ምስሌደ በእንተ አዕይንቲሃ ብሩሃት ወአናፊሃ ሙዛት ወአይዛኒሃ ሰማያት እለተ በይስራ በቃለ ገብርኤል መልአክ ስዳ ወነፍስ አጽም ወደም ጸንዑር ወአስራው ዘነሳይተ እምኔሃ ወረሰይኮ አሐደ ምስለ መለኮትከ ዘእንበለ ፍልጠት ወኢውላጤ ዘእንበለ ትውስት ወኢቡአዴ በከመ መሃሩነ አበው ስብሐት ለከ ሰጊድ ለአቡከ እበይን ለመንፈስከ ወምሕረት ዘፈኑ ለሕዝብከ ለዓለመ ዓለም አሜን።
ወክብርነ ቀርነ መድኃኒትነ ውእቱ ኢየሱስ ክርስቶስ ትምህርተ ሰላምነ ዝችያው ንታመን አረፍተ መድኃኒትነ በዘቦቱ ናሰምክ እብነ ሕይወት ወርእሰ ማእዘንት ውእቱ ኢየሱስ ክርስቶስ ወርቅ ዘተመካበ ወመድፍን ዘተረክበ ምናን ዘበዛ ወመክሊት ዘረብሃ ውእቱ ኢየሱስ ክርስቶስ ልብስ ዘይተአነ ወክዳን ዘይተበትለ ብሆር ዘአቅመሮ ለሃሪጽ ፄው ዘያጣሞ ለልሶ ውእቱ ኢየሱስ ክርስቶስ ሃርኦት ሰናይ ወጾር ቀሊል ውእቱ ኢየሱስ ክርስቶስ ፍኖት ላባቡ አንቀጽ ወመንግል ወላዲሁ ውእቱ ኢየሱስ ክርስቶስ ሐመርነ ዘይቀርቦ ሞገደ መዝገብነ ዘይረክቦ ሰራጭ ወኢያማስኖ ጻጽ ወቁንቁኔ ውእቱ ኢየሱስ ክርስቶስ ዘርእንሶይ ዘይፈሪ ውስተ ሥጋሆሙ ለንጹሐን ውእቱ ኢየሱስ ክርስቶስ ሊቀ ካህናት ዘይቀውም ሎሙ ለቅዱሳን በደብተራ ስምህ እንተ እግዚአብሔር ተከላ ውእቱ ኢየሱስ ክርስቶስ ወከበ ብርሃነ ጽባሃዊ ፀሐየ ጽድቅ አርያማዊ ዘበጽጽ መራዊ ውእቱ ኢየሱስ ዘበሃባ በወልድ ወዘበመንፈስ ቃል ዘበድንግል ሕፃን ዘበነቢያት ነቢይ ዘበሐዋርያት ሐዋርያ ዘበሰማዕታት አክሊል መምህር ሊቀ ማህበር ውእቱ ኢየሱስ ክርስቶስ ለቦቱ አሜን ወለጊያሁ አምልክነ ሰላም
ሀባቡ ይርከበነ ለወጡ አመን ወለኪያሁ አምለክነ ሰላም ወሳይል ለሀባቡ ይርከበነ ለቦቱ አመን ወለኪያሁ አምለክነ ሰላም ወሳይል ማበአቡ ይርከበነ እግዚኦ መሐረነ ክርስቶስ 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 እግዚኦ ባርከነ እግዚኦ አምላክነ ተወከብ ጸሎተነ ወተሳሃለነ በሰማያት ይትቀደስ ስምከ ትምጻእ መንግሥትከ ወይኩን ፈቃድከ በሰማይ ከማሁ በምድር ሲሳየነ ዘለለዕለትነ ሀበነ ዮም ወኅድግ ለነ ወጌጋየነ ከመ ንሕነኒ ንኅድግ ኢታብአነ እግዚኦ ውስተ መንሱት አላ አድኅነነ ወባልሐነ ኩሉ እኩይ ይእቲ መንግሥት ኃይል ወስብሐት ለዓለመ ዓለም። ሰላመ ቅዱስ ገብርኤል መልአክ ወእግዝእትየ ማርያም ሰላም ለኪ ድንግል በሊናኪ ወድንግል በሥጋኪ እግዚአብሔር ጸባኦት ሰላም ለኪ ቡርክት አንቲ እምአንስት ወቡሩክ ፍሬ ከርሥኪ ኦ ብእሲት እግዚአብሔር ምስሌኪ ሳል ወጸልይ ምሕረተ በእንቲአነ ሀበ ወልድኪ ኢየሱስ ክርስቶስ ከመ ይስረይ ለነ ኃጣውኢነ እግዚአብሔር ዘኩሉ
ንስእለከ ወናስተበቋከ አምላከ አበዊነ ወአምላከ ቅዱሳን ዕረፍት ለጽዑራን አይረፍ እግዚኦ ነፍሳተ ጳጳሳቲነ ወኩሎሙ ጳጳሳት እለ አይረፉ በርትዕተ ሃይማኖት አይረፍ እግዚኦ ነፍሳተ አግብርቲከ ዋይማቲከ ኩሎሙ ክርስቶሳውያን አይረፉ በርትዕተ ሃይማኖት ውስተ ብሔር ሱር ውስተ መካን ሐዋዝ ሀበታት ሐዘን ወናይክ ወሃብ ውስተ ህፅነ አብርሃም ይስሐቅ ወያዕቆብ ወለእለሂ ላህው ናሄ ወዕረፍተ ጸጉለ ጾራን መድህን ወለነኒ አድህነነ በዛ ዓለሙ ዘይመጽእ በአሐዱ ወልድከ ዘወቱ ለከ ምስሌሁ ወምስለ ቅዱስ መንፈስ ስብሃት ወኢዝየእዝየኒ ወዘልፈኒ ዓለመ አሜን። ወካዕበ ናስተበቁዕ ዘኩሎ ይእዝ እግዚአብሔር አብ ለእግዚእ ወመድኃኒነ ኢየሱስ ክርስቶስ በእንተ ንዑሰ ክርስቲያን ከመ ይክፍሎሙ በጊዜ ርት ሕጽበተ ዳግም ልደት ለስርየተ ኃጢአት ዘኩሎ ይእዝ እግዚአብሔር አምላክነ እግዚአብሔር ዘኩሎ ትእዝ ንስእለከ ወናስተበቋከ አግብርቲከ ንዑሰ ክርስቲያን ተሰሃል ኩሎ ተረፈ ጣዖትም አርህቅ እምኔሆሙ ሕገከ ወስርዓተከ ጽድቀከ ወስምዓከ ሲሙስተ ህሊናሆሙ ውጡነ ይርከበነ ሳይልከ እግዚኦ እግዚኦ ተሳሃለነ በጊዜ መፍትሕ ውስጥ ዳግም ልደት ለስርየተ ኃጢአት ማይፈለ መንፈስ ቅዱስ ረስዮሙ በክርስቶስ ዘቦቱ ለከ ምስሌሁ ምስለ ቅዱስ መንፈስ ስብሃት ወኢዝ ይእዜኒ ወዘልፈኒ ዓለመ አሜን። ወካዕበ ናስተበቁዕ ዘኩሎ ይእዝ እግዚአብሔር አብ ለእግዚእ ወመድኃኒነ
ኢየሱስ ክርስቶስ በእንተ ሰላም ለቅድሳቲ ተላይለ ኩሉ ተላይለ ኩል ቤተ ክርስቲያን ከመብዙህ ሰላም ይጸጎ ላይለ ኩሉ ህዝብ ወዲበ ኩሉ መሬት ዘለኩሉ ሰላም ስልጣን በቱ እግዚአብሔር አምላክን አቡነ ዘበሰማያት ይትቀደስ ስምከ ትምጻእ መንግሥትከ ወይኩን ፈቃድከ በከመ በሰማይ ከማሁ በምድር ሲሳየነ ዘለለ ዕለትነ ሀበነ ዮም ወኅድግ ለነ አበሳነ ወጌጋየነ ከመ ንሕነኒ ንኅድግ ለዘአበሰ ለነ ኢታብአነ ውስተ መንሱት አላ አድኅነነ ወባልሐነ እምኩሉ እኩይ እስመ ዚአከ ይእቲ መንግሥት ኃይል ወስብሐት ለዓለሙ ወለዓለመ ዓለም። በሰላመ ቅዱስ ገብርኤል መልአክ ወዝቴ ማርያም ሰላም ለኪ ድንግል በሕሊናቸው ድንግል በሥጋኪ እግዚአብሔር ተወ ሰላም ለኪ ብሩክት አንቲ እምአንስት ወቡሩክ ፍሬ ከርሥኪ ትቤሲ ፍስሕቶም ተጸጋ እግዚአብሔር ምስለኪ ጸልዪ ወሰአለነ ምሕረተ አቁሮልኪ ኢየሱስ ክርስቶስ ከመ ይስረይ ለነ ኃጣውኢነ እግዚአብሔር ዘኩሎ ትእዝ ንስእለከ ወናስተበቋከ በእንተ ሰላም ንጉሠ ሰላም ሰላም ሀበነ እስመ ኩሎ ወሀብከነ አጥሬነ እግዚአብሔር ወእስየነ እስመ ዘእንበለከ ባዕድ አልቦ ዘነአምር ስመከ ቅዱሰ ንሰሚ ወንፄውእ አንተ ዘበሰማያት ሰላመከ ከልል ላዕለ ዘኩልነ ነፍስ ወንብረተነ ንበዘ ዓለም በሰላም ጸጉ እግዚኦ አምላክነ ሰላም ሀበነ እግዚኦ አምላክነ ሰላም ሀበነ ክርስቶስ ንጉሥነ አምላከ ሰላም ተሳለነ ለንጉሠ ዛቲ ምድር ሰላም ሀበ በቅዱስ ስምከ ምክረ ለመኳንንተ አሕዛብ አግባረ ነብአተነ ወጻተነ በሰላም እቀብ ከመ በህድዎ መጽምዕ ህወተን ዘነሃዩ በኩሉ አምልኮ ሰናይ ወፍሬሃ እግዚአብሔር ወበሪትነከ በክርስቶስ ዘበቱ ለከ ምስሌሁ ወምስለ ቅዱስ መንፈስ ስብሃት ወኢዝ ይእዜኒ ወዘልፈኒ ወለዓለመ ዓለም አሜን። ሰላም አብ ወወልድ ወመንፈስ ቅዱስ ፍቅራ ለእግዝእትነ ማርያም ሞገሰ መስቀሉ ወሀብተ ረድኤቱ ለእግዚእነ ኢየሱስ ክርስቶስ ወትረ ይርሐቅ ማእከሌው ማእከለ ኩልክሙ ክርስቶስ
አምላከነ ዳያን ረዳየ ምንዱባን ንሕነ ሀቤከ ወተስፋ ቅቡፃን ንሕነ ሀቤከ ኩሎ ዋሉ ቃልቦ ዘይስያኖ ቁርር መዓተከ እምኔነ ወአውርድ ምሕረትከ በላዕሌነ ቁርር መዓተከ ቁርር መዓተከ እምኔነ ወአውርድ ምሕረትከ በላዕሌነ በጊዜ በጊዜ ጋርነ ስማ እግዚኦ ወትረ በጊዜ ሐዘኔነ ስማ እግዚኦ ወትረ እግዚኦ አይርፍ ነፍሳታ ግብርቲከ ዋይማቲከ ኩሎሙ ክርስቶሳውያን መሐረ አምላክ መሐረና ይቅረ በሃለ አምላክ ረበለልና ጸሎትና ለመናና ሁሉ ድማ ተቀበለልና ተቀቢልካ ድማ መዓዝ ዘውርድ ምሕረት ዘውርድ ግበረልና ጾምና ድማ ባርኸልና ስኻት ትሪኦ ስኻት ተቀበሎ ጾምን ጸሎትን ሱባኤን ግበረልና ወደ ተወሳይናኻ ብርሃን ትንሣኤኻ ድማ ብድሓነ ሰላም ኣብፅሓና ነብሳታ ግብርቲ ቆማቲከ አቡነ እዝራ ክፍለ ማርያም ብርሃነ መስቀል ኃይለ ማርያም ወለተ ሃይማኖት አስካለ ማርያም ወለተ ስላሴ ነብስ ኩሎም ሰማዕታት ኤርትራ ናይ ነብስ ዕረፍቲ ሃበልና بإيد ملاك حلونا كودينا قدس رنجل مريم بركة رديت كفلنا بسمايات تنبر ربنا سمكاي قدس من قصات مصاف أركان تاب سماي كم دمام دريخون يا تجرانا لما بنا نحن زودلنا ودلهم كم زحدقنا بدلنا نعسنا ندقلنا كفار احنا نعم برفتنا يتأتون من قصين حيلين كبر النزل عالمنا تكايم أمين أوزت يا مريم بناي قدس كبريل ملا سلام قاس سلام لك الله وحنا خدنقل شقاخون دنقلي خادي እግዚአብሔር ቤተ ሰራዊት ሰላም ለክሎ እስኺ ካብ አንስ ብርክቲ ኺ ፍረከር ስኹም ብርኹም ተጸጋ እግዚአብሔር ምሳኺ ኦፍስ ደስ ይበልኪ ኃጢአትና ሐድገልና ነፈወዳ ኢየሱስ ክርስቶስ ምእንታና ምሕረት ለምንልና አሜን። ሊቀ መላእክት ሰአል በእንቲአነ ወቅዱስ ገብርኤል አይር
እንስሳ መንፈሳውያን ሰባህያን ወመዘምራን ሳሉ በእንቲአን እስራ ወአርባዕቱ ካህናተ ሰማይን አይርጉ ጸሎተነ ነቢያት ወሐዋርያት ጻድቃን ወሰማዕት ሳሉ በእንቲአነ ምስሌክሙ ከመ ይክፍለነ መግበልተ ወርስተ ማኅበረ ለኩልነ ቅዱሳን ወሰማዕት ሳሉ በእንቲአነ መላእክተ ሰማይን አይርጉ ጸሎተነ ማርያም እግዝእትነ ወላዲተ አምላክ ሳሊ በእንቲአነ እስመ ረከብኪ ሞገስም በኀበ እግዚአብሔር ረከብኪ ሞገሰ መንፈስ ቅዱስ ወኃይል ሳሊ ዋስተምህሪ ለነ ማርያም ወልድኪ ሳይሎ ይክፍለነ ሀበ ተርወ ገነት ወሀበ ተነጥፈ ዕረፍት ይክፍለነ ናሉ ወሰባቶሙ ሀበ ተርወ ገነት ወሀበ ተነጥፈ ዕረፍት ይክፍለነ ናሃሎ ውስተ ባቶሙ ሀበ ተርወ ገነት ወሀበ ተነጥፈ ዕረፍት ይክፍለነ ናሉ ውስተ ባቶሙ ለቅዱሳን በሌሊት አንስኡ እደዊክሙ በቤተ መቅደስ ወባርክዎ ለእግዚአብሔር ወሰብህዎ በጽዮን ወበኢየሩሳሌም ለቅዱስ እስራኤል ቅዱስ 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 እግዚአብሔር ጸባኦት አምላክነ እምኀበ ኪሩቤል ይሴባህ ወሱራፌል ይትቀደስ ወእምሊቃናት ይትወደስ ስብሐተ መንግሥቱ ንጹሕ ቅዱስ ቅዱስ እግዚአብሔር ጸባኦት አምላክነ ዘባ
ነፋሰ እሳት ይጼአን ወዘባነ ደመና ቲከይድ ደባትሪሁ ዘነድ ወሰረገላሁ መርዕ ቅዱስ እግዚአብሔር ጸባኦት አምላክነ ይትነከር ወመባርክ ይታኮት ወይትናበብ በእሳት ድምፀ ነጎድጓዱ በሰረገላው ቅዱስ ቅዱስ እግዚአብሔር ጸባኦት አምላክነ ስብሐቲሁ ዘእምኀቤሁ ወውዳሴሁ እምዚአሁ አኀዚ ዓለም ለሊሁ ሰይፈ በቀል ውስተ እዴሁ ፍትሐ ግፉአን ይወጽም ጽርሖ እግዚአብሔር ጸባኦት አምላክነ ቅዱስ ቅዱስ እግዚአብሔር ጸባኦት አምላክነ በተነግሜ ረቂቅ ዘያቁሮ ለማይ ያርጎ እምቀላይ ወያወርዶ እምኑሃ ሰማይ እግዚአብሔር ጸባኦት አምላክነ በያስሮ በከመ ፈቀደ ይገብር ወበከመ ሀለየ ይፌጽም አልቦ ዘይክል ተዋስኦቶ ወአልቦ ዘይብሎ ምንተ ገበርከ ንሴብሖ ለእግዚአብሔር ስቡሐ ዘተሰብሐ ሃሌሉያ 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 የሰሎሙ አረፍት በይምን ወአረፍት
እግዚአብሔር ውእቱ ይትነከር ፈረሰ ወዘይትያላደሆ ወረወ ውስተ ባሕር ሰአሊለነ ማርያም ማይቶት ዓለም ስብሕት ማርያም ሳሊለነ ማርያም ማሂቶት ዓለም ስብሕት ማርያም ሰአሊለነ ማርያም ማይቶት ዓለም ስብሕት ማርያም ሳሊለነ ማርያም ምዕዳው ዘእምሰርም ዘጽድቅ ተንከተመ ሰአሊለነ ማርያም ንጹሐን ወብርሃነ ቅዱሳን ሳሊለነ ማርያም ሙዳየ እፍረት ዘክህነት ወዘመንግሥት ሰአሊለነ ማርያም ወወርቅ ማየብ ምቅዳዛኒብ ሳሊለነ ማርያም አዘግተ ክብር ምቅዳዘ ምስጢር ሰአሊለነ ማርያም ሙዓዘ ትፍስሕት ምቅዳዘ ስብሐት ለዕለትየ እሴባሃች እስመ ተነድፈ ልብየ በፍቅርኪ ወትቤ ማርያም ታብዮ ነፍስየ ለእግዚአብሔር ወትታሰይ መንፈስየ በአምላክየ ወመድኃኒየ ሃሌሉያ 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 እስመ ርእየ ሕማማ ለአመቱ ወገብረ ኃይለ በመዝራእቱ Oh
ሳለኒ ምስለ መንፈስከ እግዚኦ ኢየሱስ ክርስቶስ አምላክነ ዘትቤሎ ለፍቁርከ ዮሐንስ እንዘሃሎከ ዲበ ዕፀ መስቀል ቅዱስ ወትቤላ ለማርያም ነዋ ወልደቺ ወለረድከኒ ነያ እምከ ወእምይእቲ ሰዓት ነስአ ውእቱ ረድ ዋይተዋቤቶ ይእዜኒ እግዚኦ ንስእለከ ወናስተበቁአከ በእንተ ማርያም ወላዲትከ ወበእንተ ዮሐን ዘረፈቀ ውስተ ሕፅንከ ወበእንተ ኩሎሙ ሐዋርያት አርዳኢከ ከመ ትረስየነ ድልዋነ ለሰሚዐ ተአምሪሃ ለማርያም በአይዳዊሃ ዘከሰትከ ጸልዩ ዘመን በእንተ ወንጌል ቅዱስ ከመንክር ባርያሙ እግዚአብሔር ስሙ ዘንጓጉ መስቀል አመ ተወፈየ ነዋ ወልድች ይቤላ ለእሙ ፍቅረ ዮሐንስ እያንተ በጊዜ ሕማሙ ላይለ ጉንደ መስቀል አመ ወሕዘ ደሙ እግዝእትነ ተሳሃልነ እስመ ረያ እግዚአብሔር ለጽዮን ወአብደራ ከመ ትኩኖ ማኅደሮ
ዛቲ ይእቲ ምዕራፍየ ለዓለም እስማሃ ረያ እግዚአብሔር ለጽዮን ወአብደራ ከመ ትኩኖ ማሂደሮ ዛቲ ይእቲ ምዕራፍየ ለዓለም እስመ ረያ እግዚአብሔር ለጽዮን ወአብደራ ከመ ትኩኖ ማሂደሮ ዛቲ ይእቲ ምዕራፍየ ለዓለም እስማሃ ረያ እግዚአብሔር ለጽዮን ወአብደራ ከመ ትኩኖ ማሂደሮ ዛቲ ይእቲ ምዕራፍየ ለዓለም ተዘከርከ በእግዚኦ አግብርትከ ወአይማቲከ ለበልዑ ሥጋከ ወሰትዩ ደመከ ወላዕረፍ በሃይማኖተ ዚአከ ኦ በግዕ ዘአርያም በርእሰ ደብረ ጽዮን ዘቆምከ ኢትፍልጠነም ከመካበ ቅዱስ መርአከ ኢተዘኪረከ አበሳነ ወአናስየከ ጀጋነ በምህረትከ ተዘከረነ እንበለ ምህረትከሰ አልቦ ዘይድህን ለከ ይደሉ ስብሃት በጽዮን ወለከ ይትፌኖ ጸሎት በኢየሩሳሌም ስማ እግዚኦ ጸሎተ ኩሉ ዘሥጋ በእንተ ማርያም ምልዕተ ጸጋ ይእዜኒ ወዘልፈኒ ወለዓለመ ዓለም ለማርያም በውስተ ውሳጤ መንጦላይት ወይብልዋ በሃጭ ማርያም አዳሲው ጣይዋ ይዌድስዋ መላእክት ለማርያም በውስተ ውሳጤ መንጦላይት ወይብልዋ በሃች ማርያም ሀዳሴ
ጣዕዋ ለማርያም በውስጥ ሳቴ መንጦላይት ወይብልዋ በሃች ማርያም ሀዳሴው ጣዕዋ ይቤላ መልአክ ለማርያም ተወከፍዮ ለቃል ሀቤጅ ይመጽ ወበማይጸነ ዚአኪ ያሃድር እፎ ቤትነ ሀደረ ከመ ይምስኪን እምሰማያት ወረደ ላሌሃ ፈቲዎ ስነዚያሃ ወተወልደ ወበሳድስ ወርህ ተፈነወ ገብርኤል መልአክ በእግዚአብሔር አባቲ አገር ዘገሊላ እንተ ስማ ሀበ ድንግል እንተ ተፍረት ለብሲ ዘስሙ ዮሴፍ ዘእምቤተ ዳዊት ወስማ ለይእቲ ድንግል ማርያም ቦአ መልአክ ኀቤሃ ወይቤላ ተፈሲ ፍስሕት ኦ ምልዕተ ጸጋ እግዚአብሔር ምስሌከ ቡርክት አንቲ እማንስት ወርያ ደንገጸትም ቃሉ ሀሌት ወትቤ እፎኑ ከመዝኑ እንጋማይዛሙ ወይቤላ መልአክ ኢትፍሪሂ ማርያም እስመ ረከብቺ ሞገሰ በኀበ እግዚአብሔር ወናሁ ትጸንሲ ወትወልድ ወልደ ወትሰምዮ ስሞ ውእቱ አቢይ ወይሰመይ ወልደ እግዚአብሔር ሉል ወይዎ እግዚአብሔር አምላክ መንበረ ዳዊት ወይነግስ ለቤተ ያዕቆብ ለዓለም ወአልቦ ማሂለቅ ለመንግሥት ለማርያም ለመላክ ፎን ከውነኒ ዝንቱ ዘያምር ሴፎን አውሳ መልአክ ኀቤሃ ወይቤላ መንፈሰ እግዚአብሔር ቅዱስ ይመጽእ ላዕሌኪ ወኃይለ ልዑል ይጼልልኪ ዘኒት ወለድ እምኔኪ ቅዱስ ውእቱ ወይሰመይ ወልደ እግዚአብሔር ወናሁ ኤልሳቤጥኒ እንተ ማዝማድኪ ይእትኒ ጸንሰት ወረከበት ወልደ በልቃቲሃ ወብርሳቲሃ ወናሁ ሳድስ ዝንቱ ወር ለእንተ ይብልዋ መካን እስመ አልቦ ነገር ዘይስአኖ ለእግዚአብሔር ትቤሎ ማርያም ለመልአክ ነያመቱ ለእግዚአ ኩሉ ነየ አመቱ ይኮነኒ
በከመት ይቤላ መልአክ ሰላም ለኪ ይቤላ ገብርኤል ሰላም ለኪ ማርያም ድንግል ሰላም ለኪ ወላዲተ አምላክ ሰላም ማርያም ቅድስት ሰላም ለኪ ማርያም ውድስት ሰላም ለኪ ማርያም ብፅዕት ሰላም ለኪ ማርያም ብፅዕት ሰላም ማሂደረ መለኮት ሰላም ለኪ ደብተራ ፍጽምት ሰላም ለኪ ተመላእክት ሰላም ለኪ ወእመ ኩሉ ሕዝብ ሰላም እግዝእትነ ማርያም ሰላም ለኪ ሰላማዊት ሰላም ለኪ ቅድስት ለማኅደሩ ልዑል ሰላም አብደረኪ ዋርኪ ከመ ትኩን ዮመ አይደሮ ሰላም ለኪ አልባሰ ወርቅ ጽሑፍ ወርቡር ሰላም ክነፈ ርግበ ብሩር ዘግቡር ሰላም ለኪ ወገወትያኒ በአመልማለ ወርቅ ማርያም ስርጉት ሰላም ሆህተ ምስራቅ ወእሙ ለብርሃን ሰላም ለኪ በሪም ፀሐይ ወትትልያሊም አድባር ሰላም ማርያም ህሪት ወክብርት ሰላም ለኪ ሳሊ ለነ ሀበ እግዚእነ ወመድኃኒነ ሰላም ከመ ያድኅነነ አመ ይመጽእ በስብሐተ አቡሁ ምስለ መላእክቲሁ ቅዱሳን አመ ያቀውም አባጋ በየማኑ አጣኔ በጸጋ ያቆመነ በየማኑ ምስለ እስጢፋኖስ ሰማዕት ወዮሐንስ መጥምቅ ወምስለ ኩሎ ቅዱሳን ወሰማዕት ለዓለመ ዓለም ሃሌሉያ ቁሙ አስምዑ ወንጌለ ቅዱስ ዜናሁ ለእግዚእነ ወመድኃኒነ ኢየሱስ ክርስቶስ ዮሐንስ ቃለ ወልደ እግዚአብሔር ክርስቶስ እግዚእየ ወአምላክየ ኩሎ ጊዜ መሐረና ኩሉ ጊዜ ድማ ቅርበለልና ከም ምሕረትካ እምበር ከም በደልና ይትኺደና ጸሎትና ጾምና ተቀበለልና ተቀቢልካ ድማ መዓዝ ዘቁርር ምሕረት ዘውርድ መወዳእታ ኩልና ዘጸብቅ ግበረልና ነብሳታ አግብርቲኮ አማቲከ አቡነ እዝራ ክፍለ ማርያም ብርሃነ መስቀል ኃይለ ማርያም ወለተ ሃይማኖት አስካለ ማርያም ወለተ ስላሴ ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና ብሓዘን ዘሎ ኩሎም አጻናንዓልና ብሰማያት ትነብር አቦና
ስምካ ይቀደስ መንግሥትኻ ትምጻእ ፈቃድካ እንተ ኣብ ሰማይ ከምኡ ድማ ምድሪ ይኹን ንዕለት እንጀራና ለማሃበና ንሕና ንዝበደሉና በደሎም ከም ዝሓደግናሎም በደልና በሳና ሕደገልና ካብ ክፉ ኣድሕነና እምበር ኣብ ፈተና ኣይተትወና መንግሥትን ሓይልን ክብርን ንዘለዓለም ናትካ ኢማ ኣሜን። ኦዝትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ብሕሊናኸ ድንግል ኢኺ ብስጋኹ እውን ድንግል ኢኺ ኣደይ እግዚኣብሔር ፀባዖት ጎይታ ሰራዊት ሰላም ለክለኹ ንስኺ ከዓ ንስ ብርኽቲ ኢኺ ፍረ ከርስኹም ብሩኽ እዩ ኦ ምልዕተ ጸጋ እግዚኣብሔር ምሳኺ እዩ ኦ ፍስቲ ደስ በልኪ ሓጢኣትና ክሰርየልና ናፈቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን። ንኣ ወንጌለ መንግሥቶ ጽድቆ ዝኣውፌን ኣወፈይኩከ ነስሁ ወመኑስ መቀርበት መንግሥተ ሰማያት ዝቃል ዘእግዚእነ ኣምላክን ሙዳነ ኢየሱስ ክርስቶስ ወይ ቀውማ ሃበ መስቀሉ ለእግዚእነ ኢየሱስ ክርስቶስ እሙ ወእህታ ለእሙ ወማርያም እንተ ቀሌጳ ወማርያም መግደላዊት ወስበር እዮሙ እግዚ ኢየሱስ ለእሙ ወለረድኡ ዘያፈቅር ይቀውም ወይ ይቃውሙ ይቤላ ለብእሲቱ ይቤላ ለእሙ ብእሲቶ ነዋ ወልድቼ ወይቤሎ ለውኡቱ ኒረድእልነያ እምከ ወእሚእቲ ሰዓት ነስአ ውኡቱ ረድኡ ኣይተዋ ቤቶ ዘየኣምን በወልድ በህይወት ዘለዓለም መሓረ ኣምላኽ መሓረና ይቕረበሃ ለኣምላኽ ረበለልና ሰዓት ለይቲ ዝባረካልና ቅዱስ እግዚአብሔር ኣምላኽና ሰዓት ዛ መዓልቲ እያ ድማ ባርኸልና ነብሳታ ግብርቲኳ ኣይማትከ ኣቡነ እዝራ ክፍለ ማርያም ብርሃነ መስቀል ሃይለ ማርያም ወለተ ሃይማኖት ኣስካለ ማርያም ወለተ ስላሴ ነብሲ ኩሎም ሰማዕታት ኤርትራ ናይ ነብሲ ዕረፍቲ ሃበልና ብሓዘን ዘለዉ ኩሎም ኣፀናንዓልና ብሰማያት ትነብር ኣቦና ስምካ ይቀደስ መንግሥትኻ ትምጻእ ፈቃድካ እንተ ኣብ ሰማይ ከምኡ ድማ ኣብ ምድሪ ይኹን ንዕለት እንጀራና ለመሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ንኣሰና እንደገልና ካብ ክፉ ኣድሕነና እምበር ኣብ ፈተና ኣይተእትወና መንግሥትን ሓይልን ክብርን ዘለዓለም ናትካ ኢማ ኣሜን። እውዝትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ሕሊናኸ ድንግል ኢኺ ብስጋኹ እውን ድንግል ኢኺ ኣደይ እግዚኣብሔር ፀባዖት ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርኽቲ ኢኺ ፍረ ከርስኹም ብርኹም ተጸጋ እግዚኣብሔር ምሳኺ እዩ ኦ ፍስቲ ደስ በልኪ ሓጢኣትና ክሰርየልና ነፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ሃሌሉያ ተሳሃለኒ እግዚኦ ተሳሃለኒ እስመችያ ከተወከለት ነፍሴ ሃሌሉያ ተሳሃለኒ እግዚኦ ተሳሃለኒ እስመክያ ከተወከለት ነፍሴ ሃሌሉያ ተሳሃለኒ እግዚኦ ተሳሃለኒ እስመችያ ከተወከለት ነፍሴ ስብሃት ወውዳሴ ለአምላከ ነቢይ ሙሴ ስብሃት ወውዳሴ ለአምላከ ነቢይ ሙሴ ስብሃት ወውዳሴ ለአምላከ ነቢይ ሙሴ ነፍሳታ ግብርቲከ ዋይማቲከ እግዚኦ አይርፍ ነፍሳታ ግብርቲከ ዋይማቲከ አይርፍ ነፍሳታ ግብርቲከ ዋይማቲከ አቡነ እዝራ ክፍለ ማርያም ብርሃነ መስቀል ሃይለ ማርያም ወለተ ሃይማኖት አስካለ ማርያም ወለተ ስላሴ ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና ሕዙናን ኣፀናንዓልና ኣብ ሰማያት ትነብር ኣቦና ስምካ ይቀደስ መንግሥትኻ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን
نعلات إيرانا لو مهابنا نان زبدلنا بدلون كم زحدقنا لهم بدلنا مسانا هدقلنا كاب فؤاد حنا نامبر فتنا يتدونا من قسن حيل كبر زلعلم نتكايم آمين ووزتي مريم ناي قدوس جبريل ملاك سلامتا سلام لك بحلنا غي دنقلغي سقاخون دنقلغي عدك جعلير بيتا سراويت سلام لك اللهم سخي خابن استبرغتي خي فرغر سغوم بروخي اوم لتسقى زابير مساخي او بسيد دسي بلكي حتياتنا خاحت قلنا نافقر ودخي يس كريستوس من تانا محرت لمن هاليلويا وسريلاتي لنفسي اسمع بس كلك هاليلويا وسريلاتي لنفسي اسمع بس كلك هاليلويا وسريلاتي لنفسي اسمع بس كلك سبعات ووداسي الأملاك النبي سبعات ووداسي الأملاك النبي سبعات ووداسي الأملاك النبي عيرف نفسات أكبرتك وعيماتك اكزيو عيرف نفسات أكبرتك وعيماتك كلهم عيرف نفسات أكبرتك وعيماتك نفسات أكبرتك وعيماتك أبونا عزرا كفل مريم برهان مسكال هاي مريم ولت هايمانوت اسكال مريم ولت سلاسي نفس كلهم سماعات إيرترانا نفس عرفتها بلنا حزنانا صنانا علنا نزلنا دم أخلا ما ينطعنا فقر سلامنا هيمانة أمنتنا يتقول لنا إصام زدما موت مخاننا فليتنا مقد خان نحزلونا بسماي نتقمتلو بنسحاب قربان نمالا لسلو قبرلنا سمايات تنبر ربنا سمكاي قدس من قستغات مصاف فقر كان تاب سمايكم دم أمدريخون لا تنجرانا لما عبنا نحنا نزبدلنا بدلهم كم زحدقنا لهم بدلنا نعسانا ندقنا وكفاد حنا أفتنا يتأتونا من قسن حيلن كبر نزل علمنا تكايما أمين أوزت يا مريم بناي قدس جبريل ملا سلام تا سلام لك الله بحلنا خدنقلي بسقاخون دنقلي خاد جابير صوات قويتا سراوي سلام لك الله السخي كابان استبرختي خي فركر سخم برخم تسقى جابير مساخي أوفست الدسبل كحتيت ناخسر لنا نفت ودخل يسوس كرسس من تانا محرت لمن لنا آمين هاليلويا هاليلويا أرئيني قسك أرئيني قسك واسمعني عليك نفسي يا سستك هاليلويا هاليلويا أريني قسك أريني قسك وعسم عني قالك نفسي حسستي هاليلويا هاليلويا أريني قسك أريني قسك واسمعني قالك نفسي عسست هاليلويا هاليلويا
አርየኒ ገጸከ አርየኒ ገጸከ ዋስም አኒ ቃለከ ነፍስ ሃሌሉያ ሃሌሉያ አርየኒ ገጸከ አርየኒ ገጸከ ዋስመ አኒ ቃለከ ነፍስ ሃሌሉያ ሃሌሉያ አርየኒ ገጸከ አርየኒ ገጸከ ዋስም አኒ ቃልከ ነፍስ ያሰዝያ ስብሐት ወውዳሴ ስብሐት ወውዳሴ ለአምላክነ ስብሐት ወውዳሴ እግዚኦ አይርብ ነፍሳት አግብርቲከ ዋይማኒከ አይርብ ነፍሳት እግዚኦ አይርብ ነፍሳት አግብርቲከ ዋይማቲከ አግብርቲከ ዋይማቲከ አቡነ ዕዝራ ክፍለ ማርያም ብርሃነ መስቀል ኃይለ ማርያም ወለተ ሃይማኖት አስካለ ማርያም ወለተ ስላሴ ነፍስ ኩሎም ሰማዕታት ኤርትራ ናይ ነፍስ ዕረፍቲ ሃበልና حزننا صنعنا علنا بسمايات تنبر أبونا አይቀደስ መንግሥትህ ትምጻእ ፈቃድከ ከምታ በሰማይ ከምድማ ምድሪ ይኹን ንሕና ንዝበደሉና በደሎን ከም ዝሓደግናሎም በደልና ነብሳና ሕደገልና ካብ ኩሉ ኣድሕነና እምበር ፈተና መንግሥትን ሓይልን ክብርን ዘለዓለም ናትካ እሞ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለክሎ ህሊናኺ ድንግል ኢኺ ስጋኺ እውን ድንግል ኢኺ ኣደይ እግዚአብሔር ኮይና ሰራዊት ሰላም ለካ ስኺ ኻብ እንስቲ ብርኽቲ ኢኺ ረኸርስኹም ብሩኽ ኦ ምልዕተ ጸጋ እግዚአብሔር ምሳኺ እዩ ኦ ፍስይቲ ደስ ይበልኪ ኃጢአትና ኻድገልና ነፍቱ ወድኺ ኢየሱስ ክርስቶስ ምንታና ምሕረት ለምንልና አሜን። ካይበን አሰበው ዘውሎ እግዚአብሔር ካብለግ ወመድኃኒነ ኢየሱስ ክርስቶስ በለናሙ አግብርቲከ ዋይማቲከ ከመ ነፍሶሙ ያግዝ ዘመካን ስኦር አበማረፍት ወያይብር አንሶ ስጋሆሙ በዘባቴ ሰራ እለተ በዘይትሄሰው ተስፋሁ ዘበሰማያት መንግሥት ክፍል በእንተ ነፍሰ ገድከ ዋይማቲከ በእንተ ነፍሳት አግብርቲከ ዋይማቲከ በእንተ ነፍሳት አግብርቲከ ዋይማቲከ ዘለእረፍት ስልጣን ቦቱ እግዚአብሔር አምላክን فإن سألنهم
እግዚኦ ለነፍሳት አግብርቲከ ዋይማቲከ እግዚኦ ለነፍሳት አግብርቲከ ዋይማቲከ ማራ ወተሰአላ ለነፍሳት አግብርቲከ ዋይማቲከ ኩሉ ዝሕዝ እግዚአብሔር አምላኽና ምእንቲ ዝሞቱ አቦታትና ልምነካ ንማልደካን አሉና ናብ ዝለምለመ ቦታ ናብ ናይ ዘላለም ህይወትን ነብሶም ዕረፍቲ ክትህብ በታ ንትንሣኤ ዝመደብካይ ዓለትካ ስጉኦም ብሕብረት ከተተንስእ በቲ ዘይሕሶ ተስፋኻ ድማ መንግስቲ ሰማያት ከተውርሶም ንልምነካ ኣሎና ዘይትሄሰው ተስፋከ ዘበሰማያት መንግስት ክፍል በእንተ ነፍሳት አግብርቲከ ዋይማቲከ በእንተ ነፍሳት አግብርቲከ ዋይማቲከ በእንተ ነፍሳት አግብርቲከ ዋይማቲከ አግብርቲከ ዋይማቲከ መሐራ እግዚኦ ለነፍሳት አግብርቲከ ዋይማቲከ መሐራ ወተሰአላ ለነፍሳት አግብርቲከ ዋይማቲከ መንገዲ ነብሶም ሓራ ጌርካ ብዘይ ምክልኻልን ብዘይ ክፍኣትን ሃቦም ስጎምካ በቲ ዝድለ ግዜ ኣሕቢርካ ተንስእ ናይ ሰማያት መንግስትኻ ድማ ውርሶም በእንተ ነፍሳት አግብርቲከ ዋይማቲከ በእንተ ነፍሳት አግብርቲከ ዋይማቲከ በእንተ ነፍሳት አግብርቲከ ዋይማቲከ እግዚኦ ለነፍሳት አግብርቲከ ዋይማቲከ መሐራ እግዚኦ ለነፍሳት አግብርቲከ ዋይማቲከ መሐራ ወተሰአላ ለነፍሳት አግብርቲከ ዋይማቲከ ዘተአሲእሴተ ሰናየ ዘአይን ይርየ ወእዝኒ ይሰማ ውስተ ልበ ሰብ ዘይተሃለየ ወኢአርገ መጠነ ተዳሎከ አንተ እግዚአብሔር ለእለ ያፈቅሩከ መናህየ ወመናዝዘ ለሰቦሙ መናህየ ወመናዝዘ ለሰቦሙ ፈኑ መናህየ ወመናዝዘ ለሰቦሙ
ክፍል በክርስቶስ ዘቦቱ ለከ ምስሌሁ ወምስለ ቅዱስ መንፈስ ስብሐት በይዝ ይእዜኒ ወዘልፈኒ ወለዓለመ አሜን። ሰላም አብ ወወልድ ወመንፈስ ቅዱስ ፍቅራ ለእግዝእትነ ማርያም ድንግል ወላዲተ አምላክ መገሰ መስቀሉ ሀብተ ረድኤቱ ወትረ ያሃሉ ማእከሌው ማእከለ ኩልክሙ ህዝበ ክርስቲያን እግዚኦ ማረነ እግዚኦ ማረነ እግዚኦ ማረነ እግዚኦ ማረነ እግዚኦ ማረነ እግዚኦ ማረነ ኪርያላይሶን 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 ኪርያላይሶን
ውጋሰ መላኺ ኦ ቅድስት ድንግል ማርያም ደስ ይበልኪ ደስ ይበልኪ ደስ ይበልኪ ደስ ይበልኪ ደስ ይበልኪ እግዚአብሔር ይሳህዩ አፍቁር ወድኺ መንታና ምሕረት ለምንልና ምስጋናን አብን ወልድን መንፈስ ቅዱስን ሎምን ኩሉ ሰዓት ዘላለም ዓለም ይኹን ተንስ እግዚኦ ተሳለነ ሰላም ለኩልክሙ ምስለ ጎይታና እግዚአብሔር ኢየሱስ ክርስቶስ አምላኽና ንቅዱሳን ደቀ መዛሙርትኻ ንጹሓን ሐዋርያትካ ነዚ ንስኻትኩም እትርእይዎን ዘለኹም ክብሪ ብዙሓት ነቢያትን ጻድቃን እንደለይ ግናኻ ይረኣዩ ነዚ ንስኻትኩም ሰምዑ ዘሎም ክሰምዑ ደለይ ግናኻ ይሰምዑን ናታትኩም ግና ዝርእያ ዘሎ አንትኹምን ሰምዓ ዘሎ ኣሕዛብኩም ብፅዓት እየን ዘሎ ካብ ንኣና እውን ከማታቶም ቃል ቅዱስ ወንጌልካ ክንሰምዕን ክንሰርሕን ብጸሎት ቅዱሳን ብቑዓት ግበረና እንተ ወንጌል ቅዱስ ርእሰ ነገድለዋን ለሰሚዐ ወንጌል ቅዱስ እስመ ሐመምኩ ወተሃውከት እማአት ዓይንየ ነፍስየኒ ወከርስየኒ ተሳሃለ እስመ ሐመምኩ ወተሃውከት እማት ዓይንየ ነፍስየኒ ወከርስየኒ ተሳሃለ እስመ ሐመምኩ ወተሃውከት እማአት ዓይንየ ነፍስየኒ ወከርስየኒ ተሳሃለ እስመ ሐመምኩ ወተሃውከት እማአት ዓይንየ ነፍስየኒ ወከርስየኒ ተሳሃለ እማት
ሃሌሉያ ቆሙ ወአትብዑ ወንጌለ ቅዱሰ ዜናው ለእግዚእነ ወመድኃኒነ አኒነ ኢየሱስ ክርስቶስ አማን ቅዱስ ዘሰበከ ዮሐንስ ቃለ ወልደ እግዚአብሔር ስብሐት ለከ ክርስቶስ እግዚእ ወአምላክየ ኩሎ ጊዜ መሐረና ኩሉ ግዜ ድማ አቅርበለልና መንፈስካ ምርሐና ብሓይልኻ ደግፈና ክብርና ሓዲግካ ተዕርቐና ከም ምሕረትካ እምበር ከም በደልና ይትኺደና እቲ ዝንበብ ቃልካ ድማ ንዓና እሞ ሰሚዕና ከም ቃልካ ክንነብር ንስኻ ርድኣና ጾምና ጸሎትና ሱባኤና ኩሉ ተቐበለልና ብዶቶ ሆሳኢናኻ ብርሃነ ትንሣኤኻ ድማ ብድሓነ ሰላም ኣብፅሓና ንዓ ከምቲ በዓል 5 በዓል 2 ዝረብሑ ኣብ ቅድሚኻ እውን መጎዝ ዝረኸቡ ብዝሃብካና ኩሉ ድማ ኣብ ቅድሚኻ ሩባሓት ኮይና ክንርከብ ንስኻ ሓይሊ ሃበና ኣብ ነብሳታ ኣግብርቲ ቋይማቲካ ኣቡነ እዝራ ክፍለ ማርያም ብርሃነ መስቀል ሃይለ ማርያም ወለተ ሃይማኖት ኣስካለ ማርያም ወለተ ስላሴ ነብሲ ኩሎም ሰማዕታት ኤርትራ ናይ ነብሲ ዕረፍቲ ሃበልና ብሰማያት ትነብር ኣቦና ስምካ ይቅደስ መንግሥትካ ትምጻእ ፈቃድካ ኣብ ሰማይ ከምኡ ድማ ምድሪ ይሁን ናይለት እንጀራና ሎሚ ናን ዝበደሉና በደሎም ከም ዝሓደግናሎም በደልና ንሳና ሕደገል ካብ ኩሉ ባድህና ናብ ፈተና ይተቱን መንግሥትን ኃይልን ክብርን ንዘላለም ናትካ እዩ አሜን። ኦ እግዝእትየ ማርያም ናይ ቅዱስ ገብርኤል መልአክ ሰላምታ ሰላም ለክለዎ ሕሊናኺ ድንግል ኢኺ ሥጋኹን ድንግል ኢኺ አሐደ እግዚአብሔር ጐይታ ሰራዊት ሰላም ለካ ኣለኹ ንስኺ ካብ እንስቲ ብርኽቲ ኢኺ ብረኸርስኹ ብሩኽ ኦ ምልዕተ ጸጋ እግዚአብሔር ምሳኺ እዩ ኦ ፍስሕቲ ደስ ይበልኪ ኃጢአትና ከሓድገልና ናፍቁር ወድኺ ኢየሱስ ክርስቶስ ምንታና ምሕረት ለምንልና አሜን። ዋ ወንጌለ መንግሥቶ ወጽድቆ ዘአወፈኒ አወፈይኩከ መንግሥተ ሰማያት ቅድመ ይመኑ ተነሱ። ወንጌል ዮሐንስ ምዕራፍ 11 ካብ ፍቕዲ 1 ክሳብ 6 ኣብ ቢታንያ ኣብታ ዓዲ ማርያምን ማርታ ሓብታን አልዓዛር ዝስሙ ሕሙም ሰብኣይ ነበረ። ማርያም እታ ንጐይታ ቅዱይ ቅብኢ ዝለኸየቶ ብፀጉሪ ርእሳ ኣእጋሩ ዝደረዘቶ እያ። እቲ ሕሙም እውን አልዓዛር ሓዋ እዩ። ስለዚ እተን ኣሓቱ ጐይታይ እቲ እተፍቅሮ እንሆ ሓሚሙ ኣሎ ኢለን ናብ ኢየሱስ ለኣኻ። ኢየሱስ እዚ ሰሚዑ እዚ ሕማም እዚ ወዲ ኣምላኽ ብኡኡ ምእንቲ ክኸብር ንኽብሪ ኣምላኽ እዩ እምበር ንሞት ኣይኮነን በለ። ኢየሱስ ንማርታን ሓብታን
نلأزار يفكروا من نبرة محمامو مسمعة أبتاز اللواسفرا كلتا معلتي وعلى سماين مدرن نأمن قال قدوس وانجيل سألك يوم مدرك وترى من عبد ريت رزين أملاك المدان يسوع كرسوس وترى يرحق مني ومن كلكم اسكال العالم اكزيو
እግዚኦ መሐረነ ክርስቶስ ዳን ዘነግ መስዋይ ዘሰርክ ዘነገሮሙ እግዚእነ ወአምላክነ መድኃኒነ ኢየሱስ ክርስቶስ እምድኅረ ትንሣኤ እሙታን እምቅድመ ዕርገቱ ውስተ ሰማይ በረከተ ጸጋሁ ወሀብተ ረድኤቱ ለእግዚእነ አምላክነ መድኃኒነ ኢየሱስ ክርስቶስ ይሃሉ ምስለ ኩልነ ህዝበ ክርስቲያን ለዓለመ ዓለም ወምስለ ነፍሳተ አግብርቲከ ወአእማቲከ ለዓለመ ዓለም ይፍቲ ቅዱስ ማርያም ቅድስት ድንግል ሳለንዮ ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ዘተጠምቀ በዮርዳኖስ ወተሰቅለ ዲበ ዕፀ መስቀል ተሳሃለነ እግዚኦ ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ዘትንሣእ እሙታን አመሳልስት ዕለት ዐርገ በስብሐት ውስተ ሰማያት ወነበረ በየማናሁ ዳግም ይመጽእ በስብሐት ይኮንን ሕያዋነ ሙታነ ተሳሃለነ እግዚኦ ስብሐት ለአብ ስብሐት ለወልድ ስብሐት ለመንፈስ ቅዱስ ይእዜኒ ወዘልፈኒ ወለዓለመ ዓለም አሜን ወአሜን። ለይኩን ለይኩን ቅዱስ ስሉስ እግዚአብሔር ሕያው ተሳሃለነ እግዚኦ ለእግዚአብሔር ዘይትረአምላ ነምልኸካለና ኦን ሁልጦ ብሓያ ዝኾንካ ጎይታ ናይ ንጎ ምስጋና ንውፍየልካ ኣለና በዓሉ ዝመረት ናይ ነፍሲ ፈጣርያ ዝኾንካ ቅድሚ ምፍጣር ዓለም ካብ ኣብ እንተወለድካ ነመስግነካ ኣለና ኣብ ቅዱሳኑ ዝዓርብ ናይ ብቕልጢ ቃሊኻ ንስኻ ብዘይቋርብ ምስጋናን በዓሉ ሰራዊት መላእኽትን ትምስገኒኻ ብእዩ ዘይተፈጠርካ ኣብዋ ዝፈጠርካ ንጹሕን ቅዱስን ዘይትመርመር ኢኻ ናይ ምስጋናኻ ስውር ጥበብ ነገርካ ናመምሪኻ ዘይጠፍ ብርሃን ኣተስፈኻና ንዓኻ ምስጋናን ክብርን ቅድስናን ነቕርብ ኣለና ኣጎይታ ንሕና ባሮትካ ንጹህ ምስጋና ንውፍ ኣለና ህዝቢ ከዓ ንዓኻ የመስግኑ ኣለዉ ጸጋ ወሀብ ጸጋ ዝኾንካ ርእሰ አእምሮ ነፍሲ ዝፈጠረ መዝገብ ጥበብ ረዳእ መንፈስ ቅዱስ መሃብ ዘብቲ መምህር ቅዱሳን መሰረት ዓለም ዝኾንካ ጸሎት ንጹሃን ትቕበል ኦ ወልድ ዋሕድ ንዓኻ ነመስግና ኣሎና ቀዳማይ በኽሪ ናይ ኣብ ቃል ናይዞም ንጽዋዓካ ንዓና ንኹሉ ዝኸውን ናትካ ሃብቲ ዝሃብካና ንስኻ ኢኻ ወነሩ ዘይብሉ ንጹህ ኣቦ ጻጽን ቁንቁንን ዘይበላሽዎ
ሃብቲ ዘለዎ ነቶም ብንጹህ ዝኣምኑኻ ትህብ ንመላእኽቲ ከመስግንዎ ዘብቶም ዓለም ከይተፈጠረ ዝነበረ ዘይጠፍእ ሓላዊና ብርሃን ኢኻ ነቲ ኣባና ዝነበረ መዝገብ ጽልመት ኣርሒካ ፍቓድ ኣቦኻ ብርሃካልና ካብ ማዕሙቕ ጸልማትና ብርሃን ኣውፂኻ ካብ ሞት ኣድሒንካ ህይወት ሃብካና ካብ ባርነት ሓር ኣውፀኻና ብመስቀል ናብቲ ናብ ሰማያ ዘሎ ቦኻ ኣቕረብካና ብወንጌል መራሕካና ብነቢያት እውን ናዘዝካና ኦ ኣምላኽ ባዕልኻ ኢኻ ዘቕረብካና ስለዚ ኦ ጎይታ ንሕና ባሮትካ ንዓኻ ንኣምላኽና ክንውድስ ብዘይቋርስ ኩሉ ሰዕ ክነመስግን ብርሃን ሃበና ህዝቡ እውን ንዓኻ ይውድሱ ኣለዉ ዘላለም መንግሥትኻ ዝምስጋና እዚ ንሳልሳ ጊዜ ከኣፍና ንቐርባለና ኩሉ ፍጥረት ድማ ብምርዓድን መንፈስ ፍርሃትን የመስግነካ ኣሎ ኦ ኩሉ ነፍሲ ረኸ ኩሎም ነፍሳት ጻድቃን በኣኻ ጸኒዖም ነብሩ መናፍስም ጽምዖም ኣላት ካባና ዘደኻ ካብ ጥፋት ወደብ ህይወት ዝኾንካና ንስኻኻ ናብቲ ናይ ዘላለም ተስፋ ምድሓን ዘሎ ጸጊመ ጎይ ዝኾንካና ንስኻኻ ነቶም ባሪጭ ነቑት ተድሕን ነቶም ኣብ ምድረ በዳ ዘለኹ ኣብ ጸጋኻ እትሕውን ነቶም ኣብ ጽሩይ ማሰር ዘለኹ ምሳቶም እትነብር ካብ ማሰርቲ መዝፈታኻና ንመሳኺንን ንዝበኺኑ ዝናዘም ነቶም ጻመው ድማ بمسكول زوجهم نتوان توكلنا كل معات كان زملس نزرق النسخة وقويتا نبياتنا ورياتنا مقبل نزمسكون خان أخان ودسنا مسكنا كان لنا أما هدري وات من تغن عرب أخا أمينا فقر كان قبرنا بتعزات كاكم من ملالس قبرنا قويتا نقولنا عشتنا عبيتنا من محضر النوزبون نقواسان موقاسين بمرد كحلو قويتنا أملاخنان قدم عالم مسقانا أبن ولد قويتنا أملاخنان بغرمان قسنات كايمو كاب قدم عالم مسقانا أبن ولد منفذ قدسني قبا لو من كل ساعة نولد ولدا زي ودان زي العالم عالم يا لك العالم مثل كلك مثل أملاك هلنا لبك السماوات
ዘለዎ ንኩሉ ነፍሲ እውን ዝሕሉ ካብቲ እንተ ጀሚሩ ዝነበረ ብርሃን ዓለም ዝፈጠረ እዩ ናብ ህይወት ዝመርሕ ዘይሓልፍ ሓጎስ ዝህብ ካብ መንቀፍ ጸልማ ዘውፃእካና ዘይርከብ ብርሃንካ ፀጎኻና ነቶም በኣኻና ኣመን ካብ ማእሰር ተፈቲሕኻ ብእምነት ከለልካና ኩሉ ሰዓት ካብ ባሮቱ ዘይርሕቕ ምስኣቶም ዝነብር ነታ ብፍርሃን ምርዓድን ትልሙኖ ነፍሲ ዘይጽነን ቅድሚ ሓሳብ ኩሉ ዝፈልጥ ቅድሚ ሕልናኻ ዝምርምር ከይለመናዮ ዘድልየና ፈሊጡ ፍቓዱ ይህበና ብዘይ ምጥርጣር ክንጽውዖ ከለና ዝሰምዓና ዘይምርመር ብርሃን ሰራዊት ንጉሥ ሰራዊት ሰማያት እዩ ናይቶም ሓዲርዎም ዝነብር ሊቃነ መላእኽቲ ምስጋና ማህሌት ሰማዕ እዩ ኦ ጎይታ ንልምነካ ኣሎና ስምዓና ንዓኻ ነመስግን ንዓኻ ንውድስ ንዓኻ ንባርኽ ኣሎና ብኣኻ ድማ ክንጸንዕ በእምነት ዘይቃርጽ ቃል ሃበና ኦ ጎይታ ንሕና ባሮትካ ነመስግነካ ኣሎና ኢየሱስ ክርስቶስ ለማናና ስምዓና ንኣባሳት ቃል ንስውራት ምርኮስ ንዕውራት ብርሃን ንሓንካሳት እግሪን ለምጻማት መንጽሂ ብሕማም ተታሕዙ መሕወይ ንጸማማት ወብስኾንካዮም ንሞት ዘለፎ ንጸልማት ከኣሰቓዮ ብርሃን ዝፈጠረ ዘይዓርብ ፀሓይ ዘይጠፈ ምራት ይኹሉ ሰዓብልሉ ቅዱሳኑ ዘብር ፀሓዩ ብምድፍታውን ኩሉ ስልማት ዓለም ዝፈጠረ እዩ ሰብ ንምድሓን ተወሊድካ ንኩሉ ተገለጽካ ንነፍሲ መለስካ ንስኻኻ ንኩሉ ድማ በብዘልያ ቀዲምካ ሓለኻን መልኣክ ዝፈጠርካ ኣብ ብኩሉ ገጽ ዓለም ንምድሪ ዝፈጠርካ ንስኻኻ ካብ ጥንቲ ጥበብን ኣይምሮን ካብ ኣብ ናብዚ ዓለም ተላኸ ዝህላውየት ዘይበርስን ዘይምርመርን እዩ ዘይርአ መንፈስ እዩ ነዘበሰርካና ንስኻ ምስጉን ኢኻ ስምካውን መሰንክሪኦ ጎይታ ምእንቲ እዚ ንሕና ባሮትካ ንውድሰካ ኣሎና ክያ ሳልሳይ ጊዜ ናብኻ ንቐርብ ኣሎና ዘይልወጥ ናትካ እምነት ሃብካና ብኡኻ ማእሰር ሞት ክንስዕር ገበርካና ካብ ሰብ መራሕቲ ክኾኑ ነቶም በኣኻ ዝኣምኑ ቅኑዕ ሕሊና ዝሃብካ ንስኻ ኢኻ ንኩሉ ሓይሊ ጸላይ መንፈስ ክንረግጽ ሃብካና ዘይፍታሕ ክንፈትሕ ድማ ምስ ኣቦኻ ፍቕሪ ገበርካልና ማእኸልና ኮይንካ ድማ ዓረካና ኦ ጎይታ ነቶም ዝልሙኑኻ ስምዓዮም ኦ ጎይታ እዞም ልምነካ እውን ኣይንከሰስ ኣብ ግዜ ክስብ ልዕሊ ጸላይና ዓወት ሃበና ካብ ምትላል ጸላይ ክንሕሎ ዘይቋርጽ ጸሎት ሃበና ኦ ዘለኣለማዊ ንጉስ ስማዕ ንመበለት ኣጸናንዕ ንዘኽታማት ከዓ ተቐበል ብሓጢኣት ንዝረኸሱ ምሕረትካ አንጽህ ንዓያሱ ኣለብም ንጥፉኣት ምለስ ኣብ ቤት ማእሰርቲ ንዘለዉ ኣድሕን ኦ ጎይታ ኣምላኽና ብሩኽ መንግስቲ ናትካ እሞ ንኩልና ጸግዒ ኹነና ወለኩልና ኩን ጸወነ እስመ ለከ እግዚኦ አምላክነ መንግስት ቡሩክ አሜን ለእግዚአብሔር ያሃሉ ምስለከሙ ምስለ ለአምላክነ ዝኾንካን ዘይትልወጥና ኻ ንኣመ
መሰረት ጥበባትን ዓቃባ ኣልባብናን ዓይን ልብናና ዘብራኻልና ጸልማት ሕልናና ርሒቃብናት ከኣይምሮ ዝኸለልካና ንስኻኻ ነትን ጥፋት ተወፌ ናይ ጥሰብ መስቀል ወድኻ ድሓንካዮ ብዘይጠፍእ ሓደስካ ብትእዛዝካ ድማ ስሕተታት ጠፍአ ነቲ ጠፍአ ደለኻ ብሞት ወድኻ እንተበጃኻዮ ኦጎይታ ምእንቲ ዝንሕና በረትካ ነመስግነካ ኣሎና ንስየባከ ምስጋና ማለት ኩሉ ሰዓት ዘመስግኑ ኸይኻ ኦ ጎይታ ዘኣጋሲ ባኮቴትን ማሌትን ኩሉ ሰዓት ዘመስግኑኻ ናይ ክብሪ ምስጋና ቅድም ምሳኻ ዝነበረ ናትካ ቃልን ናትካ ምኽርን ናትካ ጥበብን ናትካ ምብፃሕን ዘለዓካ ኢኻ ዓለም ከይተፈጥረ ምሳኻ ህልው ዝኾነ እወቲ ባህሪ ሰብ ንምድሓን ብስጋ ዝተገልጸ ቃል ካብ ኣርዑት ሓጢኣት ሓራ ዘውፃእና ወድኻን ፍቕርካን ጎይታና የሱስ ክርስቶስ እዩ ስለዚ ጎይታ ንሕና ባሮትካ ንውድሰካ ኣሎና ወድሰከ ወሃቢ ሕይወት ጎይታ ንዓኻ ካብ ማዕሙቕ ልብና ንሳልሳ ግዜ ውዳሴ ነቕርበልካ ኣለና ነፍሲ ትሖታ ዝርኢ ንጭንቕ መንፈስ ሸለት ዘይበለ ነቶም ተሰዱ ዝቕበሎምን ዝረዶምን ነቶም ረግረግ ሓጢኣት ተዋሒጦም ሳቐይ መድሓኒ ንጥሙያት ዝሓልን ግፉዓት ዝበቀለሎም መዓርክ መናን ጻድቃን ዝምስክረሎም ንንጹሓን ማደሪኦም ብጽድቂ ንዝጽውዕዎ ሰማዒ ንመበለት ከዳን ዘኽተማት ዝኣለነ ተኣምራ ምስጋና እምነትን ጓእ መንፈስን ሃብ ጸጋን ሓይልን ክትከውን ተኸለ ቤተ ክርስቲያን ቁንመራ ዝህብ ኦ ጎይታ ከዕረፍና ኩሉ ሰዕ ንኣኻ እናወደስና ብኣምሳል መንግስትኻ ብልባትና ንፈልጥ ኣለና ብኣኻን ብፍቕሪ ወድኻን ጎይታና ኢየሱስን ብምስጋናን ጽኑዓቱን ዘለካ ንዘለዓለም ዓለም በእንቲ ኣከ ወበእንተ ፍቁር ወልድከ እግዚእነ ኢየሱስ ዘበቱ ለከ ስብሃት ወኢሕዝ ለዓለም لزانكهن أمكبنوا لول فوسن أمصنهم لمنفس قدوس لزهوس أن ماريا يبلو ملائكة السماء بشدان قالوا سلسبا قالوا بأماني أرسمو بماريام ولادتي لمننا محر أملاك محرنا يقربها لأملاك ربللنا ساعات معلتي ساعات ليت تبارك لنا ساعات زمان أرزي أربار خلنا كم زي بزعلت زي نتبع الحمشتان بعل كلتان نابي برخات الكام زم جوسكا يوم نساتهم من بالتوهب وزربحو حنا دما بذهب كنا ربحنا أبقد ميخا نعو ناب حقوس قويتهم أتوز بالدمس خنسمع نسخ حق زنا نتذهب كنا خلو نخبرخا نبرخات نفر منفاس كم فريلو دا أمبر ذهب كنا خينا طف ذهب كنا خينا بلاشو حيل هبنا امنت وسخنا الصمزي زتعززنا يو زفصم أبقد مخادما ربحات كوينو زقوم صمن صلاه سبعيا قبرلنا نفسات أكبرتك وعيماتك أبونا إزرا كفل مريم برهان مسكال حيل مريم ولتا هيمانوت أسكال مريم ولتا سلاسي نفس كلهم سماعتات إرترانا نفس عرفتها بلنا ودوتو سعينا خبرهانة تنسى خادمة
بدحنا سلام أبصحنا أب سمايات نبر أبونا سمكاي قدس منستها تمسا فاتكا خمتا بسماي كم دمام مدريهو نعلتك لومي هبنا نحنا نزبدلنا بدلوم كنسا بدلنا بسانا حدقلنا قاب كل غفاد احنا ننبر أفتنا يتأتونا مقستن حايل كبر نزلالنا وغزتي مريم بناي قدوس جبريل ملاك سلامتا سلام لك بحلينا خي دنقلي خي بسقاخو دنقلي خي عدك زابير قويتا سراويت سلام لك الله سخي قابل استبرغتي خي فرغر صبروخي اوم لتسقا زابير مساخي اوم دسي والكي حتياتنا حد قلنا نفقر ودخي يسوس كريستوس من تانا حرات لمنلنا آمين منو وتو جبريل وميمان زي ركبا اجزيو بمقبار سناي ويسايمو ديبا كلو نوايو كايبا يبيالوك زيابير جبريل وميمان زباوي ودميمان نكونك دباب زوه سيمك باء واستفسها لكزي منو وتو جبريل وميمان زي ركبا اكزيو بمقبار سناي ويسايمو ديما كلو نوايو كايبي بيلو اكزيابير جبريل وميمان زباوي ودميمان نكون دباب زوه سيمك باء واستفسعه لكزيك هاليلويا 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 منو وتو
ምእመን ዘይረክቦ እግዚኦ በምግባረ ሰናይ ሃሌሉያ ገብርኤል ወምእመን ዘይረክቦ እግዚኦ በምግባረ ሰናይ ወይሰይሞ ዲበ ኩሉ ነዋዩ ካይበ ይቤሎ እግዚአብሔር ገብርኤል ወምእመን ዘበውኡድ ምእመን ኮንከ ዲበ ብዙኅ ይመከባእ ውስተ ፍስሓሁ ለእግዚእከ ኮኑ እንከ ከመ አግብርት ቴራን ወከመ አግብርተ ክርስቶስ ምእመናን እለ ይጸንሑ እግዚኦሙ እስከ ያቱም ከውካብ ዘበሰማያት ያከብርዋ ኩኑ እንከ ከመ አግብርት ቴራን ወከመ አግብርተ ክርስቶስ ምእመናን እለ ይጸንሑ እግዚኦሙ እስከ ያቱም ከብካብ ዘበሰማያት ያከብርዋ ሃሌሉያ ኮኑ እንከ ከመ አግብርት ቴራን ኩኑ እንከ ከመ አግብርት ቴራን ሃሌሉያ ኮኑ እንከ ከመ አግብርት ቴራን ወከመ አግብርተ ክርስቶስ ምእመናን እለ ይጸንሑ እግዚኦሙ እስከ ያቱም ከውካብ ዘበሰማያት ያከብርዋ ወገብርኄር ወገብር ምእመን ዘበውሁድ ምእመነ ኮንከ ዲበ ብዙኅ እሰይመከ ባእ ውስተ ፍስሓሁ ለእግዚእከ ሰንበተ ሰንበታቲሁ እስመ ሰንበትሰ በእንተ ሰብእ ተፈጥረት አኮኑ እግዚአብሔር ፍጡሩ ለአቡነ አዳም ወነፋ
ላሌሁ መንፈሰ ሕይወት ሰንበተ ሰንበታቲሁ እስመ ሰንበትሰ በእንተ ሰብእ ተፈጥረት መኑ የአምር ህሊና ዚአከ ወመኑ የአምር ዘውስተ ልብከ ሰንበተ ሰንበታቲሁ እስመ ሰንበትሰ በእንተ ሰብእ ተፈጥረት ዘገብረ እግዚእነ ዘንተ ኩሎ አርአያ ከመ ይእመንሰብ ሰንበተ ሰንበታቲሁ እስመ ሰንበትሰ በእንተ ሰብእ ተፈጥረት ባዕላይከኒ ኢአምኑ ወነዳያኒከኒ ኢሰሙ ወገብርኄር ወገብር ምእመን ዘበውሁድ ምእመነ ኮንከ ዲበ ብዙኅ እሰይመከ ባእ ውስተ ፍስሓሁ ለእግዚእከ ሰንበተ ሰንበታቲሁ እስመ ሰንበትሰ በእንተ ሰብእ ተፈጥረት አኮኑ እግዚአብሔር ፈጠሮ ለአቡነ አዳም ወነፋ ላዕሌሁ መንፈሰ ሕይወት ሰንበተ ሰንበታቲሁ እስመ ሰንበትሰ በእንተ ሰብእ ተፈጥረት መኑ የአምር ህሊና ዚአከ ወመኑ የአምር ዘውስተ ልብከ ሰንበተ ሰንበታቲሁ እስመ ሰንበትሰ በእንተ ሰብእ ተፈጥረት ዘገብረ እግዚእነ ዘንተ ኩሎ አርአያ ከመ ይእመንሰብ ሰንበተ ሰንበታቲሁ እስመ ሰንበትሰ በእንተ ሰብእ ተፈጥረት ባዕላይከኒ ኢአምኑ ወነዳያኒከኒ ሰሙ ተሳልከ እግዚኦ ምድረከ ሃሌሉያ ገብርኄር ወገብር ምእመን ዘበውሁድ ምእመነ ኮንከ ዲበ ብዙኅ እሰይመከ ባእ ውስተ ፍስሓሁ ለእግዚእከ በሰላም ተቤዞከ ሕዝበከ
ሰማይከ ለእረፍት ሰንበተ ሰራይከ ወመኑ መሃሪ ዘከማከ ሰንበትየ ይቤላ እግዚእነ እምኩሉ አክበራ ለተዝካረ ስሙ ዘከለላ ወይቤሎሙ ባኡ ቤትየ ወህድሩ አግብርተ እግዚአብሔር ሰላም አብ ወሰላም ወልድ ወሰላም መንፈስ ቅዱስ የሃሉ ማእከልክሙ ናይ አብ ሰላም ናይ ወልድ ፍቅሪ ናይ መንፈስ ቅዱስ ሃብቲ ኣብ ኩልና ይኩን ይዕሰል ኣብ ሰማያት ትነብር ኣቦና ስምካ ይቀደስ መንግስትኻ ትምጻእ ፈቃድካ ከምታ ኣብ ሰማይ ከምኡ ድማ ምድሪ ይኹን ንዕለት እንጀራና ሎማሃብ ንሕና ንዝበደሉና በደሎም ከም ዝሓደግናሎም በደልና ኣበሳና ሕደገም ካብ ኩሉ ክፋእ ድሕነና እምበር ናብ ፈተና ይተእትወና መንግስትን ሓይልን ክብርን ንዘለኣለም ናትካ እዩ ማለት ወግዝእትየ ማርያም ናይ ቅዱስ ገብርኤል መልኣኽ ሰላምታ ሰላም ለክ ድሕሊናኺ ድንግል ኢኺ ምስጋኺ እውን ድንግል ኢኺ ኣደ እግዚኣብሔር ጎይታ ሰራዊት ሰላም ለካ እስኺ ካብ ኣንስቲ ብርኽቲ ኢኺ ፍረ ከርስኹም ብሩኽ እዩ ኦ ምልእተ ጸጋ ኦ ፍስይቲ ደስ ይበልኪ ሓጢኣትና ክሓስረን ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምነና አሜን። ስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ኣተሓወይ ኣብዚ ልቦና ዝኾን ምእንቲ ገዛእ ርእሶምን ምእንታኻ ንጹህ መስዋእቲ ኣብ ዘቕርብሉን ዘዕርግሉን ግዜ ካብ ቤተ ክርስቲያን ከይወፃኻ ምሕረት ምእንቲ ክትረክብ ስርየት ሓጢኣት ለምን ነቲ ምእንታኻ ዝጽልን ዘቕርብን ከዓ ናይ ትሕደጎ ደኣ ከመይ ከምቲ ነቲ ዘይተጠምቀ ዘውፅዎ ሓቢርካ ከይትወፅእ ኣብ ውሽጢ ቤተ ክርስቲያን ኮንካ ደኣ ነቲ ካንፂም በሎ ነቲ ምእንታኻ ዝልምኖ ስርየትን ምእንቲ ኩሎም ሓጥኣን ኣምላኾም ከናሕስየሎም ዝልምኖ ንስማዕ ኣታ ሰብ ስርየት ሓጢኣትካ ክትቅበል እንተ ደኣ ትደሊ ኾንካስ ስለምንታይ ካብ ቤተ ክርስቲያን ትወፅእ ስለምንታይ ካልእ ምእንታኻ ደኒኑ ምሕረት ዝልምን ንስኻ ብማሕተም ሰማያዊ መርዓዊ ክርስቶስ ሕቱም ክነስኻ ደኣ ስለምንታይ ኮንቱ ኾንካ በቲ ግዜቲ ካብ ሃገር ናብ ሃገር ብልብኻ ትዘውር እምበኣር ቤተ ክርስቲያን ንደገ ከተውፃእካ እያ ባዕዲ ኣብ ማእኸላ ስለ ዘይርከብ ንስኻ ንዘለኣለም ናብኣ ምእንቲ ከይተኣቱ ኣፍ ደጊኣ ክትዓፅወልካ እያ መርዓዊኣ ኣብ ዝመፀ ግዜ ሕፂቱ ንመርዓዊኣ ማዕፆ ትኸፍተሉ ትምግበውን ባዕዲ ግና ኣይተዋህቦን እሞ ካብኡ ኣይጥዕምን እዩ ኣብ ግዜ ኸብካቡ ስጋኡ ክብላዕ ፍፅም መግቢ ገይሩ ዝስውእ መርዓዊ ዝረኣየ መን ኣሎ ወዲ እግዚኣብሔር ኣብዚ ዓለም እዚ ሓድሽ ግብሪ ገበረ ዓለም ካብ ዝፍጠር ከምኡ ብጀካኡ ዓለም ካብ ዝፍጠር ከዓ ብጀካኡ ከምኡ ዝገበረ የልቦን ኣብ ግዜ መርዓዊ ካብኡ ክበልዑን ብኡ ዝኣምን ከዓ ኩሉሳ ክሳዕ ዘለዓለም ህያው ኮይኑ ክነብርን ኣብ ቅድሚ ሃዋርያት ቅዱስ ስግኡን ክቡር ደሙን ሰርዐ ኣብ ግዜ መርዓውኡ መብልዕን መስተን ዝኾነ ድማ ባዕሉ ኢየሱስ ክርስቶስ እዩ ቅዱስ ስጋኡን ክቡር ደሙን ክሳዕ ዘለዓለም ንስርየት ሓጢኣት ብኡ ህያዋን ክንከውን ዝሃበና ብሩኽ እዩ ንዕኡ ክሳዕ ዘለዓለም ዓለም ምስጋና ይኹኖ ኣሜን። ናይ ንስሓ ጸሎት ኦ ጎይታ ኩሉ ዓለም ዝሓዝካ እግዚኣብሔር ኣብ ቁስ ነፍስናን ስጋናን መንፈስናን ትፍውስ ንስኻ ኢኻ ብኣፍ ሓደ ወድኻ ብጎይታናን ኣምላኽናን መድሓንናን ኢየሱስ ክርስቶስ ነቦና ጴጥሮስ ንስኻ ኸውሒ ኢኻ ኣብ ርዛኻው ግዚኣ ንቤተ ክርስቲያነይ ካህንፃየ ናይ ስእሊ ኣፍ ደገታት ከጥፍእዋን ከናውፅዋን ኣይኽእሉን እዮም መፍትሕ መንግስቲ ሰማያት ንዓኻ ክበካ እየ ኣብ ምድሪ ዝኣሰርካዮ ኣብ ሰማይ ተኣስረ ክኾን እዩ ኣብ ምድሪ ዝፈታሕካዮ ድማ ኣብ ሰማይ ተፈትሐ ክኾን እዩ ዝበልካ ንስኻ ኢኻ ሰብኡትና ንስምባርትካ ኩሎም በብስሞም ብቓል መንፈስ ቅዱስ ተፈትሑን ናፃ ዝወፅን ይኹኑ ሓጥን በደለኛም ዝኾንኩ ብኣይ ብቓል ባሪኻውን ብፍልጠትን ብዘይፍልጠትን ተበደሎ ጎይታ ነዞም ኣገልገልትኻ ኣቦታተይን ኣዴታተይን ኣሕዋተይን ሓተይን ኣፅኒዕኻ ሓልዎምን ተማሕፀኖምን ከምኡ ከዓ ሓጢኣተኛን በደለኛን ዝኾንኩ ንዓይኒ ትሑት ባሪኻ ፍትሓኒ ብኣብ ስሉስ ቅዱስ ኣብ ወልዲ መንፈስ ቅዱስ ተፈትሑን ናፃ ዝወፁን ይኹኑ ሓጥን በደለኛም ዝኾንኩ ብኣይ ብቓል ባሪኻውን ዝተፈትሑ ይኹኑ ኦ መሓሪ በዓል ብዙ ምሕረት
مفكر سب زخون كاجابير أملاخنا نعلم حتيات ترحقنا يسبوتنا نسمبارت كان صحهم تقبل نيزل على ميوت برهان كونا برهلهم وقويتا كل حتياتهم من حدا قلهم نسخال وعم مفكر سبي خمو وجابير أملاخنا بعرض محرات معت كازر حقي محرات كاز بزحص صادقنا عين باريخ حتيات يسرائيل لي نقول لهم سبوتنا نسمبارت كون كبر اللي نكمر جمن هدحنهم وقويتا بنزاربون بنسرحن بنحاسبون كلنا عغان تبدلناك حدا قالنا سريلنا أنا حسيلنا يقرب لنا إيجابي رملخنا نسغال وهم فكر سبي خم وقويتا تفتحنا الناس عزوز أنا انكبرنا نقول زخان فتح يوم حتى أتنيان زخان كون عين أقل قال لي خام فتحني وقويتا أعرف نفس أبونا أنطونيوس وقويتا نبصب أباسنا بمكار يذكرهم أملاخنا نبزع عمتات النوح زمانات بصدق بسلام حلوا لنا وقويتا نقول لهم راحة سب السلطان بصدق بسلام حلوا وقويتا لك أنا بأباسات نيبيسك أباسات قساوسن دياقونات أنا قنس إسن أنببتن مزمران دناقلن منكوساتن ردا أنت أوارن نزيب لن زتاماتن سبوتن أنسن أرجوتن أناتنا بزق دس بتكريسيان كا قيمام نزلوا هزبخان كلهم ذكر بأمنة كرساساتنا عيوم وقويتا بقنا عيمانة أني عم نزمتو أبوتاتنا نديتاتنا نحواتنا نحتنا ذكرهم نفسهم من مس أبراهام يساق أني أيقبنا نبر وقويتا نفساتا أكبرتكو أيماتك أبونا إزراك فلا مريم برهان مسكال هاي لمريم ولت هاي مانت أسكال مريم ولت السلاسية نفس كلهم سماعتات إرترام مس أبراهام يساق أني أيقبنا نبر نعناون كاب كل بدل مرجمن كاب كحدتن كاب حاسقا محل موجازنا دحنا بخدتن برخصتن مسكعات لوت هاي مانتهم من مسار ماويان كاب مسنبار دحنا وقويتات طببن حيلن لبن مسو علن أمرن هبنا كل ساعة كاب زفاتاتنا كل قبر سيطان كاب حجي كساع نزل على مفتسمنا كمن رح قبرنا وقويتا فقار كان ديليت كان كل ساعة كم فتسمها بالناس مناون مش كلهم كل ساعة سمايتاتنا من قصة سمات أمس حفي وصحفلنا بقويتنا يذكر سات مسؤولس منفس قدسن مش قانان سلطان بؤذن لك لو من كل ساعة نزل علم آمين سلام دهم كذا تمسكن الله سمع أبو ودوم في القدس هذا أملاك أمين وإجابير أملاخنا قبل الملاختنا حلو ملاختنا كأسن سلطانات تنشرويلن سرافيلن تنبر
اسم آبن والدن منفس قدسن حدا أملاك منفس قدس وآغاب سمايات وريدو نزم أسوات زيت اللان قدس اللان على زياخ نديت فرحيا ذا سعد زياخ نديت تسمميا سلام إزيابيهر مساين مسكلو مؤمن من تقولوا بسمنام بفرهاتن قمن صليون كلو زقبرا لأس صادق وتو وزيا كبر سنبته يبر فلاسي زقبا بأግዚአብሔር يفلتني نوم مزمور كل زقبر لأس صادق وتو وزيا كبر سنبته هاليلويا امبو ምእመናን ዘውዋ ቤተ ክርስቲያን በጊዜ ቅዳሴ ወይስም መጻሕፍተ ቅድሳተ ወይታገሥ እስከ ይፈጽሙ ጸሎተ ወቅዳሴ ወይተመጠወም ቁርባን ይሰደድ ቤተ ክርስቲያን እስማማሰነ ሕገ እግዚአብሔር ዋስተሃቀረ ቁመተ ቅድመ ንጉሥ ሰማያዊ ንጉሠ ሥጋ ወመንፈስ ከመዝ መሃሩነ ሐዋርያት ባብጥሊሶሙ አንቲ ውእቱ መሰበ ወርቅ ንጹሕ እንተ ውስቴታ መናው ህብስት ዘወረደ እምሰማያት ወአብየ ሕይወት ለኩሉ ዓለም ጎይታን ዝቁርባን ዝናኻን ዘቕረቡን ምንቶም ነዘምፅን ዘክርን ኩሎም ኣብ ሰማያት ዘላ ዓስቦም ዓቦም ብዝበለፀ ድማ ብዛዕለ እዚኣ ነበኻን ዘብራ نباخان زمصالك باريخا تقبل قربان أبل صادقون مسوات أبونا أبراهامن كابتا مبلت كل سنتيم كم تقبل كاكم وبزحون وعدن حبون قرن زخون نبارس كام أم تقبل أباي تمون كاب كل سنة كاملة قدسم كام درخم ذكروا أبسمها الظلمان قصة ذكرهم بزو النزل على ما يتحدقهم أو قيتا قص كاد لخون أتكا دلخهم دل لخم قص كاباي تملس قط يخاد ما كباري خاي تفله ردا أخونني أي تقدفن أملاقين مدحنيني خموش الله يتفلني أولوجي كريس يسوع كريستوس ودي يا أغزابير أجيس مانتس بالمامتون علاتيني آمين كريستوس أملاقنا زهب السزين سرت حتى أزغاخهم بحق بيمان كعتب بيدكاوم بارق بحيلخا قدس منفس كاسنا زهب السزين سرت حتى تزبخا يخون آمين أو يسوع كريستوس لك أغاينا يوسف نيقوديموسن بلبس بفتان بشتون كم نقول نزخا هم سمر كلهم كم خا سمرلنا آمين كابك زيابير آب سرت حاتيات نمركاب زقداس يزي زمسقانا زي زعبيات زي قبول يخون حيلم برهانن قداس النزابية كريستيان زي أيخون آمين أو زيابير أملاخنا أبرخا قربان أبيل تقبل كان وشت مدكبر أمرها ما برئس إنبا نيلياس أبن باك أرميلوس نداوت أو نداوت أب دوران إيابي ساوت أب بيت مقدس كل سنتيم كم بلت تقبل كاكم من قدسم كاز قربا نحاتيات كا نحاتيا بارك تقبل آمين እግዚአብሔር ዋሳዩ ዝጎለኒ የብለይን ኣብ ልምዕሾኻ የውዕለኒ
ناب زعرفلو ما يمرحني نسون نفسي هدا من تسمو إلو مجد صدقي مرحني بترخان مركزكان يصنان عنيو نسخا مسايخامو بروا دنموت كان تغركو كفو أي فرنيا نسخا أبكن مجد صلاتي معديت سر علي نرسي بزيت تلغيو سواء ينجربالو بحكي سهل محرتن بكل عدميك سعوانيا أبيت እግዚአብሔር ካን ዘላለም ክነብሬ ምስጋና ሃሌሉያ ምስጋና ናብ ንወልድ መንፈስ ቅዱስ ሎሙን ኩሉ ሰዓን ዘላለም ዓለም አሜን። ኦ ክርስቶስ አምላኽና ናይ በሐቂ ጎይታና ኣብ ቃና ናይ ገሊላ ናብ መርዓ ምፀውዕኻ ናብ መርዓ ዝኸድካ መዝባረክካ ኣሎ እምነት ማይ እውን ናብ ወይኒ ዝለወጥካዮ ነዚ ኣብ ቅድሚኻ ዝቐረበ ወይኑ ከም እግበሮ حجوم باركو أنصها يوم كل سعني وات نفسنا سجانا منفسنا عرقون فوسن يكون أو أول منفس قدوس مسان أخون من وندسان حقوسن ملا نسناي نجار إني واتن مدحنيتن نسرت حتياتن البنا نفوسن مغر منفس قدوسون يكون لمن كل سعني زل عالم بحق سب زخون كأخاب كوردم كان الصوتيو نسهون تعمن بركة يخون كلو زحزق زيابير أملاخنا بروخيو آمين والواحد قويتانان مدحنان يسكر سوسون بروخيو آمين كلنا مسنان عن منسن زغنا منفس قدسون بروخيو آمين كلو زحزق زيابير أملاخنا بروخيو آمين والواحد قويتانان مدحنان يسكر سوسون بروخيو آمين كلنا مسنان عن منسن زغنا منفس قدسون بروخيو آمين العالم معرن زغنا نسلس قدوس آب ولد منفس قدوس كبرن مسجانا نكبا من كل ساعة نزل عالم أبوتاتين أحواتين من تزمسوات زنصليو እግዚአብሔር ዝለመን ከይኹሉ ይስማዕኻ ናይቲ በኹረ ክርስቶስ ካህናት ዝኾኑ ናይ መልከ ጸዲቕን ኣሮንን ዘካርያስን መስዋዕትኻ ምስ ተቐበለ መስዋዕትኻ ቁርባንካን ይቀበለልካ ኣብ ሰማያት ትነብር ኣቦና ስምካ ይቀደስ መንግስትኻ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ንዕለት ጌራና ሎሚ ሃበና ንሕና ንዝበደሉና በደሎም ከምዝሓደግናሎም በደልና ናበሳና ንሕደገልና ካብ ኩሉ ክፉእ ኣድሕነና እምበር ናይ ተወና መንግስትን ሓይልን ክብርን ዘለዓለምካ ኦግዜ ማርያም ናይ ቅዱስ ገብርኤል መልኣክ ሰላም ሰላም ለክለኹ ብሕሊናኺ ድንግል ኢኺ ብስጋኹ ድንግል ኢኺ ኣደ እግዚአብሔር ጎይታ ሰራዊት ሰላም ለካ ኣለኹ ስኺ ቓብ ንእስተ ወቕቲ ኢኺ ብረኸርስኹ ምረኺቡ ኦ ምልዕተ እግዚአብሔር ኦ ፍስሕት ደስ ዝብለልኪ ሓጢኣትና ሓድገልና ናብ ፍቑር ወድኺ ኢየሱስ ክርስቶስ ምንታና ምሕረት ለምንልና ኣሜን ኦ أبوي كاسيس بقدس ጸሎትካ ዘክረኒ እግዚአብሔር ንኽሕነትካ ይሓልዋ መስዋዕትኻን ቁርባንካን እውን ብብሩህ ገጹ ይቀበለልካ ኦ ጎይታ ከተድሕነኒ ስመን ኦ ጎይታ ከተድሕነኒ ስመን ኦ ጎይታ ከተድሕነኒ ስመን ኦ ጎይታ ከተድሕነኒ ስመን ሓንሳብ ኣብዘት ዘለናዮ ብፍርሃት እግዚኣብሔር ጸጥ ኢልና ንቁም አሃዱ ወልድ ቅዱስ
መንፈስ ቅዱስ كلكم كل ومنفس ቅዱስ ومنفس ለመዓለም አሜን لكلكم ናያ
ሊዮን እግዚአብሔር መሃሪ ሰናይ ነገር ንዝገበረልና ይቅረ ባህል እግዚአብሔር አቡኡን ጎይታናን አምላኽናን መድሓናን ኢየሱስ ክርስቶስ ነመስግነሎና ሰዊርናን ረዲእናን እዩ ሓሊውናን ኣቕሪብናን ተቐቢልናን እዩ ተማዕቕብና ናፅዕናን ክሳዕዛ ሰዓት እዚኣውን ኣብፅሕና እዩ ሕጁን በዛ ቅድስ ስዕለ እዚኣን ብኩሉ ዘመን ህይወትናን ብፍፁም ሰላም ክሕልወና ኣሃ ዚአ ኩሉ እግዚአብሔር አምላክን ጎይታና እግዚአብሔር ኩሉ ትዕዛቦን ጎይታና አምላኽናን መድሓናን ኢየሱስ ክርስቶስ ልዕሊ ኩሉ ግብርን ምእንቲ ኩሉ ግብርን ኣብ ውሽጢ ኩሉ ግብርን ነመስግነካ ኣለና ስለ ዝሰወርካናን ዝረዳእኻናን ዝሓለኻናን ናባኻውን ስለ ዘቕረብካናን ተቐበልካናን ስለ ዘዖብካናን ዘፅናዕኻናን ክሳዕዛ ሰዓት እዚኣ እውን ስለ ዘብፅሓኻና ነመስግነካ ኣሎና እሱ ዋስተብቅኡ ከመ ይምሃረነ እግዚአብሔር ወይሳህል ላዕሌነ ወይትወከፍ ጸሎተ ወስእለተ እምነ ቅዱሳኒሁ በእንቲአነ ለዘይሴኒ ኩሎ ጊዜ ይረስየነ ድልዋነ ከመ ንንሣእ እምሱታፌ ምስጢር ብሩክ ወይስረይ ለነ ኃጣውኢነ መፍቀር ሰብ ስለዝን ልመነካ ኣለና ካብ ምሕረትካ እውን ደልለና ነዛ ቅድስ ስዕለ እዚኣን ኩሉ ዘመን ህይወትና ንኣኻ ብምፍራ ብፍፅም ሰላም ክንፍፅም ሃበና ኩሉ ቅንኣትን ኩሉ መከራን ሕቡእን ጎደ ዝኾነ ኩሉ ግብሪ ሰይጣን ምክሪ ክፉኣት ሰባትን ምልዓል ፀላን ኦ ጎይታ ካባርሕ ካብ ኩሉ ህዝብኻ እውን ኣርሕቕ ካብ ዙርያ ዝቅዱስ ቦታ እውን ኣርሕቕ ዝጠዕምን ዝሓይሽን ኣዘልና ተመነን ቅርቢትን ኩሉ ሓሊ ፀላን ክረግፅ ስልጣን ዝሃብካና ንስኻ ኸሞ ካብ ኩሉ ክፉእ ኣድሕነና ባላሃና እምበርና ፈተና ይተእትወና ሓደ ወድኻ ጎይታናን ኣምላኽናን መድሓናን ኢየሱስ ክርስቶስ ምንቲ ፍቅሪ ሰብ ኢሉ ብዝገበሮ ምሕረትን ንቕረታን ምሳኻ ማዕረ መሖም ዝኾነ መንፈስ ቅዱስን ምስጋናን ፅንዓትን ብኡ ዘሎካ ለምን ኩሉ ሰዓን ዘለዓለም ኣለም ለጸሎት እግዚኦ ለኩልክሙ ከም በሓድሽ ኩሉ ዝሓዘ እግዚአብሔር ኣቦን ጎይታናን ኣምላኽና መድሓናን ኢየሱስ ክርስቶስ ንልምናሎና ልዕሊ ኩሉ ኣብ ዝኾነት ሓንቲ ቅድስት ቤተ ክርስቲያን ምእንቲ እቶም መባእን መስዋዕትን ቀዳሚያትን ኣስራትን ናይ መዘከርታ ምስጋና ብዙሕን ውሕድን ሕቡእን ግድን ዘቕርቡ ክህቡና ዘለዩ ዝህብዎ ዘይብሎም ድልየቶም ኣብ መንግስተ ሰማያት ይቀበልሎም ንኩሉ ግብረ በረኸት ስልጣን ዘለዎ እግዚአብሔር ኣምላኽና እዩ ዘለኩሉ ግብረ በረከት
ስልጣን ቦቱ እግዚአብሔር አምላክነ እግዚኦ ተሳሃለነ ሰላም ለኩልክሙ ምስለ መንፈስከ ጎይታ ኢየሱስ ክርስቶስ ቀዳማይ ኣብ ሓደ ዝኾንካ ንጹህ ናይ ኣብ ቃል ናይ ማሕወ መንፈስ ቅዱስን ቃል ካብ ሰማያት ዝወረድካ ናይ ህይወት ሕብስቲ ንስኻ ምእንቲ ድሕነት ዓለም ነውር ዘይብሉ መስዋዕት ከም ትኸውን ኣቐዲምካ ነጌርካ ኢኻ ሕጂ ከዓ ካብ ሕያውነትካ ሰናያት ልምን ንምሕፀንን ኣለና መፍቀር ሰብ ኣብ ናትካ መንፈሳዊ ታቦት ዘድመርናዮ ናብ ዝህብስቲ እዚ ናብ ዝፅዋዕ እዚ ገጽካ ርኢ ነዚ ህብስቲ እዚ ባርኮ ነዚ ፅዋዕ እዚ እውን ቀዱሶ ንኽልቲኦም ኢና ንፀሃዮም ነዚ ህብስቲ እዚ ንፅጋኻ ኸውን ለውጦ ኣብዚ ፅዋዕ እተቐድ ኮይኖም ክቡር ደምካ ይኹን ንኹላትና ንምድሓን ነፍስናን ስጋናን መንፈስናን ዕሩግን ፈውስን ይኹን ኦ ክርስቶስ ኣምላኽና ንጉስ ኩልና ንስኻ ኢኻ መልዑል ምስጋናን ክብርን ስግደትን ንዓኻ ነቐርብ ኣለና ሰማያዊ ዝኾነ የራብኻን ምሳኻ ማዕረ መሕወይ ዝኾነ መንፈስ ቅዱስን ሎምን ኩሉ ሰዓት ንዘለዓለም ዓለም በምሳል 3 መዓልትን 3 ሌሊትን ዝነበርካሉ መቃብር ኣብዚ ብሩኽ ፃሕሊ እዚ ኣንቢርና ኣለና እሞ ንእዳውም ስጋኻ ከም ዝገነዙ ከማድ ዮሴፍ ኒቆዲሞስን ግበረን ብኡ ቅሳነትን ዕረፍትን ካብ ኣብን ወልድን መንፈስ ቅዱስን ረኺቦም እዮም ሎምን ኩሉ ሰዓት ንዘለዓለም ዓለም ትእዛዝ ኣቦታና ሃዋርያት ሰብ ኣብ ልዕሊ ብፃዩ ወይ እውን ኣብ ልዕሊ ዝኾነ ይኹን ኣብ ልቡ ቂምን በቐልን ቅንዓትን ፅልና ይሕድር ስገዱ ለእግዚአብሔር በፍርሃት ቅድሜ እግዚኦ ንሰግድ ወንስብሐከ ኦ ጎይታ ኢየሱስ ክርስቶስ ናይ እግዚአብሔር ኣብ ቃል መሕወይ መድሓኒትን ዝኾነት መከራ መስቀልካ ካባና ናይ ሓጢአት ማእሰርቲ ዘርሓቅካ መከራ መስቀል ቅዱሳን ንዝኾኑ ደቀ መዛሙርትኻ ንጹሃን ንዝኾኑ ገልገልትኻን ሃዋርያትካን ኦፊልካ መንፈስ ቅዱስ ዘሕደርካሎም መንፈስ ቅዱስ ተቐበሉ ንዝሓደኩምሎም ሓጢአቶም ክሕደገሎም እዩ ነዚ ሓደኩምሎም ግና ሓጢአቶም ኣይክሕደገሎምን እዩ እውን ዝበልካዮም ሕጂ እውን ኣብዛ ቅድስቲ ቤተ ክርስቲያን ኩሉ ግዜ ናይ ክህነት ስራሕ ክሰርሑ ንጹሃን ኣገልገልትኻ ኣብዚ ዓለም እዚ ሓጢአት ከሰስርዩን ማእሰርቲ ዓመፃ ክፈትሑን ከኣስሩን ጎይታ ንስኻ ስልጣን ክህነት ሂብካ ኢኻ ሕጂ ከዓ ኦ መፍቀሪ ሰብ ካብ ምሕረትካ ንልምን እንደልን ኣሎና ምእንቲ እዞም ባሮትካ ሰቡትን ኣንስን ኣቦታተይን ኣሕዋተይን ኣሓተይን ምእንታይን ምእንቲ ድኹም ዝኾንኩ ኣገልጋሊኻ እውን ኣብ ቅድሚ መሰዊኢኻ ርእሶም ኣድኒኖም ንዘለዉ ኩሎም ምእመናንን ንልምነካ ኣሎና መንገዲ ምሕረትካ ዝረገልና ኩሉ ማእሰር ሓጢአት ቁረፀልና ጎይታ ፈሊጥና ብድፍረት ከይፈለጥና ብስሕተት ብተንኮል ኮነ ብኽፍኣት ልቢ ብግብሪ ኾነ ብምዝራብ ወይ ካብ ብፍልጠት ምስኣን እንተበደልናካ ናይ ሰብ ድኻም ትፈልጥ ኢኻ እሞ ኦ ለዋህ መፍቀሪ ሰብ ጎይታ ኩሉ ፍጥረት ናይ ሓጢአትና ስርየት ሃበና ባረኸና ቀድሰና ነፃ ግበረና ንኩሎም ህዝብኻ እውን ፍትሓዮም ነብሳተ ኣግበርቲከ አቡነ እዝራ ክፍለ ማርያም ብርሃነ መስቀል ሃይለ ማርያም ወለተ ሃይማኖት አስካለ ወይን ወለተ ስላሴ
ፍርሓት ስምካ ምልአና ቅዱስ ስምካ ብምፍጻም አጽናዕና ኦሎዋህ ጎይታና አምላኽና መድኃኒትና ኢየሱስ ክርስቶስ ንስኻ ኢኻ እሞ ምስጋና ክብርን ንዓኻ ነቕርባሉና ሰማያዊ ዝኾነ ቦኻ ምሳኻ ማዕረ መሕወይ ብዝኾነ መንፈስ ቅዱስ ሎሞን ኩሉ ሰዓን ዘለዓለመ ዓለም ምንቲ ቅድሳት እግዚአብሔር ምሕረቱ ስሙራት ገብረና ምንቲ ዝሓደነት ስጉን ደሙ ንለምን አሜን። ኦ ጎይታ ይቅረበልና ናቱ እምነት ብንጹህ ክንሕሉ ክህበና ምንቲ ሃይማኖትና ንለምን አሜን። ኦ ጎይታ ይቅረበልና ክሳዕ መፈጸምታና ብሕብረት መንፈስ ቅዱስ ክሕልወና ምንቲ ማሕበርና ንለምን አሜን። ኦ ጎይታ ይቅረበልና እግዚአብሔር ኣብ ኩሉ መከራና ፍጹም ትዕግስትን ጽንዓትን ክህበና ምንቲ ትዕግስቲ ነፍሳትና ንለምን አሜን። ኦ ጎይታ ይቅረበልና እግዚአብሔር ምስኦም ምንቲ ክቆጥረና ምንቲ ቅዱሳን ሰማዕታት ንለምን አሜን። ኦ ጎይታ ይቅረበልና ንሳቶም ከም ዘስመርዎ ንሕና እውን ከነስምሮ እግዚአብሔር ምንቲ ክህበና ዕድሎ እውን ክኸፍለና ምንቲ ልኡኻት ሃዋርያት ንለምን አሜን። ኦ ጎይታ ይቅረበልና እቲ ናቶም ሰማዕትነት ክንፍጽም እግዚአብሔር ክህበና ምንቲ ቅዱሳን ሰማዕታት ንለምን አሜን። ኦ ጎይታ ይቅረበልና ብንጹህ ልቦና ናይ ሃይማኖት ቃል ብዘይጉለት ከቃንዑ ንቤተ ክርስቲያን አገልገልታ ንሳቶም እዮም እሞ እግዚአብሔር ነዊሕ ዘመን ክህቦም ምንቲ ርእሰ ሊቃነ ጳጳሳት አባ አንጦንዮስ ብፁዕ ሊቀ ጳጳስና አባ መቃርዮስ ንለምን አሜን። ኦ ጎይታ ይቅረበልና እግዚአብሔር ናይ ክህነት ስልጣን ካብኣታቶም ከየርሓቐ ትጋትን ፍርሃቱን ክሳዕ መፈጸምታ ክህቦም ጻማኦም ድማ ክቕበል ምንቲ ቀሳውስቲ ንለምን አሜን። ኦ ጎይታ ይቅረበልና እግዚአብሔር ፍጹም ቅልጥፍና ክህቦም ብንጽህና ክቐርቡም ጻማኦምን ፍቕሮምን ክዝክር ምንቲ ዲያቆናት ንለምን አሜን። ኦ ጎይታ ይቅረበልና እግዚአብሔር ድሌት እምነቶም ክፍጽሙ ትግሃት ክህቦም ምንቲ ተረዳቲ ዲያቆናት አንበብትን መዘምራን ንለምን አሜን። ኦ ጎይታ ይቅረበልና እግዚአብሔር ልመናኦን ክሰምዐን ዝዓዘዘ ጸጋ መንፈስ ቅዱስ ኣብ ልበን ክሕድርን ጻማእን ክቕበልን ምንቲ መበለታት ረዳእ ዘይብለን ንለምን አሜን። ኦ ጎይታ ይቅረበልና እግዚአብሔር አክሊል ድንግልና ክህቦም ንእግዚአብሔር ውሉድን ኣዋልድን ክኾኑ ጻማኦም ድማ ክቕበል ምንቲ ደናግል ንለምን አሜን። ኦ ጎይታ ይቅረበልና እግዚአብሔር ዓስቢ ትዕግስቶም ክህቦም ምንቲ ዕጉሳት ሰባት ንለምን አሜን። ኦ ጎይታ ይቅረበልና ብንጽህና ኮይኖም ክሕልው እግዚአብሔር ፍጹም ሃይማኖት ክህቦም ምንቲ ህዝባውያንን ምእመናንን ንለምን አሜን። ኦ ጎይታ ይቅረበልና እግዚአብሔር ሰናይ ዕድልን ሓጢኣት ንምስራይ ካልኣይ ምውላድ ንዝረኽብሉ ጥምቀት ክህቦም ብማሕተም ቅድስ ስላሴ ክሓትሞምን ምንቲ ንኡሰ ክርስቲያን ንለምን አሜን። ኦ ጎይታ ይቅረበልና እግዚአብሔር ኣብ መዋእሉ ብዙሕ ሰላም ክህቦም ምንቲ መፍቀሪ ኣምላኽ መርዓ ሃገርና ንለምን አሜን። ኦ ጎይታ ይቅረበልና እግዚአብሔር ፍርሃቱን ጥበቡን ክህቦም ምንቲ መኳንንትን ሰበስልጣንን ንለምን አሜን። ኦ ጎይታ ይቅረበልና እግዚአብሔር ንነፍሲ ወከፍ ጥዕሞን ዝሕሾን ድሌቱ ኣቐዲሙ ክሓስበሉን ክሓልየሉን ምንቲ ኩሉ ዓለም ንለምን አሜን። ኦ ጎይታ ይቅረበልና እግዚአብሔር ብመገዲ የማን ክመርሖም ናብ ማሕደሪኦም ከዓ ብሰላም ምንቲ ክመልሶም ምንቲ ብባሕርን ብየብስን ብኣየርን ዝነግዱ ሰባት ንለምን አሜን። ኦ ጎይታ ይቅረበልና እግዚአብሔር ነናይ ዕለቱ ሲሳዮም ክሰርሓሎም ምንቲ ጡምያትን ጽማኣትን ንለምን አሜን። ኦ ጎይታ ይቅረበልና እግዚአብሔር ፈጺሙ ከረጋግኦም ምንቲ ሕዙናንን ጉህያንን ንለምን አሜን። ኦ ጎይታ ይቅረበልና እግዚአብሔር ካብ ማሰርቶም ምንቲ ክፈትሖም ምንቲ እሱራት ንለምን አሜን። ኦ ጎይታ ይቅረበልና እግዚአብሔር ነናብ ሃገሮም ክመልሶም ምንቲ ምሩኻት ንለምን አሜን። ኦ ጎይታ ይቅረበልና እግዚአብሔር ትዕግስትን ቁኑዕ ትምህርትን ክህቦም ፍጹም ዋጋ ጻምኦም ክኸፍሎም ምንቲ ዝተሰዱ ሰባት ንለምን አሜን። ኦ ጎይታ ይቅረበልና እግዚአብሔር ብቕልጡፍ ክፍውሶም ምሕረቱን ጸጋኦም ክልእከሎም ምንቲ ሕማትን ድውያትን ንለምን አሜን። ኦ ጎይታ ይቅረበልና እግዚአብሔር ነና
ናይ ዕረፍቲ ቦታ ክህቦም ምእንቲ እቶም ኣብ ቅዱስ ቤተ ክርስቲያን ዝሞቱ ሰባት ንለምን። አሜን። ኦ ጌታ ይቅር በለና። እግዚአብሔር በደሎም ከይሓሰበ ካብ ቁጥዕኡ ናብ ምሕረቱ ተመሊሱ ፍጹም ዕረፍቲ ክህቦም ምእንቲ ዝበደሉ ኣቦታትና አዴታትና አሕዋትና ንሓትና ንለምን። አሜን። ኦ ጌታ ይቅር በለና። እግዚአብሔር ዝናብ ኣብ ዘልዮ ቦታ ከዝንም ምእንቲ ዝናብ ንለምን። አሜን። ኦ ጌታ ይቅር በለና። እግዚአብሔር ንኣፍላግ ክሳብ ወሰኖም ዓቕሞምን ክመልእ ምእንቲ ማያተ ኣፍላግ ንለምን። አሜን። ኦ ጌታ ይቅር በለና። እግዚአብሔር ንምድሪ ዝዝረአን ዝዕጸድን ክህባ ምእንቲ ፍረ ምድርን ነዞም በረኸቱ እንልምን ዘሎና ዓይነ ልቦናና ኣብርዩ ብመንፈስ ሰላምን ፍቕርን ክጸምደና ዝለመናዮ ምእንቲ ክሰምዓልና ናብ እግዚአብሔር ኣምላኽና ቀሪብና ንለምን። አሜን። ኦ ጌታ ይቅር በለና። እምበኣር መንፈስ ቅዱስ ንተስእ ለቢምና ብጸጉ ክንዓቢ ብስሙ ክንምካዕ መሰረት ነቢያትን ሃዋርያትን ክንሕነ ጸሎትና ሰሚዑ ክቕበል ንእግዚአብሔር ኣምላኽና ቀሪብና ንለምኖ። ተንስ ለጸሎት እግዚኦ ተሳሃለነ። ለኩል ሰለስቱ አሃዱ
ድንግል ማርያም ወላዲተ ደመስስ ጌጋዬ ውእቱ ለእግዚአብሔር ቃል ዘተሰብአ ዛይረገ ላቦር ዕጣነ ወመስዋዕተ ስሙረን ሰግድ ክርስቶስ ምስላከ ሰማያዊ ወመንፈስ ቅዱስ ማኅየዊ እግዚአብሔር አምላኽና ቀደም ቤድ እያ ብኢድ ባርያኻ እያስ ወድነውረ ቀጽረ እያሬኮ ከም ዘፍረስካ ከምኡ ብኣይ በቓል ባርያኻ ቀጽረ ሓጢኣተይን ሓጢኣት ኩሉ ህዝብኻ ናፍርስ መልኣኽ ናባትዩ ኣብ ቅድሚኣ ደው ኢሉ እምለተ ጸጋ ተሓጐሲ ባህበል ክበላ እግዚአብሔር መሳዩ እስኺ ካብ ኣንስቲ ብርኽቲ ኢኺ ክርስቶስ ወዲ ክለምንልና ኃጢአትና ሓድገልግልና ስብሃት ወክብር ለስሉስ ቅዱስ ይደሉ ለአብ ለወልድ መንፈስ ቅዱስ አብ ወወልድ ወመንፈስ ቅዱስ ዑሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን ስብሐት ወክብር ለስሉስ ቅዱስ ይደሉ ለአብ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ዑሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን ስብሐት ወክብር ለስሉስ ቅዱስ ይደሉ ለአብ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ዑሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን ስብሐት ወክብር ለስሉስ ቅዱስ ይደሉ ለአብ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ዑሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን አበይ ቀሲስ ብቅዱስ ጸሎትካ ዘክረኒ እግዚአብሔር መስዋዕትኻ ይምዕዝ መዓዛ ዕጣንካ ክህነትካ ካብ ጽድቂ ይሓሉ ናይቶም ኣብ በኽሪ ቤተ ክርስቲያን ክርስቶስ ዘለዉ መስዋዕት መልከ ጸዲቕ ዕጣን ኣሮንን ዘካርያስን ከም ዝተቐበለ ይቀበለልካ ይፍቲ
ቅዱስ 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 እግዚአብሔር ጸባዖት ፍጹም ሙሉእ ሰማያት ወምድረ ቅዱሳተ ስብሐቲከ ስብሐት ወክብር ለስሉስ ቅዱስ ይደሉ ይደሉ ለአብ ለወልድ መንፈስ ቅዱስ አብ ወወልድ ወመንፈስ ቅዱስ ሩይ ስሉስ ኩለ ጊዜ የእዝያኒ ወዘልፈኒ ወለዓለመ ዓለም አሜን አሜን ስብሐት ወክብር ለስሉስ ቅዱስ ይደሉ ይደሉ ለአብ ለወልድ መንፈስ ቅዱስ ወወልድ ወመንፈስ ቅዱስ ሩይ ስሉስ ኩለ ጊዜ የእዝያኒ ወዘልፈኒ ወለዓለመ ዓለም አሜን አሜን ስብሐት ወክብር ለስሉስ ቅዱስ ይደሉ ይደሉ ለአብ ለወልድ መንፈስ ቅዱስ አብ ወወልድ ወመንፈስ ቅዱስ ሩይ ስሉስ ኩለ ጊዜ የእዝያኒ ወዘልፈኒ ወለዓለመ ዓለም አሜን ስብሐት ወክብር ለስሉስ ቅዱስ ይደሉ ይደሉ ለአብ ለወልድ መንፈስ ቅዱስ አብ ወወልድ ወመንፈስ ቅዱስ ሩይ ስሉስ ኩለ ጊዜ የእዝያኒ ወዘልፈኒ ወለዓለመ ዓለም አሜን አሜን ኩሉ ንጎይታናን መድሓኒናን ኢየሱስ ክርስቶስ ዘየፍቅሮም ብክልተ ወገን ድንግል ማህደር መንፈስ ቅዱስ ካብ ዝኾነት ቅድስት ድንግል ማርያም ሙላዱ ዝኣምንን ዝኣምን ዘበለን ጳውሎስ ከም ዝበሎ ክሳኣቲ ሓድሽ ምጽኣት ጎይታ ፍሉይ ይኹን። ቀዳማይ መልእኽቲ ቆሮንጦስ ምዕራፍ 4 ካብ 1 ክሳብ 9 ስለዚ ኸስ ሰብ ንኣና ከም ኣገልገልቲ ክርስቶስን ከም መገብቲ ምስጢራት ኣምላኽን ገይሩ ይቆፅረና። ኣብ ርእሲ እዚ ከዓ መገብቲ ዘበሉ እሙናት ኮይኖም ክርከቡ ይግብኦም። ኣነ እኳ ብኣኻትኩም ወይ ብኻልእ ሰብ እንተተፈረድኩ ግዲ የብለይን። ንገዛእ ርእሰይ እውን ኣይፈርድን እየ፣ ሕልናይ ኣይወቕሰንን እዩ። በዚ ግና ጻድቕ እየ ማለት ኣይኮነን። እቲ ዝፈርደኒ ኣምላኽ እዩ። ስለዚ ነቲ ኣብ ጸልማት ዝተሓብአ ናብ ብርሃን ዘምጽእ ሓሳባት ልብኻ ዝገልጽ ጎይታ ክሳብ ዝመጽእ ቅድሚ እቲ ምዱብ ግዜ ሓንቲ እኳ ኣይትፍረዱ። ሽዑ ነፍሲ ወከፍ መምስጋናኡ ካብ ኣምላኽ ክቕበል እዩ። ኣሕዋቴ በቲ ሓደ ክትምክሑ ነቲ ሓደ ክትንዕቁ ኣይግባእን እዩ። ነቲ ካብ ጽሑፍ ኣይትሕለፍ ዝብሎ ኸዓ ካባና ምእንቲ ክትመሃሩ ንጥቕምኹም ኢለ ንገዛእ ርእሰይን ንኣጵሎስን ከም ምሳሌ ኣቕሪበልኩም ኣለኹ። ካብ ካልኦት ብሉፅ ዝገብረካ መን እዩ? ዘይተቐበልካዮ ኸ እንታይ ኣለካ? ዝተቐበልካ ካብ ኮንካኸ ስለምንታይ ከም ዘይተቐበልካ ትሕበን? ድሮ ኸዓ ጸገብኩም፣ ከምኡውን ሃብትኹም ብዘይ በኣና ድማ ነገስኩም። ንሕና እውን ምሳኻትኩም ምእንቲ ክንነግሲ ወሸለ ምነገስኩም። ንዓይ ከም ዝመስለኒ ኣምላኽ ንዓና ንሃዋርያት ከምቶም ንሞት ዝተፈርዱ ድሕሪ ኩሎም ከዓ ከም እንኸውን ገበረና። ስለዚ ንዓለምን ንመላእኽትን ንሰብን ዘስሕቕ ትርኢት ኮይና ኣለና። ስብሐት ለስሉስ ቅዱስ ይደሉ አብ ወልድ ወመንፈስ ቅዱስ ሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን ስብሐት ወክብር ለስሉስ 1 Corinthians chapter 4 verses 1 through 9. So then men ought to regard us as servants of Christ and as those entrusted with the secret things of God. Now it is required that those who have been given a trust must prove faithful. I care very little if I am judged by you or by a human in court. Indeed, I do not even judge myself. My conscience is clear, but that does not make me innocent. It is the Lord who judges me. Therefore, judge nothing before the appointed time. Wait till the Lord comes. He will bring to light what is hidden in darkness and will expose the motives of men's hearts. At that time, each will receive his praise from God. Now, brothers, I have applied those things to myself and Apollos for your benefit, so that you may learn from us the meaning of the sayings, do not go beyond what is written. Then you will not take pride in one man over against another. For who makes you different from anyone else? What have you done that you did not receive? And if you did receive it, why did you boast as though you did not? Although you have all you want, already you have become rich. You have become kings, and that without us. How I wish that you had really become kings so that we might be kings with you. For it seems to me that God has put us apostles on display at the end of the procession, like men condemned to die in the arena.
we have become made a spectacle to the whole universe, to angels as well as to men. ናይ ኣብ በረኸት ናይ ወልድ ፍቕሪ ናይ መንፈስ ቅዱስ ሃብቲ ኣብ ቅድስት ጽርሐ ጽዮን ኣብ ልዕሊ ሃዋርያት ከም ዝወረደ ከምኡ ከዓ ኣብ ልዕለይን ኣብ ልዕሊ ኩልኹምን ዕፅፍን ድርብን ኮይኑ ይውረድ። ቅዱስ ሐዋርያ ጳውሎስ ሰናየ መልእክት ፈዋሴ ድኃን ዘነሣእከ አክሊለ ስአል ወጸልይ በእንቲአነ ያድኅነነ ነፍሳተነ በእንተ ምሕረቱ በእንተ ስሙ ተንሥኡ ለጸሎት እግዚኦ ተሳለነ ሰላም ለኩልክሙ ምስለ መንፈስከ ናይ ጎይታናን መድኃኒናን ኢየሱስ ክርስቶስ ሐዋርዩን አገልጋዩን ዝኾነ ሐዋርያት ቅዱስ ጴጥሮስ ዝንገር ቃል እዚ እዩ። ጸጉኡን በረኸቱን ምስ ኩላና ህዝቢ ክርስቲያን ይኹን። ቀዳማይ መልእኽቲ ጴጥሮስ ምዕራፍ 2 ካብ ፍቕሪ 11-19 ኣቱም ፍቑራተይ ኣገይሽትን ስደተኛታትን ስለ ዝኾንኩም ካብቲ ምስ ነፍሲ ዝዋጋእ ስጋዊ ትምኒት ረሓቑ እናበልኩም ምምኽረኩም ኣለኹ። እቶም ከም ገበርቲ እከይ ገይሮም ዝሓሚኹም ዘለዉ ንሰናይ ግብርኹም ሪኦም በታ መዓልቲ ፍርዲ ንኣምላኽ ምእንቲ ከመስግንዎ ኣብ ማእከል ኣሕዛብ ኣኼዳኹም ኣጸብቑ። ምእንቲ እግዚኣብሔር ኢልኩም ንሰብ ስልጣን ዘበሉ ኩሎም ተገዝእዎም። ነቲ ዘለዓለ ስልጣን ዘለዎ ንጉስ ኮነ። እቶም ንገበርቲ እከይ ክቐጽዑ ንገበርቲ ሰናይ ክንእዱ ካብኡ ዝተላኣኹ መኳንንቲ ተገዝእዎም። ከመይ ሰናይ እናገበርኩም ዕሽነት እቶም ደናቁር ሰባት ክትዓብሱ ፍቓድ ኣምላኽ እዩ። ከመይ ኣገልገልቲ ኣምላኽ ብፍርሃት ንበሩ እምበር ከምቶም ነቲ ሓርነትሲ መጎልበቢ ክፍኣት ዝገብርዎ ኣይትኹኑ። ንኹሉ ሰብ ኣኽብሩ። ፍቕሪ ኣሕዋት ይሃልኹም። ንኣምላኽ ፍርህዎ። ንንጉስ ኣኽብርዎ። ኣቱም ጉዙኣት ነቶም ሕያዋትን ልኡማትን ጐይታትኩም ጥራሕ ዘይኮነስ ነቶም ኣመስቱውን ከይተረፈ ብኹሉ ኽብሪ ተኣዘዝዎም። ሓደ እኮ ተዓሚፁ ኸሎ ምእንቲ ኣምላኽ ኢሉ እንተ ተኣገሰ ብኣምላኽ ቅቡል እዩ። First Peter chapter 2, verse 11 to 19. Dear friends, I urge you as aliens and strangers in the world to abstain you from sinful desires which war against your soul. Live such good lives among the pagans that though your good deeds and glorify God on the day he visits us. Submit yourself for the Lord's sake to every attorney entrusted among men, who whether to the king as the supreme authority or to governors who are sent by him to punish those who do wrong and to commend those who do right. For it is God's will that by doing good you should silence the ignorant talk of foolish men. Live as free men, but do not use your brains, but do not use your freedom as a cover up for evil.
Live as servants of God. Show proper respect to everyone. Live the brotherhood of believers. Fear God. Honor the king. Slaves, submit yourself to your masters with all respect, not only to those who are good and concentrated, but also to those who are harsh. For it is commendable if a man bears up under the pain of unjust suffering because he is considerate of God. أتم أحواتي عالم فتوتو كل حلافي أمه نزع عالم نزع نبز عالم زلون عيتفتو ቅዱሳን ሆሪያን አርዳኢከ ናዝዘን በሳይልከ በእንተ ቅዱስ ስምከ ተንሥኡ ለጸሎት እግዚኦ ተሳዛየነ ሰላም ለኩልክሙ ምስለ መንፈስከ መሰረት ሕጊ ካብ ዝኾኑ ንጹሓት ሃዋርያት ዝተረኸበ እዚ ዜና ግብሪ ናይ ሃዋርያት እዩ። በረኸቶም ረድኤተ መስቀሉና ህዝበ ክርስቲያን ይኹን ምስለ ነብሳት ኣግብርቲ ዋይማት እዩ ለዓለመ ዓለም ኣሜን። ግብሪ ሃዋርያት ምዕራፍ 16 ካብ ፍቕዲ 9 ክሳብ 18 ጳውሎስ ካብ ለይቲ ሓደ በዓል መቄዶንያ ሰብኣይ ደው ኢሉ ናብ መቄዶንያ ሕለፍ እሞ ርድኣና እናበለ ክልምኖ ከሎ ራእይ ረአየ። ንሱ ራእይ ምስ ረአየ ወንጌል ክሰብ ከሎም ኣምላኽ ከም ዝፀዋዓና ስለ ዝገመትና ብእቡ ናብ መቄዶንያ ክንከይድ ደሌና። ሽዑ ካብ ጢሮድኣ ብመርከብ መስቀድና ትኺልና ናብ ሰሞር ትራቄ ኣቕናዕና። ንፅብሒቱ ድማ ናብ ናጵኦሊ ኸድና። ኣብኣ ድማ ናብታ ክፍለ ሃገር መቄዶንያ ቀዳመይቲ ከተማን ግዝኣት ሮማን ዝኾነት ፊልጵስዩስ ኣተና። ኣብኣ ከዓ ሓያሎ መዓልቲ ቀኒና። ብመዓልቲ ሰንበት ከዓ ካብ ቀፅሪ እታ ከተማ ወፂና ኣብ ጥቓቲ ጸሎት ይግበረሉ እዩ ኢልና ዝገመትናዮ ገምገም ሩባ ኸድና። ኣብኡ ኮፍ ኢልና ከዓ ነተን ኣብኡ ዝተኣከባ ኣንስቲ ተዛረብናየን። ልድያ ትበሃልን ኣምላኽ እትፈርሕ ሰበይቲ በዓልቲ ከተማ ጢያጥሮን ሸያጢት ቀይሕ ሓሪ ድማ ትሰምዕ ነበረት። ናብቲ ጳውሎስ ዝብሎ ዝነበረ ከተድህብ ከዓ ጎይታ ልባ ኸፈተላ። ንሳ ምስ ስድራ ቤታ ምስ ተጠምቀት ከዓ ከም ኣማኒት ጎይታ እንተደኣ ተቐቢልኩምኒ ኮይንኩምሲ ናብ ቤተይ ኣቲኹም ተቐመጡ ኢላ ለመነትና። ግድውን በለትና። ናብቲ ጸሎት ዝግበረሉ ክንከይድ ከለና መንፈስ ጥንቆላ ዘለዋ ንጎይቶታ ከዓ በቲ ምጥንቋላ ብዙሕ እተርብሖም ዝነበረት ግዝእቲ ተጓነፈትና። ንሳ ከዓ ደድሕሪ ጳውሎስን ደድሕሬናን እናሰዓበት እዞም ሰባት እዚኣቶም ኣገልገልቲ ልዑል ኣምላኽ እዮም፣ መገዲ ምድሓን ከዓ ይምህርኹም ኣለዉ እናበለት ዓው ኢላ ትዛረብ ነበረት። ነዚ ነገር እዚ እውን ብዙሕ መዓልቲ ደጋገመቶ። ጳውሎስ ድማ ድሕሪ ብዙሕ ምጽማም ግልጽ ኢሉ ነቲ ርኩስ መንፈስ ካብኣ ክትወፅእ ብስም ኢየሱስ እዝዘካ ኣለኹ በሎ። በታ ግዜቲኣ እውን ወፀ። ናይ እግዚኣብሔር ቃል መላዓበየ ተለዓለ ድማ ቅዱስ ቤተ ክርስቲያን በዝሑ ተወስኸ። ብጎይታና ኢየሱስ ክርስቶስ ዝኣምኑ በዝሑ ተወስኡ። ክብርን ምስጋና ንኣምላኽና ይኹን። ቅዱስ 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 አንተ አምላክ አብ ኩሉ ቅዱስ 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 አንተ ወልድ ዋሕድ አንተ ቃል አብ ሕያው ቅዱስ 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 አንተ
مسوات أبونا أبراهام تقبل كاب كنديسا ودو بجا خم بقعد على خازورد قال أقويتا خم مسواتنا إذا ما عزات عنا نتقبل أبكن دود ما بالسالغان محرت كان قبل على الآخرنا قبل كل شيء صيوش أنا حتياتنا نساهم كون قبرنا أو ما فكر سبب كنا نسنا خمس كنا قل جزواق أنا قبرنا بكل زمن وتنا بحق من نسنا كنا بدستان بحق وسن كنا قل قلاب كعنا تنسي ولا صلو لكلكم ويتا خوسن كسعوسن علم زلاني حواريات قبا زخونت حانت قدس بيت كريستيان كذكران لمنا كالونا منتي حواريات قبا زخونت سلام حانت بيت كريستيان بإግዚአብሔር وين كنعد زخونت صليو آمين ويتا او غويتا عارف نفس ابن انطونياس اما انقص سماي دما مصادق انا حضر محلو خم زي بلنا باقي خين خون من طال تخلاو ديابلس كبتاتنا خوانات تفلي منافق عندما كيسالقنا ابكن دور روحن حلا وامن برنا برلنا صليو بنت قدوس أبا أنطونيوس باتريارك كما يعرف غزي نفسه بسلام ويسيب لنا ينتهو نولاوير واقابي دي منبرو أمين وقيتا يقرب لنا وقيتا محبرنا ذكرنا من باركم من قدس مستن زغنت بزي مسن خالم زي مقراصن فقارك قبر صقخ عدلهم بقنعه هايمانه زعرف بتاتنا نديتاتنا نحواتنا نحاتنا نذكرهم بيت صلاتن بيت نصنان بيت برختن دماغبرهم نعا وقيتا نعنا نعقل قلت خاب دحرينا نزمس تولد صقها بنا خصع مودات علم والهاب بنتي محبرنا حلوة كلنا نصليو آمين وقيتا يقرب لنا وقيتا أملاخيتن سمى صلاة غيبتن بروخن قدسن سمكات صلو كلهم كابقلم قص خير حقو حزب خاقنا كل جزية فقار كاب زقبر برخة الفنا إلافاتن تلفيت آلافاتن بروخات غنو بحد ودخا مسقانا سلطان مسؤون اسمان فاز قدسن بوزل لك من كل سعان زل عالم دحنات من للكي كبرست ملاخي قدس كل جزية نقول لا يتعملك عد كرسس سيبلكي سيبلكي حد قلنا صلوتنا نبل علينا فقر ودخ عد قلنا عن زغنا كرسس أملاخنا زولد كلنا سيبلكي سيبلكي تنقل نفساتنا محرت قبرلنا حتياتنا كحد قلنا نبغيتنا لمن لنا نقل مريم قدسن ولا قدسن نصيتن ولا يتعملك سيبلكي حق ترك سبت لمني حتياتنا كحد قلنا نعم كرساس ودخل من لنا حق زغون كون تدنقل سيبلكي انا باريناتم كحت زغون سيبلكي وانا امانيا الاملاخنا ولد كلنا سيبلكي عبد المقويتنا يسوع كرساسنا بحق متعارق زغون كمحرت قرو حتياتنا ما انت حد قلنا ذكرنا لمنا كلنا كرسا ضيف معذب كل طان زولتو مصاوعان نبوس يسوس كريستوس نولس كريستوس ونيك بجازلتي وكما يسري لنا عطاوينا ومرد لكاين وبسرات لقبريل وعبت سمعات لمريم دنجل على داوود وابن سلومن وكبر صمويل موت برانا زنجس وبمرعوت لابونا بيتروس ودلنا ليوحنس وملكت لابونا
ኩሉ ዕጣን መወስ ስገወምን ያ ማርያም ድንግል ሰምራ ዋስገዋ ደብተራ ለማይደረ ፍቅሩን ደራስም ገብርዋ በከመ ነገረ እግዚእ ወአሮን ካህን ማእከላ ያድግ ዕጣነ ቅዱስ እግዚአብሔር ባባይ ለአብ ወክቡር በውስተ እስመ መጣይ ላይ ገባታ ቅድስት ድንግል ማርያም ተወልደ ሆይታ ይቅረበለልና ቅዱስ እግዚአብሔር ቅዱስ ኃያል ቅዱስ ያዜሙ አብዮርዳኖስ ተጠንቀቅ ዘይት መስቀል ተሰቅለ ሆይታ ይቅረበለና ቅዱስ እግዚአብሔር ቅዱስ ኃያል ቅዱስ ያው ዘይመወት አብሳልሳይ ማዕልቲ ካሙታን ተገልግዘ ምስጋና ናብሰማያርግ አብየማናኩ ዝተቐመጠ ንሕያዋን ሙታን ክፈርድ ከም ብሓድሽ ክመጽኡ ጌታ ይቅረበለልና ምስጋናና ምስጋና ንመንፈስ ቅዱስ ይሁን ኩሉ ሰዓት ለዘለዓለመ ዓለም አሜን አሜን ይሁንና ቅዱስ ስሉስ እግዚአብሔር ሕያው ተሳሃለን ዘእግዚአብሔር ይሃሉ ምስሌክሙ ምስለ መንፈስከ ለአምላክነ ህልና ልብክሙ
وهاب برهاني نخلو زخون حيل زلو نخلو نفسون زحلو خابت انت جميرو زنبر برهان نعلم زفت أرأيو ناب هيوت زمرع زي حلف حقو زهب كاب معك أفس الما زوجا كانا زي ركب برهان كاس أقو خانا نتوم بقى خانا أمن كاب ما أسرتي فتح خاب امنت كلل كانا كل ساعة خباروتو زي رحل مساعتهم زنبر نتاب مفراهن بمرعاد نتلمنو نفسي زي سنة قد حساب كل زفلت قد محلنا خاز مرمر كي لمنا يوزلينا فليتو بفقادو يهبنا بزي متقرت آركن سوع خلنا سمعنا زي مرمر برهان نقو سراويت السمايات إيو نايتهم حديروهم زنبر ملاخت مسقانا مهلي سمعيو أو قويتان لمنا كالونا سمعنا عخان مسجنن عخان ودسن عخان بارخنا لنا باخاد ما خنسنع بأمنا زي قارز قالها بنا أو قويتان احنا بارود كان مسجنا كالونا ኢየሱስ ክርስቶስ ለመናና ስምዓና ንዓባሳት ቃል ንስቡራት ምርኩስ ንዕውራት ብርሃን ንሓንካሳት እግርን ለምጻማት መንጽሔ ብሕማም ተታሕዙ መሕወይኒ ጸማማት ፈውስኸንካዮም ንሞት ዘለፎን ጸልማት ካሳቐዮም ብርሃን ዝፈጠረ ዘይዓርብ ፀሓይ ዘይጠፍእ መብራህቲ እዩ ኩሉ ሰዓብ ልዕሊ ቅዱሳኑ ዘብርእ ፀሓይ እዩ ብምድፍታው ንኩሉ ስልማት ዓለም ዝፈጠረ እዩ ሰብ ንምድሓን ተወሊድካ ንኩሉ ተገለጽካ ነብዚ መለስካያ ንስኻ ኢኻ ንኩሉ ድማ በብዘድልዮ ኣቐዲምካ ሓለኻ ንመላእኽቲ ዝፈጠርካ በኩሉ ገጽ ዓለም ንምድሪ ዝፈጠርካ ንስኻ ኢኻ ካብ ጥንቲ ጥበብን ኣእምሮን ካብ ኣብ ናብዚ ዓለም ዝተላእከ እዚ ህላዊ እዚ ዘይበርስን ዘይምርመሪን ዘይርአ መንፈስ እዩ ነዚ ዘበሰርካና ንስኻ ምስጉን ኢኻ ስምካ መስተንክር እዩ ኦ ጐይታ ምእንቲ ዝንሕና ባሮትካ ንውድሰካ ኣለና ንሳልሳ ጊዜ ናባኻ ነቐርባ ኣለና ዘይልወጥናትካ እምነት ሃብካና ብኡ ከዓ ማእሰረት ሞት ክንስዕር ገበርካና ካብ ሰብ መራሕቲ ኮን እቶም በኣኻ ዝኣምኑ ቁንዕልና ዝሃብካ ንስኻ ኢኻ ንኹሉ ሓይሊ ጸላኢ ብመንፈስ ክንረግጽ ሃብካና ዘይፍታሕ ክንፈትሕ ድማ ምስ ኣባኻ ፍቕሪ ገበርካልና ኣብ ማእኸልና ኾካ ንባዕረካና ኣጐይታ ነቶም ዝልሙንኻ ስምዓዮም ኣጐይታ እዞም እንልምነካው ናይ ንከሰስ ኣብ ግዜ ክስስ ኣብ ልዕሊ ጸላኢና ዳዕወት ይሃልወና ካብ ምትላት ጸላኢ ክንሕሎ ዘይቋርጽ ጸሎት ሃበና ኦ ዘላብና ክስማዕ ንመበለት ኣጻናን ዘኽተማትካ ትቕበል ብሓጢኣት ንርኩስ ምረትካ እንጽህ ንዓሻ ለብም ንጥፋኣት መለስ ኣብ ቤት ማእሰርትን ዘለዎ ኣድሕን ኦ ጐይታና ንኣምላኽና እምብርኽ መንግስትናትካ ይመኑ ኩልና ጸግዑ ኹነና እስመ ለከ እግዚኦ አምላክነ መንግስት ብሩ መላእክተ ሰማይ በጭዳነ ቃሉ ስልስ በአካሉ በአማኑኤል ስሙ በማርያም ወላዲት ይለመነና ዕጣንና መስዋዕትና ጸሎትና ጾምና ሁሉ ድማ ተቀበለልና ቅዱስ እግዚአብሔር አምላክና እንጾሞ ዘለና ጾም ድማ ገጽካን መርአይ መወዳእታና መጸበቅ ግበረልና ስኻት ሪኦን ስኻት ሕጎሰሉን ስኻት ተቀበሎን ግበረልና ኡደቶ ወሳይናኻ ብርሃነትን ሳይኻ ድማ ብድሃነ ሰላም አብጽሐና ንዓለም ሰላም ነዛ ዘለና የሀገር ሰላም ንሀገርና ንህዝብና ንጎራብትና አመንጎና ሰላም ሃበና ቅዱስ እግዚአብሔር አምላክና ከምቶም በዓል ክልተን በዓል ሓሙሽተን ኮይና ኣብ ቅድሜኻ ዝረብሑ ሰባት ኮይና ናብ ሓጎስ እተኾነ ጐይታኹም እተው ዝብል ድምፂ ክንሰምዕ እግዚአብሔር አምላክና ነቲ ዝሃብካና ክንፈርየሉ ኣብ መገድኻ ክንሕዘሉ እስኻ ሓግዘና ቅዱስ እግዚአብሔር አምላክና ካብቲ በዓል ሓደ ሓባዕ ወርቁ ኣድሕነና ከምቶም እግዚአብሔር አምላክና ሂብካዮም ወፊሮም ዝተዓወቱ ንሕና ድማ ነቲ ኩሉ ጸጋ ዝሃብካና ከከም ዓቕምና ንኽብርኻ
نحنا تقم ربيحنا بقدمي خادو كنبل نسخا حجزنا كابدينا قدس دنجل مريم بركات رديت كفلنا نفساتها اكبرتيك وايماتيك أبونا إزرا خفل مريم برهان مسكال هايل مريم ولت هايمانوت أسكال مريم ولت سلاسي نفس كلهم سماعات إرترانا نفس عرفتها بلنا بحزن زلو كلهم دما أصعنا نعلنا كم تنهاري الزمار كايوم أبسمايات تنبر ربنا نبلنا نسوعك كلنا سمكاي قدس منقصها تمسا فاتكا وانتا السماي قم دمام مدريخو تقرنا لهم يهابنا نانز بدلنا بدلون كم زحدنا بدلنا بسانا حدقلنا أقول بوانا فتنا يتتونا نجزين حيلين كبين زلالنا كالمؤمن أوزك مريم نكتوز جبريل ملا سلامتا سلام لك المغوب علنا غيد انجلغي زباهو نجري أدك أبيين بيتا سراوي سلام لك المغوب سخيقا بنستبرغدي رغر صغور مروخيو أوم لتسكا يا بيين تاخيو أوم لسيتي داسي بالكي حجاتنا رهنا نفقر ودخي يسوس كريستوس ننتانا رهد لنا آمين سلوس كدوس معالنا سلوس كدوس ملاخي او دنجل مريم دسي بلكي እግዚአብሔር መሳኺው كابانستي برختي رغر سخو بروخيو ክርስቶስ ወድኽ ለምንልና ኃጢአትና ሓድገልና ወልድን መንፈስ ቅዱስ ክብርን ምስጋናን ይኹን ለምን ኩሉ ሰዓት ንዘለዓለም ዓለም አሜን لكل كم ويتانا እግዚአብሔር ኢየሱስ ክርስቶስ አምላክና ንቅዱሳን ደቀ መዛሙርትኻን ንንጽሓን ሃዋርያትካ ነዚ ንስኻትኩም ትርእይዎ ዘለኹም ኩሉ ብዙሓት ነቢያትን ጻድቃን እንደለይ ግናኻ ይረአዩን ነዚ ንስኻትኩም ሰምዑ ዘሎም ክሰምዑ ደለይ ግናኻ ይሰምዑ እናታትኩም ግና ዝርእያ ዘሎ አንትኹምን ሰምዓ ዘሎ አይዛንኩም ጻጽዮን ዘልካም ንዓና እውን ከማታቶም ቃል ቅዱስ ወንጌልካ ክንሰምዕን ክንሰርሕን ብጸሎት ቅዱሳን ብቕዓት ግበረና በእንተ ወንጌል ቅዱስ كنركب نصلي لهم لأنهم جزية كنذكرهم ذكرنا نزولنا ذكر وجابير أملاخنا بموت نقدمنا عرفهم نزحم بقوط فعوية ناكلنا هيوات ناكلنا تسفى ناكلنا مدحنيت ناكلنا متى نسخاس لزغون كامس كانك سعري أم نقرب لنا نزل على معلم كما انجر فقعدك مكركو عملاتشيه
وهجكني بمعكلة كرسية زينوك وصدقك بمحبر أبي كما انقرفا قعدك مكركو أملاشية وهجكني بمايكل كرسية زنوك وصدقك بمحبر أبي قعدك مكركو أملاكية وهجكني بمايكل كرسية زنوك وصدقك بمحبر أبي መንፈሳዊ በረከት ንኹልና ይባርከናን ይቀድሰናን ናብ ቅዱስ ቤተ ክርስቲያን ምእታውና ኩሉ ሰዓት በብግዚእን በብሰዓቱን ብምፍራን ብምንቅጥቃጥን ምስ ዘገልግልዎን ምስ ዘመስግንዎን መላእክቲ ሕብረት ዘለዎ ይግበረልና ሎምን ኩሉ ሰዓት ንዘለዓለም ዓለም አሜን። ኦ እግዚአብሔር አምላክናን መድሓናን መፍቀር ሰብ ንቅዱሳን ደቀ መዛሙርትካን ንጹሐን ሐዋርያትካን ነዝንስ ንጹሐን ሐዋርያትካን ክሳዕ ወሰን ዓለም ሰደድካ ንስኻኻ ናይ መንግስትኻ ወንጌል ክምሩን ክሰብኩን ኣብ ውጭ ህዝብኻ ዘሎ ኩሉ ደዌን ኩሉ ሕማምን كحوين كابعلا مقدم زرور حوم بس حوم مسير كان زلا كايم نسخاها حجها أقويتهم لاخنان برهان كان صدق هان لاخلنا نيل بنا نحلنا نعيت أبرهلنا قال قدوس وانجيل كابت بعد كنسمع زواق عنا قبرنا كم سمعنا يا خنسرح مر كنسمع طرحيخون أبكن ده حدا سلاسة سسام سنة فرابي وتنخبر بارخنا نهز بخا أبساك تحدك نمن قصة سماعات ون زتدالونا خنكون كل زحزة
እግዚአብሔር አብ ብሩኽ እዩ ንኣብ ኣመስግንዎ ወዲ ዋሕድ ጎይታና መድሓናን ኢየሱስ ክርስቶስ ንወል ኣመስግንዎ ቆስ መንፈስ ቅዱስ እውን ብሩኽ እዩ መንፈስ ቅዱስ ኣመስግንዎ ሃሌሉያ ቆሙ አጽምዑ ወንጌለ ቅዱሰ ዜናሁ ለእግዚእነ ወመድኃኒነ ኢየሱስ ክርስቶስ እግዚአብሔር ምስለ ኩልክሙ ምስለ ማቴዎስ ቃለ ወልደ እግዚአብሔር بوانجيل كامرحنا نسمع قال كل እግዚአብሔር አምላክ 30 300 ዝፈር ፍረግ በለልና ነፍሳት አግብርቲ ከዋይ ማቲከ አቡነ ዕዝራ ክፍለ ማርያም ብርሃነ መስቀል ኃይለ ማርያም ወለተ ሃይማኖት አስካለ ወይን ወለተ ስላሴ ወገነት መንግሥተ ሰማያት ዕርፈልና ንበል አቡነ ዘበሰማያት በሰማያት ነብር አቦና ስምካ ይቀደስ መንግሥትኻ ትምጻእ ፍቃድካ ከምዛ ብሰማይ ከምኡ ድማ ምድሪ ይኹን ናይ ዕለት እንጀራና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ናበሰና ይሕደገልና ካብ ክፋ ድሕነና እምበር ኣብ ፈተና ኣይተእትወና መንግሥትን ሓይልን ክብርን ንዘለዓለም ናትካ እሞ ኣሜን ኣዴና ቅድስት ድንግል ማርያም ቅዱስ ገብርኤል መልአክ ሰላም አደ እግዚአብሔር ጌታ ሰላም ለክሙ ሰላም ስኺ ካብ እንስት ብርኽቲ ኢኺ ብረማፀንኩም ብሩኽ እዩ ኦ መለተ ዘግዳ እግዚአብሔር ብዛኺዩ ኦ ፍስቲ ደስ ይበልኪ ሓጢኣተን ሓድገልና ናብ ፍትወድኺ ኢየሱስ ክርስቶስ ምንታና ምሕረት ለምንልና አሜን። ወንጌለ መንግሥት ወጽድቆ ዛውፌኒ አውፈይኩከ መንግሥተ ሰማያት ቀሪባላሞ እመኑን ተነስሑ አውሎጀ ጭርየስ ጎይታ ካብ ወንጌል ማቴዎስ ወደ መዝሙርን ሐዋርያን ዝንገል ቃል ባርኽ ንኽብረ መንግሥቱ ዘለዓለም ዓለም ክብርን ምስጋናን ንዑ ይኹን።
ወንጌል ማቴዎስ ምዕራፍ 15 ካብ ቁጥሪ 14 ክሳብ 30 መገሻ ከምዝ ደለየ ሰብሞ ንገላውኡ ጸዊዑ ገንዘቡ ዝሃቦም እዩ ነፍስ ወከፍ ከከም ዓቅሞም ንሓደ 5 መክሊት ንኻልኣይ 2 ነትሳልሳይ ድማ ሓደ ሂብዎም ገሸ እቲ 5 መክሊት ዝወሰደ ብኣባኣ ኸይዱ ብኡ ነገደ 5 ካልእ መክሊት ድማ ወሰኸ እቲ በዓል 2 ኸኣ ኸምኡ 2 ካልእ ረብሐ እቲ ሓደ ዝወሰደ ግና ኸይዱ ምድሪ ኩዒቱ ወርቂ ጎይትኡ ሓብአ ድሕሪ ብዙሕ ዘመን ከዓ ጎይታቶም ባሮት ምሳታቶም ተጸባጸበ እቲ 5 መክሊት ዝወሰደ ካልእ 5 መክሊት ኣምፀ ጎይታይ 5 መክሊት ይብካኒ እንሆ ካልእ 5 መክሊት ረባሕኩ እናበለ ቀረበ እቲ ጎይታኡ ሕራይ ኣተሓያዋይ እምንባርያ ብሒደት ተኣሚንካ ኢኻ እሞ ኣብ ብዙሕ ክሸመካ እየ ናብ ሓጎስ ጎይታኻ እተበሎ እቲ 2 መክሊት ዝወሰደ ድማ ቀሪቡ ጎይታይ 2 መክሊት ሃብካኒ እንሆ 2 ካልእ መክሊት ረባሕኩ በለ ጎይታኡ ከዓ ሕራይ ኣተሓያዋይ እምንባርያ ብሒደት ተኣሚንካ ኢኻ እሞ ኣብ ብዙሕ ክሸመካ እየ ናብ ሓጎስ ጎይታኻ እቶ እቲ ሓደ መክሊት ዝወሰደ ድማ ቀሪቡ ጎይታይ ዘይዘራእኻዮ ትዓጽድ ዘይበተንካዮ ትእክብ ጽኑዕ ሰብኣይ ምዃንካ ፈሊጠሞ ፈሪሐ ኸድኩ ነቲ መክሊትካ ኣብ ምድሪ ሓባእኽዎ እንሆ ገንዘብካ በሎ እቲ ጎይታኡ ግና መሊሱ በሎ ኣታኽፉእ ሃካይ ባርያ ዘይዘራእኽዎ ከም ዝዓጽድ ዘይበተንክዎ ከዓ ከም ዝእክብ ፈሊጥካ ኣለኻ እምበኣርከ እቲ ገንዘበይ ንሰረፍቲ ክትቦም ተገባኣካ ነይሩ ኣነ ከዓ መጽየ ምስ ወለዱ ምወሰድክዎ ደጊም እቲ መክሊት ኣግድፍዎ እሞ ነቲ 10 መክሊት ዘለዎ ሃብዎ ንዘለዎ ዘበለ ኩሉ ይወሃቦ ይውስኸውን ነቲ ዘይብሉ ግና እታ ዘላቶ እኳ የግድፍዎ ደኣ ነዚ ዘይጠቅም ባርያ ግና ኣብ ናይ መጻኢ ኣብ ናይ ወፃኢ ጸልማት ደርቢዎ ኣብኡ ብኽያትን ምሕርቃ ማስናንን ክኸውን እዩ ሰማይን ምድርን ክሓልፍ እዩ ቃለይ ግናይ ክሓልፍን የበለ ኩርሰን ደቀ መዛሙርቱ ንኣምን ቃሉ ቅዱስ ወንጌል ናምና ዘባማን ወናምን መንፈስ ቅዱስ ዘባማን ክርስቲያን እግዚአብሔር አምላክና ብዘይትን በርጸብ በፍቃርካ ንሓደ ወድኻ ጠፈ በጊዕ ናባኻ ክመልስ ናብ ዓለም ሰደድካዮ መምህርና ናብ ዝመፍሪ ቁርባን ኣብ እንቐርበሉ ግዜ ብሓጢኣት ንድሕሪትካ ይንምለስ ናባኻን ልምን ብምሕረትካ እምበር ብጽድቅና ብስራሕና ንምካሕ ኣይኮናን ነዛ ባህሪና ዝፈተኻዮ ኣብ መፍቀር ሰብ ደጊምና ካብ ርራይኻን ልምን እንደሉና ኣሎና ንዓና ንምድሓን ዝገበርካዮ እዚ ምስጢር እዚ ስጋ እንዶምን ንዓና ንኣገልገልትኻን ንኩሉ ህዝብኻን መፈራደድ ኸይኮነና ንምድሓና ንምደምሳስ በደልናን ብዝናድነ ሰራሕናዮ መሰስሪን ተዳለወ ይኹን ኣብን ወልድን መንፈስ ቅዱስን ቅዱስምካ ክብርን ምስጋናን ይኹን ለምን ኩሉ ሰዓን ዘለዓለም ዓለም ተንስ ለጸሎት ለኩል ኩሉን ዝሓዝካ እግዚአብሔር ኣቦ ጎይታናን መድሓናን ኢየሱስ ክርስቶስ ካብ ርራኻን ልምን እንደሉና ኣሎና ኣብ ጎይታ ካብ ወሰን ክሳዕ ወሰን ዓለም ዘላ
ናይ ሃዋርያት ጉባኤ ዝኾነት ሓንቲ ቅድስት ቤተ ክርስቲያን ዘክር ጸልዩ በእንተ ሰላም ቤተ ክርስቲያን አሐቲ ቅድስት ጉባኤ እንተ ሃዋርያት ርትዕት በሃበ እግዚአብሔር እግዚአብሔር አምላክነ ዘኩሎ ዝዝን ስለኮነ ሰበኳከ በእንተ ብፁዕ ወቅዱስ አቡነ አንጦኒዮስ ከመያዕርፍ ነፍሶ በሰላም ወመዋዕለ በሰላም እስከ ይፈጽም እምኀቤ ክህሎቱ ዘተአመንኮ ሲመተ ክህነት ወምስሌሆሙ ጳጳሳት ኤጲስቆጶሳት ቀሳውስት ወዲያቆናት ርቱዓነ ሃይማኖት ጸልዩ በእንተ ቅዱስ ርእሰ ሊቃነ አባ አንጦንዮስ ፓትርያርክ ከመ ያዕርፍ እግዚእ ነፍሶ በሰላም ወይሲም ለነ ድልዋ የንቴው ኖላዊ አካይ እንዲመመሩ ዘሀገር ረብ አባይ ወሪበረሳገር አበዊነ ብፁዕ ጳጳስነ አባ መቃርዮስ ወኩሎሙየ ኦቦሳት ቀሳውስት ወዲያቆናት ርቱዓነ ሃይማኖት ለጸሎት እግዚኦ ተሳለነ ለኩልክሙ ሕጂኻ ኩልን ዝሓዘ እግዚአብሔር አቦ ጎይታናን መድሓናን ኢየሱስ ክርስቶስ ልምን ኣለና ኦ መፍቀር ሰብ ካብ ርራይኻ ልምን እንደለና ኣለና ጎይታን ማሕበርና ዘክር መባርኮም ጸልዩ በእንተ ዛቲ ቤተ ክርስቲያን ቅድስት ወማህበርነ ውስቴታ ማህበረ ክልኻልን ቅድስትን እትን ፍቃድካ ገብሩ ናትካ ኮኑ ጸጋኻ ኣቦም ቤት ጸሎትን ቤት ንጽህናን ቤት በረኸትን ድማ ግበሮም ንዓና ንባሮትካ ካባና እንድሓር ንዝመጽን ንዘለዓለም
ሰናይ መዋዕልሃብ ወአምላኸይ ተንስእሞ ጸላትኻ ይበተኑ ብሩኹን ቅዱስን ስምካ ጸልኡ ኩሎም ካብ ቅድሚ ገጽካ ይርሐቁ ህዝብኻ ግና ኩሉ ግዜ ፍቓድካ ብዝገብሩ በረኸል ጥልፍን ኣይላፋትን ትልፊት ኣይላፋትን ብሩኻት ኩኑ ብሓደ ወድኻ ምስዑን ምስ መንፈስ ቅዱስን ምስጋናን ስልጣንን ክብርን ብኡ ዘለካ ሎምን ኩሉ ሰዓን ዘለዓለም ዓለም ንበል ኩልና በጥበበ እግዚአብሔር ጸሎተ ሃይማኖት ባዶ አምላክ ገባሬ ሁሉ ፍጥረት አብ ለእግዚእነ ወአምላክ ወመድኃኒነ ኢየሱስ ክርስቶስ እስመ አልቦ ውስተ ህላዌሁ አመክንዮ ኩሉ ፍጥረት ዝፈጠረ ሓደ አምላኽ ንኣምን ኣቦ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ኣቐዲምና ከም ዝተናገርና ንህላዌው ምኽንያት ስለ ዘይብሉ ብኩሉ ዘመናት ህልው እምበር መጀመርታን መፈጸምታን የብሉን ጠፍእ ብርሃን ኣለዎ ናብኡ ምቕራብ ዝኽእል የልቦን ክልተ ኣይኮነን ሰለስተ እውን ኣይኮነን ኣይውሰኾን እውን ንዘለዓለም ዝነብር ሓደ በይኑ እምበር ዘይፍለጥ ስውር ኣይኮነን ታይዳ ብኦሪትን ብነቢያትን ብርግጽ ፈሊጥናዮ ኢና ንሱ ገዛ ኩሉን ኣብ ልዕሊ ኩሉ ፍጥረት ስልጣን ዘለዎ እዩ ኣቡን ጎይታናን መድሓኒናን ኢየሱስ ክርስቶስ እግዚኣብሔር ሓደ እዩ ዓለም ከይተፈጥረ ዝተወልደ ወልዲ ዋህድ ምስኡ ማዕረ ዝኾነ ኩሉ ሰራዊትን ሲመታትን ስልጣናትን ዝፈጠረ ዳሕረዋይ ዘመን ሰብ ክኸውን ዝፈቐደ ብዘይ ዘርኢ ሰብኣይ ካብ ቅድስቲ ድንግል ማርያም ስጋ ዝለበሰ ብዘይ ሓጢኣትን ኣበሳን ከም ሰብ ዓበየ ብኣፉ ሓሶት ኣይተረኽበን ብድሕረዚ ብስጋ መከራ መስቀል ተቐቢሉ ሞተ ሳልሳይ መዓልቲ ካብ ሙታን ተፈልዩ ተንስአ ናብ ዝለኣኹ ኣቦኡ ናብ ሰማያት ዓረገ ካብ ኣብ ዝሰረጸ ንዓለሙን ዘድሓነ ምስ ኣብን ምስ ወልድን ህልው ዝኾነ ጰራቅሊጦስ መንፈስ ጽድቂ ሰደደልና እግዚኣብሔር ዝፈጠሮ ኩሉ ፍጥረት ንጹህ ከም ዝኾነ ዝድርበውን የብሉን ንብል ናይ ህይወት ነፍሲ ገና ብኩሉ ቅድስትን ንጽህትን እያ ንሕናስ መውስቦ ንጹህ ከም ዝኾነ ምውላዱን ርኽሰት ዘይብሉ ከም ዝኾነ ንምህር እግዚኣብሔር ንኣዳምን ሔዋንን ህዝቢ ክበዝሑ ኢሉ ፈጢርዎም እዩ እምበር ኣብዛ ስጋና ስጋ ዘይትመውትን ዘይትብስብስን ነፍሲ ከም ዘላትና ነስተውዕል ንሕናስ በኣና ርኩሳት እዮም እሞ እምነቶም ንዝልውጡ ኩሉ ግብሮምን ኩሉ ምፍልላዮምን ሕጊ ምፍራሶምን ንጽየፍ ከምኡውን ጻድቃንን ሓጥኣንን ዝትንስእዎ ትንሣኤ ሙታን ንኣምን ኩሉ ከከም ግብሩ ዝፍደየሉ መዓልቲ ፍርዲ ከም ዘለውና ደጊምናኻ ክርስቶስ ሰብ ብምዃኑ ከቶ ህጸጽ ከም ዘይብሉ ንኣምን ብሓቂ ሰብ ዝኾነ እግዚኣብሔር ቃል እዩ ናይ ኣብ ሊቀ ካህናት ኮይኑ ንፍጥረት ሰብ እግዚኣብሔር ዘተዓረቐ እዩ እምበኣር ከም ስርዓት ኣይሁድ ኣይንገዘር ኦሪትን ነቢያትን ዝፍጽም ከም ዝመጸ ንፈልጥ ኢና ኩሎም ህዝቢ ንዕኡ ተስፋ ዝጽበይዎ ካብ ይሁዳ ካብ ሱር እሴይ ዝተወልደ ኢየሱስ ክርስቶስ ስልጣኑ ናይ ባህሪ እዩ ንዕኡ ውዳሴን ማህልየትን ይኹን ሎምን ኩሉ ሳዕን ዘለዓለም ዓለም ኢየሱስ ክርስቶስ ዘሰረጸ ይሁዳ እምስል ወእሴይ ዘስልጣኑ ዲበ መትከብቶ
كاب سجاو رفعات كم دنسهكو كم دما كابنا كلكم حاتيات مصرية ነዚ ናይ ቃል ዘስተሃቀረ ወይ ዝሰሓቐን ዝተዛረበን ወይ ከዓ ብኽፍኣት ኣብ ውሽጢ ቤተ ክርስቲያን ዝቖመ እንተሎ ንጎይታና ኢየሱስ ክርስቶስ ከም ዘቐጥዖን ኣብ ልዕሊኡ ከም ዘሽካዕለለን ይረዳእ። ኣብ ክንዲ በረኸት መርገም ኣብ ክንዲ ሕድገት ሓጢኣት እውን ካብ እግዚኣብሔር ጋን መሳት ክቕበል እዩ። ቅንዓትን ስጋው ፍትወትን ኣርሕቐለይ ፍቕርን ሰላምን ብዘለዎ ዘመን ብሰናይ ናብሮኦም ዘስመሩኻ ቅዱሳን ኣገልደልትኻ ፅንበር ክፈለኒ ካብ ሰማይ ዝወረድካ ምስ ሰማያውያን ምድራውያንን ሰላም ዝገበርካ ንስኻ ኢኻ ንዓኻ ከመስግኑ ንኩሉ ህዝቢ ሓደ ዝገበርካ እዮም ንስኻ ኢኻ لكل كمو زلاها كل سب انوال موسنا زالعالم عبي زيابيهر نسب زي تفات فتركا قدم نقبقنا السيطان ناب عالم زاتو موت مصحيا ودخا بقويتانا مدحنان يسكر ززم زتفا كاب سمايات ترخبه سلام كان كلام دري ملاخا يانا سمايات سراوت نخصصا نግዚአብሔር ኣብ ሰማያት ምስጋና ይኹን ኣብ ምድሪ እውን ንሰብ ፍቕርን ሰላምን ይኹን እናበሉ ብኣ ዘመስግኑኻ ስብሃት በሰማያት ሰላም በምድር ስምረቱ ለሰብ ወሰላም በምድር ስምረቱ ለሰብ ኣብ ልቢ ኩላትና ስምረት ካምላ ካብ ኩሉ ርክሰትን ዕብዳንን አንጽሃና ካብ ኩሉ ቅምን ቅንዓትን ካብ ኩሉ ሕስም ምግባርን ሞት ካብ ተምጽእ ምዝካር ከውና አንጽሃና ንኩልናዊን ብመንፈሳዊ ምሰዓም ንሓደ ሕድና ክንሰዓም ድልዋት ግበረና ጸልዩ በእንተ ሰላም ፍጽምት ወፍቅር ተአምሆ በበይናቲክሙ በአምሃ ቅድሳት ይቅረበሉልና መስጎራ ብትና ነይቅረታ ሰላምታ ንላወጥ
بزي فردي كاب سقاخان دمكان وهبتكان كنقبل هبنا نسخا موزي بالله سماويت يا بقويتنا بإيسوس كريستوس مسؤون مس منفس قدسن كبرن سلطان بوزلكا لمن كل ساعة نزل عالم عالم قويتانان مدحانينان إيسوس كريستوس كاموتان مستنسى نسماي قدم معراغو نحواريا زنغرم ازيو فقرون محرتون مسر سلك انا باسات مس اوغزي عارف نفس ابن انطونيوس مصبا باسنا بمقريس خون مسكلنا حزب كريستيان خون مثل نفسات اغبرتكو ايماتيك ابونا ازرا كفله مريم برهانه مسقل هايله مريم ولته هيمانوت اسكاله مريم ولته سلاسيه مثل كلهم سماعات ارترا بسماي يهالو لبكم مسبصايوس تباسن تلو يغري بللو واملاحنا محرت كامبر كم بدلنا يهون بوس تراترن تلو يمن واملاحنا محرت كامبر كم بدلنا يهون حلنا او نينور حساب زلوا يقرب واملاحنا محرت كامبر كم بدلنا يهون اب حاتيات زودقن تلو كرسع زيغبا يمو ودكتو يرسع واملاحنا محرت كامبر كم بدلنا يهون دو يحلنا زلوا سب يقرب واملاحنا محرت كامبر كم بدلنا يهون استمرا سحن وتو زيكون تلو يوجد واملاحنا محرت كامبر كم بدلنا يهون كابتزاز يسوس تفدين تلو يوجد واملاحنا محرت كامبر كم بدلنا يهون نبيات زقالل تلو كمعات ولد واهي الروسو يرحل نفسون يدحن مسقل يكفع كمعات እግዚአብሔር ሂደም مسودون ቤተ ክርስቲያን مسحلون ቅዱሳን መላእክቱን ዝርኤና ብርሃን ኣብ ሰማይ ኣሎ ነፍስኩም ተመልከቱ ሰብነትኩም አንጽሁ በደል ብጻይኩም አይዘክሩ ሓደ እኳ ምስ ብጻዩ ዝተቀየመን ከይህሉ አስተውዕሉ እግዚአብሔር ይርእዩ ልባናኩም አልዕሉ نقرب لمدحانيت هوات وقدسات بطبب እግዚአብሔር ንንሳእ ዘትውህበ ለነ ጸጋ እግዚአብሔር مثل كل كمون
በቅዱሳን በሰማይ ቅዱስ ቅዱስ እግዚአብሔር ቅዱስ ዛሎ ጎይታናን አምላኽናን መድኃኒናን ኢየሱስ ክርስቶስ ናይ ምስጋና ቁርባን ሳህሉን ምሕረቱን ኦ እግዚአብሔር ነፍሳ አቡነ እንጦንዮስ ምስ ጳጳስና በማቃርዮስ ኩን ምስ ኩልና ህዝበ ክርስቲያን ኩን ምስለ ነፍሳታ አክብርቲ ጓይማቲከ አቡነ እዝራ ክፍለ ማርያም ብርሃነ መስቀል ኃይለ ማርያም ወለተ ሃይማኖት አስካለ ማርያም ወለተ ስላሴ ምስለ ኩሎም ሰማዕታት ኤርትራ ለዓለመ ዓለም በእንተ ብፁዕ ናኩተከ አምላክ ቅዱስ ፈጻሚ ነፍስነ ወሃብየ ሕይወትነ ዘየማስን መዝገብ አቡሁ ለዋህድ ወልድከ መድኃኒነ ዘይዜኑ ዘዚአከ ፈቃደ እስመ ፈቀድከ ከመ ንድኃን ብከ ኦ ቅዱስ አምላኽና ነመስግነካ ኣሎና ነፍስና ፍጽም እትገብር ውሃብ ህይወትና ዘይትጠፍእ መዝገብ ኣቦኡ ንሓደ ወድኻ ብኣኻ ክንድሕን ስለ ዝፈቐድካ ናትካ ፍቓድ ዘዘንቱ መድሓኒና እዩ ኦ ጐይታ ልብና የመስግነካ ንኣብ ሓይሉ ንስኻ ኢኻ ንኣዛብ ጸጋ ሓቀኛ ኣእምሮ ንስሑታት ተለብም ንነፍሲ እተድሕን ዕብየት ትሑታት እነንብረሉ ሃገርና ምርኩዝ ጻድቃን ንስኻ ኢኻ ንተሰዱ ተስፎም ንዝህወኹ መዲኦም ብርሃን ፍጹማን ወዲ ህያው ኣምላክ ካብቲ ምስ ወሃበ ዘይሕደግ ጸጋኻ ኣብርሃልና ትኽለትን ጽንዓትን እምነትን ጥበብን ዘይዕቀን ሓይሊ ሃይማኖትን ዘይልወጥ ተስፋን ሃበና ንትሑስ ሰብነትና ናይ መንፈስ ኣእምሮ ሃብ ኦ ጐይታ ንሕና ባረትካ ኩሉ ግዜ ብቕንዕና ንጹሃን ክንከውን ኩሉ ህዝቢ እውን ንዓኻ የመስግን ኣሎ ኪርያ እግዚኦ በእንተ ብፁዕ ወቅዱስ አባ እንጦንዮስ ፓትርያርክ ከመያ አይረፍ እግዚእ ነብሶ በሰላም ወይሲም ለነ የንቴሁ ኖላዊር ዋቃብዬ ዲበ መንበሩ ብፁዕ ጳጳስነ አባ መቃርዮስ እንዘያኩቱከ በጸሎቶሙ ወበስሎቶሙ እስጢፋኖስ
ቀዳሜ ሰማዕት ዘካርያስ ካህን ወዮሐንስ መጥምቅ ኦ ስሉስ ቅዱስ አብ ወልድ መንፈስ ቅዱስ ፍቁራን ክርስቲያን ዝኾኑ ህዝብኻ በበረኸት ሰማያውን ምድራውያንን ባርኽ። ጸጋ መንፈስ ቅዱስ ናባና ላኽ። ናይ ቅድስቲ ቤተ ክርስቲያን ኣፍ ደጌታት ምሕረትን ብሃይማኖትን ከም ዝርሓቡ ግበረልና። እምነት ቅድስቲ ስላሴኻ እውን ክሳዕ መወዳእታ ስንፋስ ፈጽመልና። ኦ ጎይታ ኢየሱስ ክርስቶስ ንዝሓመሙ ህዝብኻ ብፀሓዮም መፈውሶም። መገሻ ንዝኸዱ ኣቦታትናን ኣሕዋትናን ብቕኑዕ መንገዲ ምርሓዮሞ ብሰላምን ብጥዕናንን ናብ ቦትኦም መለሶም። ንንፋስ ሰማይን ዝናማትን ባርኽ። ከም መጠን ጸጋኻ ናይዚ ዓመት እዚኣ ፍረ ምድሪ እውን ባርኽ። ካብ ገጽ ምድርኻ ዘወትር ሓጎስን ተድላን ግበረልና። ሰላምካ ጽንዓልና ኩሉ ግዜ ንዓና ሰናይ ነገር ክሓስቡ ልቢ ጽኑዓትን ሓያላትን ዝኾኑ ምለስ። ኩሉ ሳብ ቅዱስ ቤተ ክርስቲያንካ ንዝርከቡ ሊቃውንቲ ቤተ ክርስቲያን ሰላም ሃብ። ኦ ኣምላኽና ንነፍሲ ወከፍ በብስሞም ኣብ ቅድሚ ሓያላት ዝኾኑ ሰላም ኣብዝሓሎም ቁኑዕ ሃይማኖት ኮይኖም ንዝሞቱ ንዝዕረፉን ነብሳት ኣቦታትናን ኣሕዋትናን ኣሓትና ንዓርፍ። ክርስቶስ ኣምላኽና ኣብ ኢየሩሳሌም ሰማያዊት ዋግኦም ክኸፍሎም ብዕጣንን ብቁርባንን ብወይንን ሜሮንን ብመብራትን ብመጋረጃ መጽሓፍትን ምንባባት ኣቑሑ ቤተ ክርስቲያንን ንዝሓልዩ ባርኽ። ኦ ክርስቶስ ኣምላኽና ምሕረት ንምርካብ ኣብዚ ምሳና ተኣኪቦም ዘለዉ ኩሎም ራህራሃሎም ኣብ ቅድሚ መፍርህን መደንግፅን መንበርካ ምጽዋት ንዘቕረቡልካ ኩሎም ተቐበለሎም። ብዘጨነቐ ሰብነት ኩላ ይሕጉስ። ብጽኑዕ ማእሰርቲ ንዝተኣስሩ ኣብ ስደትን ኣብ ምርኮን ንዘለዉ ብመሪር መግዛእቲ ንዝተታሕዙ ኦ ኣምላኽና ብምሕረትካ ድሕኖም። ኦ መምህርና ኢየሱስ ክርስቶስ ናብኻ ንጽልየሉ ግዜ ክንዝክሮም ዝኣዘዙና ኩሎም ኣብ ሰማያዊት መንግስትኻ ዘክሮም። ንዓይነ ሓጢኣተኛ ባርያኻ እውን ዘክረኒ። ኦ ጎይታ ህዝብኻ ድሕን ርስትኻ ባርኽ። ንዘለኣለም ዓለም ዓብዮምን ሓልዎምን ማሮሙ እግዚኦ ወተሳሎ ማሮሙ እግዚኦ ሊቃነ ጳጳሳት ኤጲስቆጶሳት ቀሳውስት ወዲያቆናት ወኩሎሙ ህዝበ ክርስቲያን ኦ ጎይታ ወንዓኻ ነመስግን ንዓኻ ንባርክ ኩሉ ሰዓን ንልምነካ ጎይታ ኣቦ ልዑላን ንመዛግብቲ ተንግስ ካብ ሰማያት ኢየሩሳሌም ጠምታ ንስልጣናት ጎይቶኦም ርእሲ መላእኽቲ ሓይሊ ኣጋስቲ ክብሪ መናብርቲ ብርሃናት ተልብስ ሓጎስን ደስታን ዝኾንካ ንጉስ ነገስታት ንኩሉ ብኢዱ ዝሕዝን ዝመልኽን ኣቦ ኢኻ። ሓደ ወድኻ ኢየሱስ ክርስቶስ ምእንቲ ድሕነትና ተሰቕለ ድማ ብፍቓድካ እዩ። እለ ትነብሩ ተንስኡ ብቃል ኪዳንካ ብኡ ሰሚርካ ኩሉ ብኡ ገበርካ ውስተ ጽባህ ነጽሩ ናብ ማኅፀን ድንግል ሰደድካዮ ኣብ ከርሲ ተጸንሰ ሰብ ኮነ ብመንፈስ ቅዱስ ምውላዱ ተፈልጠ ንነጽር ፍቓድካ ክፍጽም ህዝቢ እውን ቅዱስ ገይሩ ክሰርዓልካ ካብ ድንግል ተወልደ ኣውስኡ ቅዱስ ቅዱስ እግዚአብሔር
ጣዖት ፍጹም ሰማያት ወምድረ ቅድሳተ ሰባቲከ አእዳውን መከራ መስቀል ዘርግሐ ብኡኑ ዝኣምኑ ሕሙማት ምእንቲ ኸድሕን መከራ መስቀል ተቐበለ እግዚኦ በውስተ መንግሥትከ ተዘከረነ እግዚኦ ሊቅነ ተዘከረነ እግዚኦ በውስተ መንግሥትከ በከመ ተዘከር ኩሎ ፈያታዊ ዘይማን እንዘ ሀሎከ ዲበ ዕፀ መስቀል ቅዱስ ፍቃዱን ሕማም ተዋህበን ሕሙማት ክዕድሕንን ሰንከልከል ንዝበሉ ኸጽንዕን እዩ እንተገድፉ ክረክብ ንሙታት ከተንስእ ንሞት ክስዕር ንማእሰር ሰይጣን ክበትኽ መከራ መስቀል ተቐበለ ፍቓድ ኣቦኡ ክፍጽም ንሲኦል ክረግጽ ናይ ህይወት ኣፍ ደገታት ክኸፍት እዩ ንጻድቃን ከብርህ ንስርዓት ክትክል ንጸልማት ከደቕ ንህፃናት ክዕቢ ትንሳኤ እውን ከግህድ እዩ በታ ንዑ ዝሓዙላ በታ ለይቲ እቲኣ አንስኦ እደዊክሙ ቀሳውስት ህብስተ በእደዊሁ ቅዱሳት ወብፁዓት ለእንበለ ነውር ነአምን ከመዝንቱ አመስገነ ባረኸ ቆረሰውን ንደቀ መዛሙርቱ እዚ ህብስት እዚ ንሕድገት ሓጢኣት ንምእንታኹም ዝቁረስ ስጋ እዩ እንክብልዑ ኢለሃቦ አሜን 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 ናምን ወንታበን እንስየባከ ኦይነ ወአምላክነ ከመ ዝንቱ ውእቱ በአማን ነዚ ክትገብሩ ከለኹም መዘከርታ ይግበርዎ ከምኡውን ጽዋዕ ወይን ሓዊስካ ኣመስጊንካ ቀዲስካ እውን ሃብካዮ አሜን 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 ናምን ወንታበን ንስየባከ ኦይነ ወአምላክነ ዝንቱ ውእቱ በአማን ደምክናምን ጎይታ ሕጂ እውን ሞትካን ትንሣኤኻ እናዘከርና ንእመነካ ኣሎና ንዜኑ ሞተከ እግዚኦ ወትንሣኤከ
نامن قرتك وداكم مزاتك نسيبك ونضعنك نسيلك ونعزبك وإقدينا وأملاكنا ቅድመ ዓለም ዝነበርካ መድሓነ ኣምላኽ ንኣኻ ንበይንኻ እናኣመስገናካ እዚ ህብስት እዝን እዚ ፅዋዕ እዝን ነቕርበልካ ኣለና ኣብ ቅድሜኻ ክንቀውም ንዓኻ ኸነገልግል ንስኻ ኣዚዝካና ኢኻ እሞ ስለዚ ከዓ ንሕና ባሮትካ ኦ ጎይታ ነመስግነካ ኣሎና ኦ ጎይታ ናብዚ ህብስት እዝን ናብዚ ፅዋዕ እዝን መንፈስ ቅዱስን ሓይልን ክሰደልና ንልምነካ ኣሎና ናይ ጎይታናን መድሓኒናን ኢየሱስ ክርስቶስ ስጋኡን ደሙን ክገብሮ ንዘለዓለም ዓለም እግዚኦ ብሓድሽ እውን ዘለዓለም ስላሴ ንዝኾንካ ጎይታ ኣቦ ኢየሱስ ክርስቶስ ንዓኻ ዝምስጋና ዝነቕርበልካ ኣለና ኦ ኩሉ ፍጥረት ነፍስን ዝርዕደልካ ጎይታ እዚ ኣመሃዚ ንዓኻ ይግባእ ንቅድስናኻ መብልዕን መሰና ይኮንናን ዘቕረብና እሞ ንመፈራረድን ንጸላእ መሳለቕን ንጥፍኣትን ከይኮነና ግበረልና እንታይ ደኣ ንስጋና ፈውሲ ንመንፈስና እውን መጽንዒ ይኹነልና እዎ ጎይታናን ኣምላኽናን ምእንቲ ዓብዪ ስምካ ኢልካ ካብ ዘየስምረካ ሓይልና ኩሉ ክንርሕቕ ሓይሊ ሃበና ኦ ጎይታ ኣብ ኣርያም ኣብ ዘላ መቕደስካ ኣብ ውሽጢ መጋረጃ ብስምካ እንተፀሓፍና ንዓና ኩሉ ምኽርሞት ካባና ክርሕቕ ሃበና ሞት ይስማዕ እሞ ይደንግጽ ቀላያቱ ንሰንጠቕ ጸላእውን ይረገጽ ናይ ጥፍኣት መንፈስ ይርዓድ ከይሲ ዲያብሎስ የልግስ ዘይምእማን ይርሓቕ ዓላዊ ይመንደብ መዓት ይህዳእ ይቁረር ቅንኣታ ይርባሕ ደፋር ይገሰጽ ፈተውት ወርቂ ይጥፉ ድኻም ይጥፋእ ሓባል ጻሒበል ናይ ሓባል ጻሒበል ናይ ሕንዚ ባሕርያት ሓጢኣት ዘለዎ ኩሉ ይበተን ኦ ጎይታ ንዒንቲ ልባትና ንዓኻ ክርእያን ምስጋናኻ ክውድሳን ክእዘዛኻን ዕድለን ንስኻ በይንኻ ካብ መኽዝክራኻ መንፈሳዊ ብርሃን ሃብ ኩሉ ዝግዛእካ ናይ እግዚኣብሔር ኣብ ወዶን ቃሉን ነቶም ጸጋ ዝገለጽካሎም ፈጽመሎም ኣጽንዓሎም ኣብ ናይ ምድሓን ጸጋን ዘለዉ ከዓ ሓሉ ብሓይሊ ልሳን ንዘመስግኑኻ እንተማህርዎ ሃይማኖት ኣቕንዕ ኩሉ ግዜ ፍቓድካ ንዝገብሩ ኣድሕን ንመበለት ርዳእ ንዘኽታማት ተቐበል ብሃይማኖት ንዝሞቱ ዓርፍ ኦ ጎይታ ንኣና እውን ምስ ኩሎም ቅዱሳንካ ክፍል ሃበና ንሳቶም ከም ዘስመሩኻ ከነስምረካ ሓይሊ ሃበና በኩሉ ልብን አስተብቅኦ ለእግዚአብሔር አምላክነ ህብረተ መንፈስ ቅዱስ ሰናየ ከመ ይጸግወነ በከማሎ ህዝብኻ ብቕንዕናን ብንጽህናን ሓሉ ኦ ጎይታ ነዚ ስጋኻን ደምካን ንእንቕበል ኩልን ሓድነት ሃበና መንፈስ ቅዱስን ሓይልን ብሓቂ ናይ ሃይማኖት ጽንዓትን ክንመልእ ሃበና ኩሉ ሳዕ ንዓኻ ከነመስግን ወድኻን ፍቑርካን ኢየሱስ ክርስቶስ እውን ምስ መንፈስ ቅዱስን ንዘለዓለም ዓለም ሃበ ንሂበር በዘዚአከ መንፈስ ቅዱስ
እግዚአብሔር አቦ ጎይታናን መድኃናን ኢየሱስ ክርስቶስ ንልምነካ አሎና ኣብ ችርቤ ልትነብር ናብ ልዑላል መላእክት ትዕርፍን ኣምላኸይ እግዝኣካ ኣለኹ ኣብ ብርሃን ስለ ዘለኻ ኣብ ታሕቲ ንዘለው ትፈልጥ ኢኻ ኦ ንዓለም እትዕርፎ ተሰወረ ምስጢር ኣብ መስቀል ዝገለጽካ ንስኻ ኢኻ ከማኻ ከመሓርን ቅዱስን መን ኣሎ ብጉሩህ ልቢ ንዝግዝኡልካ ጥዑም መዓዛውን ዘቕረቡልካ ሃዋርያትካ ናትካ ስልጣን ዝሃብካዮም ምእንቲ ጎይታናን ኣምላኽናን መድኃኒናን ኢየሱስ ክርስቶስ ዘኩሎ እግዚአብሔር አምላክነ ጸልዮ ሰማይ
ሲሳየነ ዘለለ ሀበነ ዮም ንግለነ አብሳነ ወጌጋየነ ከመ ንሕነኒ ንልምነካን ማልደካን ኣለና ከምቲ ብግሩህ ልብን ዘገልግሉኻን ጥዑም መዓዛን ዘቕረብልካን ሃዋርያት ስልጣን ዝሃብካዮም ናትካ ስልጣን ካባና ይተርሕቕ ምእንቲ ጎይታናን መድሓናን ኢየሱስ ክርስቶስ ሎምን ኩሉ ሰዓት ንዘለዓለም ዓለምን ኣሚን ሰራዊተ መላእክቲሁ تقوم واتور ساكم أبشر يلين سرافيل نتنبر زيابير أملاخنا نهزب خان رسخان بعين محرد كات ملكت نسابوتنا نسنبارتك ندق أمن بارخ بنصح لنا كوينو كابسقا خان دم كان نزقبل نحدقت حاتيات كونا عد الله كم منفس قدن زركب حدنت كونو ندحنا السقان نفسن أب سماي نزل من قستن رستن موقسن بفقادن بحاد ودخا مسؤون مس منفس قدسن مسقانان صنعتن بأزلو كالا من كل ساعة نزل عالم عالم سجدو لا እግዚአብሔር በፍርሃት ንስሓ ጸሎት ኦጎይታ ኩሉ ዓለም ዝሓስካ እግዚአብሔር ኣብ ቁስሊ ነብስናን ስጋናን መንፈስናን ትፍውስ ንስኻ ኢኻ ብኣብ ሓደ ወድኻ ጎይታና መድሓኒትናን ኢየሱስ ክርስቶስ ነቦና ጴጥሮስ ንስኻ ከውሒኻ ኣብዛ ከውሒ እዚኣ ኸ ንቤተ ክርስቲያነይ ካንጻኤ ናይ ሲኦል ኣፍ ደጌታት ከናውፅዋን ከጥፍእዋን ኣይክእሉን እዮም መፍትሒ መንግስቲ ሰማያት ንዓኻ ክበካ እየ ምድሪ ዝኣሰርካዮ ኣብ ሰማይ ዝኣሰረ ኸውን እያ ምድሪ ዝፈትሐካዮ ድማ ኣብ ሰማይ ዝተፈትሐ ኸውን እዩ ዝበልካዮ ንስኻ ኢኻ ሰቡትን ኣንስትን ባሮትካ ኩሎም በብስሞም ብቓል መንፈስ ቅዱስ ተፈትሑን ናፃ ዝወፁን ይኹኑ ሓጥእን በደለኛም ዝኾንኩ ብኣይ ብቓል ባርያኻ ብፍልጠትን ብዘይፍልጠትን እንተበደሉ ኦ ጎይታ ነዞም ኣገልገልትኻ ቦታተይን ኣሕዋተይን ኣሓተይን ኣጽኒዕኻ ሓልዎም
ተማሕፀኖም ከምኡ ኸዓ ሓጢኣተኛን በደለኛን ዝኾንኩ ንዓይኒ ትሑት ባሪኻ ፍትሓኒ። በአብ ስሉስ ቅዱስ አብ ወልድ መንፈስ ቅዱስ ተፈትሑ ናጻ ዝወፁን ይኹኑ። ሓጥን በደለኛም ዝኾንኩ ብኣይ በቓል ባሪኻ ዝተፈትሑ ይኹኑ። ኦ መሓሪ በዓል ብዙሕ ምሕረት መፍቀሪ ሰብ ዝኾንካ እግዚኣብሔር ኣምላኽና ናይ ዓለም ሓጢኣት ተርሓቕ ናይ ሰውእትና ንስንባሮትካ ንስሕኦም ተቐበል ናይ ዘለኣለም ህይወት ኣብርሃሎም። ኦ ጎይታ ኩሉ ሓጢኣቶም ሕደገሎም ንስኻ ለዋህ መፍቀሪ ሰብ ኢኻ እሞ ኦ እግዚኣብሔር ኣምላኽና በዓል ብዙሕ ምሕረት መዓትካ ዝረሓቐ ምሕረትካ ዝበዝሐ ጻድቕ ንዓይኒ ባርያኻ ሓጢኣተይ ስርየለይ ንኹሎም ሰቡትና ንስንባሮትካ ካብ በደልን ካብ መርገምን ኣድሕኖም። ኦ ጎይታ ብእንዛረቦን ንሰርሖን ንሓስቦን ኩሉ እንተበደልናካ ሕደገልና ስርየልና ናሕስየልና ቅረበለልና። እግዚኣብሔር ኣምላኽና ንስኻ ለዋህ መፍቀሪ ሰብ ኢኻ እሞ ኦ ጎይታ ዝተፈታሐና ናጻ ዝወፃናን ግብረና ንኩሉ ህዝቢ ከፍትሓዮም ሓጢኣተኛን ዝኾንኩ ንዓይና ኣገልጋሊ ኢኻ እውን ፍትሓኒ። ኦ ጎይታ ንርእሰ ሊቃነ ጳጳሳት አቡነ እንጦንዮስ ነፍሱ ኣዕርፍ ንጳጳስ አቡነ መቃሪዎስ ዘክሮ ኣምላኽና ንብዙሕ ዓመታትን ንውዕ ዘመናትን ብጽድቅን ብሰላምን ሓልወልና። ኦ ጎይታ ንመፍቀሪ እግዚኣብሔር መራሒ ሃገርና ዘክሮ። ኦ ጎይታ ንሊቃነ ጳጳሳትን ኤጲስቆጶሳትን ንቐሳውስትን ንዲያቆናትን ኣናጉንስቲስን ኣንበብቲ መዘምራን ደናግልን መነኮሳትን ረዳእን ጠዋርን ዘይብለን ዘኽታማትን ሰቡትና ኣንስትን ኣረገውትን ህፃናትን ኣብዛ ቅድስት ቤተ ክርስቲያን እዚኣ ቆይሞም ዘለዉ ህዝብኻ ኩሎም ዘክር ብእምነት ክርስቶስ ኣጽንዓዮም። ነብሳት ኣግበርቲከ ወኣይማቲከ አቡነ እዝራ ክፍለ ማርያም ብርሃነ መስቀል ሃይለ ማርያም ወለተ ሃይማኖት ኣስካለ ወይን ወለተ ስላሴ ኦ ጎይታ ብቑናዕ ሃይማኖት ጸኒዖም ዝሞቱ ኣቦታትናን ኣሕዋትናን ኣሓትናን ዘክሮም። ነብሶም ምስ አብርሃምን ይስሐቅን ያዕቆብን ኣንብር። ንዓና እውን ካብ ኩሉ በደልን መርገምን ካብ ክሕደትን ካብ ሓሲኻ መምሓልን ምውጋዝን ኣድሕነና። ብክሕደትን ብርክሰትን ካብ ካሓትን ለወጥ ሃይማኖትን ኣረማውያንን ካብ ምጽንባር ኣድሕነና። ኦ ጎይታ ጥበብን ሓይልን ልብን ምስትውዓልን ኣእምሮን ሃበና። ኩሉ ሰዓት ኸፈ ዝፍትነና ኩሉ ግብሪ ሰይጣን ካብ ሕጂ ክሳብ ንዘለኣለም ፈጺምና ከም ንርሕቅ ግብረና። ኦ ጎይታ ፍቓድካን ድሌትካን ኩሉ ሰዓት ክንፍጽም ሃበና። ስምና ምስ ኩሎም ቅዱሳን ሰማይታት ኣብ መንግስተ ሰማያት ኣብ መጽሓፍ ሕይወት ጽሓፈልና። ብጎይታና ኢየሱስ ክርስቶስ ምስኡን ምስ መንፈስ ቅዱስን ምስጋናን ስልጣንን ብኡ ዘለካ ሎምን ኩሉ ሰዓት ንዘለዓለም ዓለም አሜን። እዝሊ ናብ ግእዝ ግእዝ ናብ እዝሊ ቀለም ብዝተቀየረ ግዜ ብዝሓለፈ ስጋ ብዝወደቀ ደም ብዝነጠበ ብዓይኒ ምሕረትካ ጠምተኒ ነጽር ቅድሳት ቅዱስ አሐደ ወልድ ቅዱስ አሐዱ ውእቱ መንፈስ ቅዱስ እግዚአብሔር ምስለ ኩልክሙ ምስለ መንፈስከ ማረነ ክርስቶስ
መሐረነ ክርስቶስ መሐረነ ክርስቶስ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ መሐረነ ክርስቶስ እግዚኦ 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 መሐረነ ክርስቶስ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ
مهرنا كريستوس እግዚአብሔር አምላኽና ምንሳ ዘለው ዝበኻ ተመከት ከብዕትዋት ካቕረበረሎም ከም ብዝመረት ካብ ብረለም ደምሰሎም ካብ ኩሉ ካሰውረምን ሓልወመን ዝቐደማ ኣበሳም ሰላም እረልካ ነፍሶም በጃኹኖም ናብ ቅዱስ ቤተ ክርስቲያን ካጸምብሮም ብሓደ ወድኻ ብጎይታናን መድሓናን ኢየሱስ ክርስቶስ ሞገስን ብምሕረቱን ምስኡን ምስ መንፈስ ቅዱስን ምስጋናን ጽንዓትን ብኡ ዘሎካ لمن كل ساعة نزل عالم عالم تنسى ولا صلوت يا سالنا سلام لكلكم سلام منفسك زين أي بحق سجا قويتنا مدحنا يسوع كريستوس يامينهم كابن تقبلون يوتن مدحنيتن سرت حاتياتن زواب أيو زين أي بحقنا قويتنا مدحنا يسوع كريستوس كبردم يامينهم كابن تقبلون يوتن مدحنيتن سرت حاتياتن زواب أيو زين أي أماني الأملاخنا ناي بحق سجاؤون دومون أيو آمين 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 كسعد حرس السنفاس زين أي قويتانا أملاخنا مدحنا يسوع كريستوس بخلت توجن دقر زخانة كاب كريس مريم زو سودوم اسملكوتو حدا زجبارة سجا عندهم كم زخانة أمان بزي متحواسين مدبلاقين بزي مفلاين من اللواتن بزي بنتنا بلاطس وسنا مسكرنا سماء زخانة من تانا من تيوت كلنا حلف وذهبوا أيو آمين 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 ملكوت خاط سويتكوت عن ساعات ويكم قصبت عيني كم زي تفل أمن كابو بأمنات نزقبلو نيوتن مدحنيتن حدقة حاتياتك تكون من تانا حلف أبو آمين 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 إمن ون إذن قويتنا أملاغنا مدحنينان إيسوس كريستوس سقا عندهم كم زخنة نقوم مسقانان كبرن سقدات زقبويو مثل واسا ما وأبون مسمح ويمن فز قدسن لو من كل ساعة نزل عالم عالم እግዚአብሔር አምላኬ ባዝብለካ መስዋዕት ስጋ ወደሃ እንሆ ሓደ ወደሃ እንታይ ሞይትዩ በዚህ ሁሉ ኃጢአቴ እነሆ ቀራንዮ ዝፈሰሰ ንጹሕ ደም ወድኻ ምንታይ ይጠርዓሎ እዚ ዛረብ ደም ናይ ባርያኻ ኃጢአት ዘስተስሪኹ ምንቲ ደሙ ተቐበለለይ ከም ፍቁር ወድኻ ምንቲ ኸስምረካ ኩናትን ሽንካረን ተቐቢ مسدحانكون سيطانا وشتلبياتيو من تقو وقينيم وقويتا نسوس ونعكساس لزو محرد كهابني بمغنيات حاتيات كتلوني كاب هيوتي كاب أخاغفلي نعين مسحات كاب زي سقف زي قارج دفار سيطانا دحنني وقويتا نسخان قسين عملاغين مدحانين غامو نعين باريها قسل نفسين سقاينا كسل او قويتا يسوس كريستوس بحاتيات سبنتك تحدر زقبانا يكون أنا قلت عكاية أبكر ميخاون كفو سرع سريح يومو باريها بمثل خانز فتر سقاين نفسين تزاز كاب مفراس هارسيحي
قلسناي قبري بالليل تخونن عيب مفتارك من تمدحاني سب سلازخون كان من تغبور مسكن محوي سلازخون موت كان أبسال سيت معال تمتنساك او قويتا كاب كل بدل مرقمن كاب كل رخصة كتنسان لمن كان محسن كان الله نزي سقاغان دم كان مستقبلكون موقسن مفردنا محارن دا يقرب للي اوه وتعال بوسرية حاتياتين دحنا نفسين هابني دخلت وقن دنقل بزخون ولادتك رايوهان مسمك مغلمان بصلوت كلهم قدسان ملاختن كلهم نسناي تقادلتي سماتات صادقان كسان زلالم علم آمين በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሃይማኖተ አበው ዘዲዮናስዮስ ምዕራፍ 99 ካብ ፍቅዲ 6 ንሕና ኣብ ከም ዘይተወለደ ንኣምን ንእመንን ንምህርን መጀመርታውን የብሉን ኣቦነቱ ከዓ ኣይፈላለይን ኣይፈልስን ኣይልወጥን እዩ። ካብ ዝኾነ ኣይተወለደን ንህይወቱ ምክንያት ዝኾነ እውን ሓደ እኳ የልቦን ከመይ ንህይወቱ ዘመን የብሉን ኮቶ ኣይመውትን እዩ። ነፍሳት ስጋን ዝፈጠረ ባዕሉ እዩ። ብኡኡ ዝርአን ዘይርአን ኩሉ ዝፈጠረ ሰማያት ከዓ ግብሪ ኣእዳው ዝኾነ ንኩሉ ምድሪ ኣብ ኢዱ ዝሓዘ ንዝተወልደና ሓደ ወዱን ጎይታና ኢየሱስ ክርስቶስ ሓደ ኣቦ እዩ። ንሱ ወልድ ዋሕድ ካብ ኣምላኽ ኣምላኽ ከም ብርሃን ብርሃን ከም ዝኾነ ንኣምን ኢና። ብዘይ ኣቦነት ብኩሉ ግብሪ ንወላዲኡ ዝመስል ካብ ኣብ ዝተኸፍለሉ ዘመን የልቦን ግናኸ ንሱስ ሓደ ወዱ እዩ። ንኣብ እውን ቃል እዩ። ከም ብርሃንን ሓውን እዩ። ብዘይ ምርምር ኣምሳል ቅድሚ ፍጣር ዓለም ካብ ቀዳማዊ መለኮት ኣብ ተወልደ ንኣብ ጽኑዕ ቃል ጥበብ ሓይሉ እዩ። ምስ ኩሉ ፍጡርን ዝቁፀር ግና ኣይኮነን። ውልድነቱ ብህያው ዝተዋህበ ኣይኮነን። ንሱ ወልድ ዋሕድ እዩ። ንእግዚኣብሔር ኣብ ቃሉ እዩ። ናይ ኣብ ቃል ግና ከምተይ ኣብ ኣየር ዝፈስስ ዘረባ ዝመሳሰል ኣይኮነን። ምስቶም ኣካል ዘይብሎምን ኣይመሳሰልን እዩ። እንታይ ደኣ ህያው ቃል እዩ። ዳግም ካብ ኣብ ዝሰረፀ ኣካል ብዘለዎ መንፈስ ቅዱስ ንኣምን። ናይ ኑስዮስ ኤጲስቆጶስ ጎርጊሮስ ከም ዝበሎ ንኣብ ንበይኑ ናይ ገዛእ ርእሱ ኣካል ኣለዎ። ወልዲ እውን ዝርአ ብፍሉይ ኣካል እዩ። ነቶም ንኣብ ዝርእይዎ ኣብ ኣካሉን ባዕኡን ብኡ እዩ ዝርአ። ንምንታይ ደኣ ኢኹም ሕጂ እትመራመሩ? ንሱስ ኣብ ህላዌ ዘሎ ወልዲ እዩ። ኣብ ድማ ብኡ እዩ ዝፍለጥ። ምስ ኣብን ወልድን ብመለኮት ሓደ ዝኾነ መንፈስ ቅዱስ እውን ንኣምን። ምስ ኣብን ወልድን ካብ መለኮትን ህላዌኦምን ፍሉይ ኣይኮነን። ከመይሲ ንኣብ እንፈልጦ ዘይተወልደ ብምዃኑ ወልዲ ንዝተወልደ ብምዃኑ ብመንፈስ ቅዱስ ከዓ ሰራፂ ብምዃኑ ኢና እንፈልጥ። ጸሎቶምን በረኸቶምን ምስ ኩልና ህዝበ ክርስቲያን ይኹን አሜን። መንፈስ ቅዱስ
Yes.
ኃያል እኩት ወስቡሕ ለከ ስብሐት ለዓለመ ቅዱስ ስሉስ ይትነገር ሀበኒ ከመ ለሕይወት ዘንተ ሥጋ ወደም ዘእንበለኮኔ ሀበኒ በርፍሬ ዘያስተምረከ ከማሰሪ በስብሐቲከ ወየውለከ እንተ ዘዚአከ ፈቃደ ተአምኖ እፄዋ መንግሥተከ ይትቀደስ ስምከ በላዕሌነ እስመ ኃያል ወለከ ስብሐት ለዓለመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ኃያል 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 እኩት ወስቡሕ ወለከ ስብሐት
ስብሐት ለዓለም ዓለም እስመ ኃያል አንተ ይኩት ወስቡሕ ወለከ ስብሐት ለዓለም ዓለም እስመ ኃያል አንተ ይኩት ወስቡሕ ወለከ ስብሐት ለዓለም ዓለም ቅዱስ ነገር አበኒ ከመ እንሣእ ለሕይወት ዘሥጋ ወደም ዘለኩነኔ ሀበኒ በፍሬ ዘያሰምረከ ከማሰሪ በስብሐቲከ ወየወለከ ለዚአከ ፈቃደ በተአምኖ ካበ ይትቀደስ ስምከ በላዕሌነ ይኩት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ ስብሐት ለዓለመ ዓለም እስመ ኃያል አንተ ወለከ ስብሐት ለዓለመ ዓለም እስመ ኃያል አንተ ይኩት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ ይኩት ወስቡሕ ወለከ ስብሐት ለዓለም እስመ ኃያል አንተ ይኩት ወስቡሕ ወለከ ስብሐት ለዓለም ዓለም እስመ ኃያል አንተ ይኩት ወስቡሕ ወለከ ስብሐት ለዓለም ዓለም እስመ ኃያል አንተ ይኩት ወስቡሕ ወለከ ስብሐት ለዓለም ዓለም እስመ ኃያል አንተ ይኩት ወስቡሕ ወለከ
እስማያ
ስብሐት ለዓለመ ዓለም እስመ ኃያል ይኩት ወዝቡህ ወለከ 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 ስብሐት ለዓለመ ዓለም ኃያል ይኩት ወዝቡህ ወለከ ስብሐት ለዓለመ ዓለም እስመ ኃያል ይኩት ወዝቡህ ወለከ ስብሐት ለዓለመ ዓለም እስመ ኃያል ይኩት ወዝቡህ ወለከ ስብሐት ለዓለመ ዓለም ቅዱስ ስሉስ ዘይነገር ሀበኒ ከመ ይንሣእ ለሕይወት ዘሥጋ ወደም ዘለኩነኔ ሀበኒ ግበር ፍሬ ዘያሰምረከ ከማሰሪ በስብሐቲከ ወየወለከ ዘገብ ዝዚአከ ፈቃደ ፈቃድኖ ጽዋ ወእፄው መንግሥተከ ይትቀደስ ስምከ እስመ ኃያል ይኩት ወዝቡህ ወለከ ስብሐት ለዓለመ ዓለም እስመ ኃያል
Ismaya
እግዚአብሔር በቅዱሳኑ ሰብሕዎ በጸና ኃይሉ ሰብሕዎ በኪለቱ ሰብሕዎ በከመ ዛሀበዩ ሰብሕዎ በለቀለቀን ሰብሕዎ በመዝሙር መሰንቆ ሰብሕዎ በከበሮ ትፍስሕት ሰብሕዎ በአውታሮ በንዚራ ሰብሕዎ በጸናጽል ዘሰናይ ቃሉ ሰብሕዎ በጸናጽል በይባቤ ኩሉ ነፍሲ ሲሴብሖ ለእግዚአብሔር ስብሐት ለአብ ወወልድ ወመንፈስ ቅዱስ ለዓለሙ ለዓለመ ዓለም ናኩቶ ለእግዚአብሔር ቅድሳቶ ነሲያነ ከመ ለሕይወተ ነፍስ ይኩነነ ፈውሰ ዘተመጦነ ንስእል
ካልእት ማሃፀን እንዘ ንሴብሖ ለእግዚአብሔር አምላክነ ንጉሰይን አምላኸይን ልዕለ ብለካ ኣለኹ ኩሉ ሰዓት ንዘለዓለም አቡነ ዘበሰማያት ይትባረክ እግዚኦ ውስተ መጦነ እምስጋሁ ቅዱስ ወእም ደሞ ክቡር ለክርስቶስ ኩሉ መዓልቲ ባረኸካ ንስምካ እውን ምስጋና ቅርብ ንዘለዓለም ኣለ አቡነ ዘበሰማያት ይትባረክ እግዚኦ ውስተ ናእኩቶ ይደልወነ ከመ ንሳተፍ ምስጢረ ክብርተ ወቅድስተ ኣፈይ ምስጋና እግዚአብሔር ይዛረብ ስጋ ዝለበሰ ኩሉ ድማ ንቅዱስ ስም የመስግን ንዘለዓለም ኣለ ዘበሰማያት ይትባረክ እግዚኦ መንጽህ ነፍሲ ንጻድቃን መራሒ ንቅዱሳን መመክሒ ኦ ጎይታ ኩሉ ሰዓት ንዓኻ ክርእያ እንታይ ምርሃበና ኣእዛና እውን ናትካ ናይ በይንኻ ቃል ክሰምዕ ሃበና ነፍስና ካብ ፀጋኻ ካብ ፀገበ ስየር መፍቀር ሰብ ንዝኾንካ ጎይታ ኩሉ ሰዓት ንዓትካ ዕብየት ከነስተውዕል ንጹህ ልቢ ፍጠረልና ኣምላኽና ነዛ ነፍስና ስመራ ናትካ ስጋን ናትካ ደምን ተቐበልና ንዓና ንትሑታት ባረትካ ዘይቕነን ንጹሕልና ሃበና ኦ ጎይታ ኣብ ወልዲ መንፈስ ቅዱስ ናትካ መንግስቲ ብሩኹን ምስጉኑን እዩ እሞ ሎምን ኩሉ ሰዓን ይእዝየኒ ዘልፈኒ ወለዓለመ ዓለም አሜን። እግዚአብሔር አምላኽና ዝበላዕናዮ ቅዱስ ስጋኻን ሰተናዮ ክቡር ደምካን ሓጢኣትና ደምሲሱ ኣበሳና ርሒቑ መወዳእታና ጸቢቑ ገጽካ ዘርኢ ኣብ የማንካ ዘቐምጥ ከም ቃልካ ግበረልና እቶም ስጋኻ ዘይበላዕና ደምካ ዘይሰተና ዘለና ድማ ነጾም እዚ ስጋኻ ክንበልዓሉ ደምካ ክንሰትየሉ መገዲ ንስሓ ክንሕዘሉ ድማ ንስኻ መንፈስ ቅዱስ ካሊእካ ዓይነ ልብናና ኣብርሃልና እጾም እዚ እግዚአብሔር ኣምላኽና ዝያዳ ኩሉ ህይወትና ዝልወጠሉ ብመንፈስ ንዓብየሉ ግበረልና ብልምዲ ዘይኮነ ብእምነት ተመሊእና ብመንፈስካ ተመሪሕና ክንጸመሞ ኣብ ህይወትና ለውጢ ኣብ መንፈሳውነትና ድማ ዕብየት ክንሪአሉ እስኻ ሓግዘና ንሳታ ኣግብርቲ ኳይማቲከ ኣቡነ እዝራ ክፍለ ማርያም ብርሃነ መስቀል ሃይለ ማርያም ወለተ ሃይማኖት ኣስካለ ማርያም ወለተ ስላሴ ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና ብሓዘን ዘለዉ ኩሎም ድማ ኣጻና ንዓልና ከምቲ ንሃዋርያት ዝመሃርካዮም ኣብ ሰማያት ትነብር ኣቦና እንዳበልና ንጽዋዓካ ኣለና ስምካ ይቀደስ መንግስትኻ ትምጻእ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን ሃይለት እንጀራና ሎሚ ሃበና ንሕና ንዝበደሉና በደሎም ከም
بدلنا بسانا حدقلنا كل خفاد فتنا يتتولنا من قست عالي كبر زلالم نكاي مامي وفي مرام ناي كدوس قبيل سلام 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 لكال علينا خي دنقلي خي بسقا خوني عدك زيابير بيسا سراوي سلام لكال لهم سغيقا بنسمرو برغرسهم برو يا بير مساخيو وفسيت دس بلكي حدياتنا حادر نفقر ودخي يسوس كريس من تانا مهرد لمنلنا آمين هيدو بسمام ومنفس قدوس ومنفس قدوس مسغانا يخنو مدحاني كريستوس مدحاني كريستوس باسم قدوس سمك بنصح لنا بنصح لنا عبدوريا مقدسك نركب علونا نركب علونا لدت بتلهم تمكت يوردانوس تمكت يوردانوس ሃይማኖት ተዋህዶ ድሕነ ስጋ ነፍስን ድሕነ ስጋ ነፍስን በጃ ኩሉ ዓለም መስዋዕት ድሕነትና መስዋዕት ድሕነን ክርስቶስ ቃል አምላክ በጊዕ ፋሲካና በጊዕ ፋሲካ ጎይታ ጎይቶት ልዑል ክርስቶስ ፈጣሪ ክርስቶስ ፈጣሪ ምስጋና ይብዛ በሰማይ በምድር በሰማይ በምድር እምነትና ንብፅና ባልኻሪላና ባልኻሪላና መንፈስካ በምላ ባርኽ ጉባኤና ባርኽ ጉባኤና ወሃቤ ወድን ጸጋ ዘንጸጋ ጸጋ ዘንጸጋ አሜን ሃሌሉያ አልፋ ወኦሜጋ አልፋ ወኦሜጋ ባርያኻ ዝኸወልካ አምላኽ እስራኤል መስግነካ ምስጋና ውዳሴ ይኹን ንዓኻ ንእስነተይ ናፍቃ ካብ ሓላፊ ነገር ባርያኻ ዝኸወልካ አምላኽ እስራኤል ከመስግነካ ወድናና ውዳሴ ይኹን ንዓኻ ንዓኻ ሒዘ ምስ ሓያል ገጢመ ምስጋና ተውያዋሁ ጎልያድ ኣውዲቐ ንርበኪ ካሰኒበ በገናይ ንስምካ ዘሚረ ኣድኒቐ ንንእስነተይ ናብ ቤትካ ዘተኻ ካብ ሓላፊ ነገር ባርያኻ ዝኸወልካ ኣምላኽ እስራኤል ከመስግነካ ምስጋና ውዳሴ ይኹን ንዓኻ
ገናን ዓለም ከይተላለኽዎ ኣምላኽ መን ምዃኑ እንከይፈለጥክዎ ብደመና ሰማይ ቃል ኣምላኽ መጸኒ ሓረይኩከ እምከተእምከበለኒ ንንእስነተይ ናብ ቤትካ ዘተኻ ካብ ሓላፊ ነገር ባርያኻ ዝኸወልካ ኣምላኽ እስራኤል ተመስግነካ ምስጋና ውዳሴ ይኹን ንዓኻ ልሳነይ ፊደልከይ ቆፅረ ልበይ ብንሱ ኣኻ ኸበረ ኣብ መቕደስ ክብርኻ ዘለዓለም ደው ክብል ሳሙኤል እዩ ንሩፀ ፃውዒትካ ክዝክር ንብዝነተይ ናብ ቤትካ ዘተኻ ካብ ሓላፊ ነገር ባርያኻ ዝኸወልካ ኣምላኽ እስራኤል ተመስግነካ ምስጋና ውዳሴ ይኹን ንዓኻ ሰዊርካን ኢኻ ካብ ባይላን ዓለምን ናይ ንእስነት ዕብዳን ኣዕሊፍካ ይሃብካንን ኣብ ቤትካ ኣስፊርካኒ ንዓኻ ኸመስግን ቅዱስ ኢኻ ዝወዳደረካ የለን ንብዝነተይ ናብ ቤትካ ዘተኻ ካብ ሓላፊ ነገር ባርያኻ ዝኸወልካ ኣምላኽ እስራኤል ተመስግነካ ምስጋና ውዳሴ ይኹን ንዓኻ ንንእስነተይ ናብ ቤትካ ዘተኻ ካብ ሓላፊ ነገር ባርያኻ ዝኸወልካ ኣምላኽ እስራኤል ተመስግነካ ምስጋና ውዳሴ ይኹን ንዓኻ መኑ ውእቱ ገብርሄር ሚመን መኑ ውእቱ ገብርሄር ወመይመን ዘይረክቦ እግዚኦ በምግባረ ሰናየ ዘይረክቦ እግዚኦ በምግባረ ሰናይ መኑ ውእቱ ገብርሄር ወመይመን መኑ ውእቱ ገብርሄር ወመይመን ዘይረክቦ እግዚኦ ምግባረ ሰናየ ዘይረክቦ እግዚኦ በምግባረ ሰናይ ውእቱ ገብርሄር ወመይመን መኑ ውእቱ ገብርሄር ወመይመን ዘይረክቦ እግዚኦ በምግባረ ሰናየ ዘይረክቦ እግዚኦ በምግባረ ሰናይ ተመስቀልናት ሰአኖ ደሎን ጎይታ ዝሰአኖ የልቦን ዝሰአኖ የልቦን ዝሰአኖ የልቦን ጎይታ ዝሰአኖ የልቦን ጎይታ ዝሰአኖ የልቦን ጎይታ ዝሰአኖ የልቦን ዝሰአኖ የልቦን ዝሰአኖ የልቦን ጎይታ ዝሰአኖ የልቦን ጎይታ ዝሰአኖ የልቦን ጎይታ ዝሰአኖ የልቦን ዝሰአኖ የልቦን ዝሰአኖ የልቦን ጎይታ ዝሰአኖ
دلون قويتا تسانو دلون قويتا تسانو دلون تسانو يلون تسانو يلون قويتا قبرنا እግዚአብሔር ዓቢይ ግብሪ ገበረልና ገበረልና ንሕና ወንተሓጒስና ንሕና ወንተሓጒስና ተሓጒስና ንሕና ወንተሓጒስና ንሕና ወንተሓጒስና ተሓጒስና እግዚአብሔር ዓቢይ ግብሪ ገበረልና ገበረልና እግዚአብሔር ዓቢይ ግብሪ ገበረልና ገበረልና ንሕና ወንተሓጒስና ንሕና ወንተሓጒስና ተሓጒስና ንሕና ወንተሓጒስና ንሕና ወንተሓጒስና ተሓጒስና ነፍስህ ቅውሃዳዊ ልዕልና ባኻ ከምቕማተይ ተስፍየ ኣብ ቅድሚኻ ተደፍየ ኣምላኽ ኢኻ እሞ የምልኸካ ንጉስ ኢኻ እሞ የንግሰካ ነፍሰይ ናብ ኣምላኽ የማቕረባ ሓዳወ የልዕል ናባኻ ካብ ምቕማጠይ ተስየ ኣብ ቅድሚኻ ተደፍየ ኣምላኽ ኢኻ እሞ የምልኸካ ንጉስ ኢኻ እሞ የንግሰካ ነፍሰይ ናብ ኣምላኽ የማቕረባ ሓዳወ የልዕል ናባኻ ካብ ምቕማጠይ ተስፍየ ኣብ ቅድሚኻ ተደፍየ ኣምላኽ ኢኻ እሞ የምልኸካ ንጉስ ኢኻ እሞ የንግሰካ ራይ እግዚአብሔር አምላክና ለተመስገነ ይሁን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ደሓን ደቀኒኹም ደሓን ደሓዲርኩም ከመይ ረፊድኩም? እግዚአብሔር አምላክና ለተመስገነ ይሁን። ራይ እቶም ኣብ ድሕሪት ዘለና ቁሩብ ድምፂ ንግደፍ ኣብ መንጎ ተሊናኻ ናብዚኣ ንእቶ በጃኹም ራይ ክብርን ምስጋናን ንእግዚአብሔር አምላክና ይሁን። ስለ መዝሙሩ አምላክ ደቅና ይባርኽ፣ ኣሕዋትና ኩልኹም ይባርኽ። ኣዝዩ ደስ ዘብል እዩ። ዋላ ህፃናት
حجس كقادادهم يجميرهم مو نمزمور كم زقن قلو نتخالون قانو مئنتي انتي تبل قال أملاخ الله أبوسي ودسي أبوس قبرو زرائي زقبرمو ندكنا أنت دارينا يوم كقبرو خمس خلو نقوه يرينا الله حكيده حجام مزمور كبز خبر أنا أبتحان تدم أنت كنقبر مدلخو أنا اسكي عبد الحريث زلنا عبد الحريث دمس بتاع عبد الحريث تحنت انت تخلى تزبلا نعنا ريهم سبوزح مقبرو زبلا قال من قمتكم دو كاباناس كحش اللهم قربت اللي نحنا لومي نزي كم زي جوجو يزخون اللمدين تزي بتيخنا يو أبدكنا دم خدق جمي لدكنا أنا بتخرسيان نافقهم كم زموسو كب كله بحرياتنا إن أنا خنا معرض زلنا مخنياتو خبتا قبرنا يوم زمهارو كم يجرنا خمنا خبرنا بتخرسيان كم يجرنا خمنا نافقان تداريهم نساتم دم بومتن دسك بلومي أكتادنا ناديو أما تاس ناديو دليت ناديو هرفان ناديو ندحري أمو نساتم دم بومتن يا مخبيرهم زحزوه نعم قربوا نبلهم كلنا نحن عند حريت نترف علينا خوينا انت يزغون زلساتهم يفرحوا بفلايتهم هصانات دلوس انت يخونوا يفرحوا نعايك انت ادخل كل نزل لنا نحسب الله مو نعنان ندقنان اب قبر حواريا بيتروس انت قايلو اذا دما نعاهمن ندقهم كبانا يك جمر زلوا امبرساتهم مو خمان ايفلطوا وندلو كفلطوهم انت جن كمتي غويتا بمنتايو امونيرو بقبرن بقالن اموني نيرو اموني حجون املاخنا سلازي نتي ان امنلو ندقنا خطقمو ميلنا ندفقهم زلنا نحنا نقدم نطقملو نرئي يممو اتوصيت شعون ريينا املاخ تمسغنا يكون لومي مبل كندي سنبتينا بصحنا زلنا اي تغاغنا اندحنا قصر صبو نقصرالنا مالت حجي انتي نصبلنا مالتي تنسى نصبلنا املاخ تمسغنا يكون شادي شي تسنبت بصحنا لنا انتي تبال شما تاي مالتي حياوا يا قلقالي زحلف سنبت دما انتي نيرا دبر زيتي مس منتاي تمثل مس معالت فردي مصات غويتا مالتي كاب 24 كساب 25 زلو 24 مصات غويتا خمي كم زمثل نغرنا اب 25 انت دا رينا يدما قصيلو زلو مدلاو نتا مصاتي كمي كخون كم زلو انتي كم تمثل اب 25 مجمريا لو مزتنبتلنا مخن بباي وانجيل ماتيوس 25 كاب 14 كساب 30 مغشا خمس دليه سبمو نغلاو صوعو ገንዘቡ زهابهم نفس وكفهم ككم عقمهم حاده 5 مكليت نخلاي كلته نتسالساي دما حاده هبوهم غشه ات 5 مكليت زوسده بابا اخيدو بو نغده 5 خال مكليت دما وسخه اتي بعل كلته خا كومو كلته كال ربحه اتحدث وسدقنا كيدو مدر خعيتو ورق غويتو حابئه دحر بزح زمن كا غويتا اتوم باروت مصه مساتاتهم ون تصباصبه اتحمشت مكليت زوسده كال 5 مكليت امصه غويتاي 5 مكليت يبكاني انه قال 5 مكليت ربحو انابله قربه اتغويتو حراي التحياوي امون باريا بحيدة امون كوين كاي خامو ابزح كشمكاي نبحغوس غويتاخا اتوبلو اتخلت مكليت زوسدغنا دما قريبو غويتاي كلت مكليت يبكاني انه كلت خال مكليت ربحكو بله غويتوخا حراي التحياوي امون باريا بحيدة تامين كاي خامو ابزح كشمكاي
نبحاقوس قويتاخا اتوبل اتحادو مكليز وسدد ما قريبو قويتاي زي زرأخايو تعصد زي بتنكايو تكب صنع سبعي مخانكا فلتكم فليت أمو فريهخ كدكو نتمكليت أم مدري نتمكليت كا أم مدري حباكو إنه جنزب كابلو اتقويتو قنا مليسو بلو أتخفو هاكاي باريا زي زرأخو خمز عصد زي بتنكو خمز اكب فليت كاللوخا امبارسي اتجنزبي نسرفتي كتبهم متقبع كانيرو أنا خا مسئي مسولدو موسدكو دقيم اتمكليت أقدفو امو نتي عسرت مكليت زلوو هابوو نزلو زبله كل يوهابو يوسخون نتي زي بلوغنا اتازلاتو كوا يقدفو دعا نتي زي تكمباريا غنا أبناي وصعي صلمات دربيو أو بخياتن محرق أماسنانن كخونيو سماين مدرن كحلفيو قاليغنا أي كحلفني بلغويتانا ندق مزامرتوين أبتقو خاب قطر حدا انتدى رئينا يودماني بحمشت دناقل لباماتن حمشت عياشون مسالي هبنا له مسالي زين اتن عياشو تدالين زي صنحا اتن لبامات دما تدالين زي صنحا أبزي سلسته سبات عقمهم كوهابو خلو نري اتالو ميخن ري أزدل زلهو اتسلمات كابز حياواي قواساسي نزي حياواي قواساس خوين سلماسي اتا حياواي امون اقلقالي أب وحد امون كين كأخمو أب بزح كشمكاي حنت سلمات يا حياواي تموقوس مموقواسو نقزارس عبي كم مو خاب منيو خاب قويتا كويز وهاب زلو اتا حياواي امون اقلقالي أب وحد امون كين كأخمو أب بزح كشمكاي دحريوها نابحاقوس قويتاخا اتوي اتن حموش تلبامات دناقل ما تنا تصبين صنيحن زيتن حيزن صنيحن مرعوي مصيو خبالن كله هندبت سلاز ساعاتون علوتون سلاز يفلطو ابا افدق صنيحن مبرهتن وليعن مس مرعو اتين اتن كيتدالوا دصنحاغن دقاس طيط ون صنيحو يمصالو مستباله خبرها انت دله يا زيت بلنن كعدغا مسكدا انت كوينو تغزي حليفو افدق كانشلو تعصيو غويتاي انت بلا بحقي يفلط كونني مغنياتو تزرح اذا حالف زرانايو بزعبا مصات غويتا ساعاتان معالتا ناي تفلطوان يوم ابزي ادم لك خما يازلا مغشا خمز خده تمثل منغسته سمايات انت غيرو هي ياباتو نغنزبو هيبوم نمن نتما غلغلت هيبوم اتياب كخما ينبره عقمم أتحمون حياواي باريا ويا قلقالي أبو وحد ممكن كأهمو أبو زح كشمكاء ناب حقوس قويتا خادمة اتناب حقوس قويتا خادمة اتو زبل عبي هياب نايدك سبات نصب يزلنا منقست أملاخي بمنك بتجنزب بعلو ذهبنا بتنسو ذهبنا نربحونا عنا النشي يمو نعنا اتي نبحا قوسنا أزودما بعلنا كله بناتوسي نعنا تراي نزم سبات كبم كله حمشتنا نحادة خلتة نحادة دما حنتيبو كم مجمر يخطر يخلها بخمي ملك عيبوم سلمنتاي نتحادة حمشتنا نتحادة خلتة نتحادة حنتي سلمتاي أملاخ الدالي دوي مثلا أيدالو انتاي دا ككم انتاي زبلهم ككم عقمهم عقمهم أمنتاي مركوس انتاي قالين أبدليتهم أب نسعرهم نزخ نتقويتات خقلقلوا وزلوهم تبقصي بس علما ونقر انت داري إنايو نإنفستمنت وين وفريلكا زتلك أحيا جنزب أو فيركا كسيبكا انت زي مليسكا اللهم تنبانك ندحراي يلقوا حقاد يمليسهم أكوادا ندحر كسيركا دما تازلاتكا نبرت كم واحد حيزو ما دصنحو نعم زوسدو حق يديكم كني
أفتو وفر بزح يكون كن نسمعينا مثلاً كابيدي موسي دمور يهم قويتا بعلو بكاموني انت ربح خانا عخا كم زيو ما يوسد الكاني انت زي تقيم كالو جن نمن وهب نتم زتقامو لي وهابهم نتم زتقامو لي وهابهم اب نفس خيات مركوس نطوف ديخا كتربح دت لليخا وبت املاخ زي تسفري سفري يبلون كله تحسنا اب عقمنا زمركوسي اب كايدانا مس املاخ زلنا ركب زمركوسي عقمهم هيبوهم اتي كنريو زلنا جن مودعتا دحري مقشا يخيدو دحري نويح زمن مصعي بلوم دلو دحري نويح زمن مصعي اتي ممصانا يتغويزهم انتاي كمصيو مصبصاب كمصيو كبهم كله كفرو يهبوهم زلو كربحو لي يهبوهم زلو مصبصاب مصيو شعتهم تجيهم زسرحو عصفين عيت زتوهبهم بعد 15 جيرون صنيحو بعد 4 جيرون صنيحو زي أم موجس كره بقولوا إتزت هاكي كم مسرتون نعبي هياب زيد دالو أنا نبسو نتا نيشت هيابون أملاخ روحريو هيبو خنسو خند زرب حلا نيشت اللي حنت سقمت حنت عصف انت زغيد عبيش مت عبر بحمر خبنيرو أتا أمون حياوا يقل قالي أو واحد ممكن كأغمو أو حنت ممكن كأغمو أبو زح كشما كأم تبه لنيرو ناب حقوس قيتا خاخا اتوين بتا هي بزلاتو ايتن قسقسن اكوادا ناملاخ امريرو مليس نتو قيتوسي زي عصر كايو زي زرع خايو تعصب زي بتن كايو تكب مهانكا فريتاسي نبرت قبيرياين كم مجمر صار ايفالي ايدليل كان اذا نبرت كازيبل مار أملاخ أبزي تتصبنا يا ساعات أبزي تتصبنا يا معلتي متصبصاب كجبر مسانا كمتصي أملاخ ذهبنا هياب نفس وكفنا هياب اللاتنا تهياب انت قايلنا مفلات جن ناتنا قداسيتي نحنا عقميا نحنا ترى حجي قرب قال أملاخ كنر انتو خينا أب وانجيل ماركوس 14 سي نتا زلوا كله نجيفا نزجبرتو ني شتو نزو علتو انتايلو زكا على جبرت أقديما نقبري سجاي قبأت إذا وانجيل زي أبزت سبكو زبلة أب كل عالم إذا نستاز جبرتو نمذكرتك خون كنجري بحقي بلوكم الله خيل مانياتو تنزلوا أخلنا عقماسي زيتي شتو قبيعة ني مقابر خون أب أقول خذ خير خلا زي نمذكرتايو إتز كبورين يرت زيتي الساب بسلسة مئتي دينار نفسها تعدقن كلا ديابلوس أب يهودا حد يرد ما ديابلوس دما بسلسة مئتي دينار انتهي كوينو نفسه فيه سلسة مئتي دينار بمهاب قحيفة نفسها خد دحن كلا اتدما نتن سلسة مئتي دينار هاريفو أبن سلسة السعي نفسه فيه زي أخذ الناد كلا نرى عقما غيرا زكاء على غيرا أب ماركوس 10 توكلت دما يسوس دما أمن صرصاتون مصوات تقميطو اتوم سبات أبساتون مصوات كما يجيرهم جنزب كم زود قرأي بزحات هابتامات بزح ودقو حنت دخم بلتك متيا كلت لبطون وكلت سنتيم حدا قدرون زاكل أو دقت ندك مزامرتو تصوعي خا بلوم إذا دخم بلت زيا كابزوم أبز ساتون مصوات زودقو كلهم زبزح خم زودقت بحق بلكم الله هيل نتا حيدت نتن كلت سنتيم سي كابتناي كلهم زبزح غيرو ريوان دا هيباتو نغيتا زلوا كله هيباتو زلوا كله هيباتو حيدتين بعين سغا خطرين كلخا اتو غيتا زريو لبغن كابتي نحنا نغمتو بزح نبلو بزح خمس هابت صبصي بالله نري كلهم
ካብ ተረፎም እዮም ዘውደቑ እሞ እዚኣ ግና ካብ ድኽነታ ዘለዋ ዘበለ ኩሉ ምግባ እያ ዝሃበት ካብታ ዘላታ ኩሉ እያ ዝሃበት ንኣምላኽ ሲ ኩለንተና ሂባቶ ሕጂ እንታይ ክንብልን እስኪ ኣነ ንስኹምን ከንታይ ተዋሂብና ኣለና ጽባሕ ንጎ ክንሕተተሉ እንኽእል እንታይ ተዋሂብና ኣለና ኣብ ባንክ ዘሎ ሕሳብ ድሓናይ ትንገሩኒ እንታይ ተዋሂብና ኣለና በዛ ሰዓት እዚኣ ጥራይ በዛ ዕለት እዚኣ ኣብዛ ቤት እዚኣ ተኣኪብና ዘለና እንታይ ተዋሂብና ኣለና እዛ ግዜ እዚኣ እዛ ንጉሆ እዚኣ ክንደይ ከማና ኣሕዋትና ንሓትና እንኮ እዮም ዘይረኸብዋ ገሊኦም ኣብ ሆስፒታል ኣለዉ ገሊኦም ዝዓረፉ ኣለዉ ገሊኦም ኣብ ሕማቕ ኩነታት ኣብ ማእሰርቲ ዘለዉ ኣለዉ ኣነ ንስኹምን ግን እግዚኣብሔር ፈቒድዋ እኮ እያ ናብዚኣ መፂና ስለዚ እዚኣ ህያብ እዚኣ ናይ መድልያ ናይ እግዚኣብሔር እኮ እያ ንእሽተይ ድያ ኸ ኣይኮነትን መስፈሪ እውን የብላን መዐቀኒ እውን የብላን ስለዚ ኣብ ምንታይ ዳ ንሕልፍ ኣለና ኣብ ምንታይ ነጥፋ ኣለና ንቐብራ ደለና ወይስ ንረብሓላ ዕፅፊ ፀብጻብ ኣላትና ዝሃብክኹም ግዜ ዝሃብክኹም ዕድል እዚ ህያብ ኣብ መንጎና እዚ ተተኺሉ ዝምለስ ዘሎ ከነስተውዕለሉ ፀብጻብ ኣሎ ፅባሕ ንግሆ ከነስተንትን ይግባአና እዩ ኣነሲ ካብ ኩሉ ናብዚ ክኢለ ኣለኹ ካብቲ ኩሉ በሊፀ ይኮንኩን ኣምላኽ ፈቒድዋ ግን በዛ ሰዓት እዚ ኣብዚ ኣለኹ ብዘይ ተጸበያ መዓልቲ ድማ ንሪኢ ኣለና እቲ ምጽኣት ክበሃል ከሎ መወዳእታ ዓለም ክበሃል ከሎ ዳግማይ ምጽኣት ናይ ጎይታ ክበሃል ከሎ ንሕና እቲ ሰዓቱን ዕለቱን ዘይንፈልጦ ክንሪኦ ዘይንኽእል ንዕኡ ጥራይ ኣይንቋመት ጋና እዩ ዝብል ድዕሽነት ናይ ደቂ ሰባት ኣለና ኣብ ዕለቱ ግን ካብ መንጎና ኣሕዋትናን ሓትናን ወለድናን ክሓልፉ ንርኢ ኣለና ሓቂ እዚኣ ምጽኣት እኮ እያ ንዖም ንዓና እዚኣ ምጽኣት እያ ምክንያቱ ድሕሪኣ ወላ ሓንቲ ክንገብር ኣይንኽእልን ኢና ግዜ ከለወን እተን 5 ዓያሹ ደናግል ከይደቀሳ ከለዋ ዘይተን መሊአን ክንዲ ዝዳለዋ ሸለል ኢለንኦ ድቃስ መፅኡ ድቃስ ናይ ስጋ ድቃስ ናይ መንፈስ ድሓር ማዕፆ ምስ ተዓፅወት ግን ተኳሓኳሓኻ ኣይትኸውን እያ ካብዚኣ ሕልፍ ምስ በልካ እዛ ሜትሮ ብፍርቂ ሜትሮ ዘይትኸውን ፅቕጥ እንድሓር ኣቢሎምኻ ከምዚ ሃዲዮም ካተትስ እንታይ እዮም ዝገብሩ ድግድግ እዮም ዘብሉ ማሪኹም ኣሎ ስለዚ እዛ ግዜ እዚኣ ክብርቲ እያ ህያብ ኣምላኽ እያ በብዝተፈላለየ ከከም ዕድሜና ኣምላኽ ሂብና ኣሎ ንኣሽቱ ኢና ኢልና ሸለል ከይንብላ መንእሰያት ብፍላይ ኣይፋልኩምን እዚ ኣምላኽ ኣነቓቕሒና ኣምላኽ ረዲእና ኣብሪሂልናሲ ናብዚ ኣብ ቤቱ ካብ መፃና ሕጂ እንታይ ኢና ክንገብር ዘለና ከመይ ገሪእ ክፈልጣ ዘለኒ ንስሓይ ከመይ ገሪእ ክወስድ ዘለኒ ቁርባነይ ከመይ ገሪእ ክወስድ ዘለኒ እዛ መክሊት እዚኣ ናይ ኣምላኽ ዚ ፅባሕ ንግሆ ንዘለዎም ከይትወሃብ ካባይ ከይትሕደግ እንታይ ክገብር ኣለኒ ሎሚ ክጥቀመላ ኣለኒ ኣብዚኣ እንድሕር ነዚኣ ተጠቒምና ሽሪፍና እያ ፅባሕ ንግሆ ኣተእሙን ሕያዋይ ኣገልጋሊ ሕያዋይ ባርያ ኣብ ውሕድ እሙን ኮንካ ኢኻ እሞ ኣብዚ ሓፃር መዋእል ናይ ዓለም ናይ ምድሪ እሙን ኮንካ ኢኻ እሞ ኣብቲ ናይ ዘለኣለም ኣብኡ ክሕልፈካ እየ ኣብኡ ክሸመካ እየ ዕብየት ባህል ኣብ ስራሕ ናብ ሓጎስ ጎይታኻ ድማ እቶ እታ ዘምፅኣት እናሳድ ይኮነትን እያ ናብ ሓጎስ ጎይታ ክንኣቱ መንግስቲ ኣምላኽ ክንወርስ ኣብዚኣ ድማ ምስኡ እንተ ኮይንና ጾርና ከም ዝፀውር ነጊርና መንገድና ከም ዘቕንዕ ብርሃኑ ከም ዘብርሃልና ነጊርና ነዚ ጎሲና እንድሕር ሓሊፍና ሕጂ ነቲ ህያብና ባዕልና ኢና ንቆርፆ ዘለና ዘይምፍላጥና ብዙሕ ነገር እዩ ዝጎድለና ዘሎ ዘይምፍላጥና ብዙሕ እዩ ዝጎድለና ዘሎ ስለዚ ነቲ በዓል ብዙሕ እቲ ሓንቲ ድማ ንዑ ሃብዎ ነቲ በዓል 10 ሂቦሞ ስለምንታይ ምክንያቱ ንሱ ነቲ ዝወሃቦ ከነባብሮ ይኽእል እዩ ዓቕሙ እንታይ ኮይኑ ኣሎ ልዒሉ ኣሎ ድልየቱ ሓፊሉ ኣሎ ነቲ በረኸት ሲ
نتبع نزت تبارخه أملاخ زجزة هيوتو مس أملاخ زجبر هيوتو بركات أبرس بركات يفصو بركات أبرس بركات كاب بركات ناب بركات يزاورو عدمي ولد كا كثري إخا يبل زيتي صق أملاخ ندحر لهم كينو ولد كا كثري إخا القدس داوود سلذ أبتاع جزية رأي سلذ توكركي قال هي أبد ما نحن لنا مليء لنا معاك مسفرت اللو انتهي كله زي توهاب كايو يبل قد ما يقرنطوس هذا لو مزت نبت لنا بدياقات كاب قالوا زبل صكا منيو زي تقبل كايو خي انتهي اللوكا تقبل كهاب تخون جنا سلام انتهي كم زي تقبل كهونكا التخبر يبل زي تقبل كاي خنتهي لك زي تقبلنا يا خنتهي لنا كاب أملاخ زي كونسي أبي وثنا انتهي الله ولا حنتي بطببنا بحيلنا بخلتنا بتمرتنا زمص أنا يز مثلنا كل نجر أيكونن كم من يخوين لنا ذي كاب أملاخ يخوين لنا هي أب أملاخ يخلو أنت يجينا اللو ونفلت عزلنا سبس أب اللو حساب اللو سبحانه سبس أبي غير كايو خمي تتقيم كالو نعنا ولا خلو كمية تتقيم كالو كم زي مسحك منا اتمدهانيت حكي مسابقة تمليس كقوس على خب كلا يقوس على مسكر كخمي غير كتتقيم كالو ودي خايدو كمي غير كتوسد زرزيرو بكاي انت زي تتقيم كالو اي حق وصل كان يتحكم حق ايده اي حق وصل كان اذا قد اجن منيو نسخه تزبغ تخكل زي وصل كايو نتمدهاني تاي تتقم كالون محوايد ما يتركبني مالتي هبنا له املاخنا هي باتنا نفتشو نربح له حجن حنا اينا ندحراي تربحاونا عنايو انت انا زي حجي زلو ربحنا له دما كمتي كابتم زي تتقملو حديقو نتم زتقملو زهابه املاخنا عنا دما ربحا بركات ابرس بركات كبنا ان تقملو انت خوينا عدمه نفسحه عدمه ننسحه اي تخلقنا زي تتقملو تهون كامل تاي خونكي زبل حتو يمص صبصاب الله نزخونه تخون كل انتنانا هي بأملاخ مخانو نستوعل سلازي بزي أجيرخ عطوامو حتى حيواي أمون أقلقالي أبو حد أمون كين كاي أخامو أبزح كشمكاي نبحاقوس قويتا خادما إتو تاناي معالت صبصاب أين فلتانينا بتن هي باتنا ربيحنا أنت تصنيحنا جن أملاخنا قالوا أي عصفني أي حسونيو أبزح خشمنايو أب حاجوس قويتو دما أب حاجوس قويت على دما كنا أتونا يقدني سلازم ريج أنا زيخون زيابير أملاخ يدقفنا زلنا هي بات كلنا تمخانو فليتنا مسؤو خنبر هي باتنا كنا خعبت إمو أبشمتنا بحاجوسن كن بتصح زيابير أملاخنا يدقفنا كبر مسكنا أملاخ يخون سلق على أملاخ تمسكنا يخون راي كبر مسغانا እግዚአብሔር አምላክና ይኹን ከመይ ሓዲርኩም ከመይ ቀኒኹም እተም ኩልኹም ኣብ ተፈላለየ ኩነታት ዓለም ኮንኩም ብመራኸቢ ብዙሃን ትካታተሉና ዘለኹም ኣቦታት ኣዴታት ኣሕዋት ኣሓት ሰላም እግዚአብሔር ኣብ ዘለኹም ንዓኻትኩም ይኹን ደቀናን ኣሕዋትናን ኣሓትናን መዘምራን ዝማሬ መላእኽቲ የስማዓልና ኣቦና ኣበይ ቀሸስፎም ቃል ህይወት የስማዓልና كمت بعال حمشتن بعال كلتن زربحو أب قدمي قويتهم مجوز زرخبو نحنا دما أب قدم أملاخنا بتقبلنا يو ربيحنا التحيواي قواسا التمحيوات قواسات ناب حقوس قويتهم اتعوز بالدمتسي كنسمع እግዚአብሔር يحجزنا እግዚአብሔር عب قبري قبرلنا نحنا وين تحقوسنا لنا تزمرنا سدرابيت أبونا أبوي هايلي تمالي 98 عمت غيرومو
ንእግዚአብሔር አመስግኑልና ኢሎም ዝሓለፈውን ኣብ ደገ ወፂና ኣቕሪብና የምነርና ኣቦና በሃይለ ናይ በሓቂ ጽቡቕ ዕድመ ምስ ኣእምሮኻ ዋላ እኳ እቲ ኣእጋር ቁር ተደኸመ እቲ ኣእምሮ ግና ሙሉእ እሞ እግዚአብሔር መመልሹ ዕድመን ጥዕናን ይወስኩም ብሩኽ መዓልቲ ልደትኩም ይግበረልኩም ናይ ዕለት 12 ናይ ሎሚ 2 ሰሙን ዝተዋፅአ ናይ ቁርሲ ዝሓለፈ ሰንበት ነገርናን 1449 ከምውን ዝሓለፈ ሰንበት ዕለት 19 ተዋፅአ ናይ ቁርሲ 1489 እዚ ኩሉ ናይ ቁርሲ ኢልኩም ንመድሃኒ ዓለም ትህብዎ ዘለኹም ንድኻ ንቆሪሱ ቁርሲ ዘይብሉ ቁራስ ዘይብሉ እሞ እግዚአብሔር ኣብዚሑ ይሃብኩም እግዚአብሔር ድማ ነቶም ዝኸዶም ድማ ንሓጎሶም ንዓና ድማ ንናይ ሕልና ቅሳነት ይግበረልና ዝሓለፈ ሰንበት መልእኽቲ መጽያነራ ካብ ሃገረ ስብከት ግን ኣኼባ ስለ ዝነበረና ኣየንበብናያን ተን ካልኦት ኣብያተ ክርስቲያናት ግን ኩለን ዝሓለፈ ሰንበት የን ኣንቢበን ናይ ሎሚ ወርሒ ኣካባቢ ዕርቂ ይግበር ከም ዘሎ እቲ ዕርቂ እውን ጽቡቕ ኸይድ ከም ዘሎ እቲ በዚ ተጀመረ ዕርቂ ንዓዲ ኸኣቱ ድማ እግዚአብሔር ክንጽሊ ምኽንያቱ ኤርትራውያን ተኣኪብና ክሳዕ ሕጂ ብሰላም ዝወፃናዮ ዋላ ሓደ የለን ኣብዚኣ ግን ቁሩብ ጭራ ንርኢ ኣለና ኣብ መንጎ ብጻብነ ሽነዳን ብጻብነ መቃርየስን ዘለዉ እሞ እንተደኣ እዚ ሰላም ብሓቂ ተወዲኡ ንዓዲ ድማ ሰላም ዘምጽእ ክኸውን ምሰም ዓዲ ቦታትና እውን ጸገምና እንታይ እዩ ሕጊ ምፍራስ እምበር ኣቦታትና እዮም ብሕጊ ብስርዓት ቤተ ክርስቲያን ክንዛተ ናብ ሰላም ክንመጽእ ሕጂ እውን ቅሩባት ኢና እሞ እቲ ተበፂሑ ዘሎ ናይዞም ክልተ የሕጂ ከንብብ ሕጂ ኣብ መወዳእታ ተን ኮሚቴ ዝነበራ ብክልቲኡ ወዲአን ኣብ ጳጳሳት በፂሕሎ እቶም ኣቦታትና ክልተ ጳጳሳት ድማ ብናይ ኦሪየንታል ጳጳሳት ናይ ግብፂ ናይ ኣርመን ተማእኺሎም ድማ ኣብ ዝሓፀረ ግዜ ብኣካል ክራኸቡ እዮም እሞ እግዚኣብሔር ፍጹም ሰላም ክኸውን ድማ ንጸሊ ኣብዚ ክብጻሕ ክንደይ ዕንቅፋት ተሓሊፉ እዩ ሕጂ እውን ክንደይ ዕንቅፋት ኣሎ ንሰላም ንምዝራግ ግን እግዚአብሔር ተተኺልዎ ዝነቕሎ የለን እግዚአብሔር ይኹን ተይልዎ እውን ዘፍርሶ የለን እሞ ጎይታ ሰላም ንስ እሞ ሕጂ እውን ኣጸቢቕና ንጸሊ ፍጹም ሰላም ኣብ መወዳእታ ምእንቲ ክበጽሕ ዕለት 25 ጥቅምቲ 2022 ዓመተ ምህረት ፈረንጂ እዚ ተጀመረሉ እዩ ማለት እዩ بسم آب ولد ومنفس قدوس أحد أملاك آمين لو قنناوي منبر بسنا أغرى سبكتات مسقبة إليك أونتي حبرت أبيات كريستيانات أما العالم زقبرنا يوم مسارتها وسمم عرق السلام عزوز منفسها وسلام تنا بمقدام نحن الأخوان قنناو منبر بسنا أغرى سبكتات مسقبة إليك أونتي حبرت أبيات كريستيانات أما العالم كابنها سيشدشته 2022 ዓመተ ምህረት ፈረንጂ ጀሚርና በብእዋኑ በተደጋጋሚ ብዙምን ብጽሑፍን ዝገበርናዮም መንፈሳዊ ዘተታትን ልዝባትን በሰፊሑ ተሰኒዶም ኣለዉ ይኹን እምበር ክሳብ ብላዕለዋይ ኣካል ሓባራዊ መግለጽ ዝወጽእ እዞም ኣብ ታሕቲ ተዘርዚሮም ዘለዉ መሰረታዊ ናይ ስምምዕ ሓሳባት ብክልቲኡ ወገን أمرداء كم زبصحنا اللهم نخلهم ولد كهنتن أمان حزبنان دك بيت كريستيانن بمنفساوي أخبارات نحبر قصر حدا هجسة تبايا أوي توه لسب قديمو مع بإجزابيهر زمالت حجي أقدمو بإجزابيهر نسب زتوهبه بحريا وتعدل تأيو كم زبلا نتي بشحن 995 ዓመተ ምህረት ፈረንጂ ዝጸደቀ መማሓደር ሕጊ ቅዱስ ቤተ ክርስቲያን ተዋህዶ ተማእኺልና ክንከይድ ክልቴና ልኡኻን ተሰማሚዕና ቁጥሪ 2 بقدسنا سالساي بترارك هاجر إرترا
ቅዱስ አቡነ አንጦንያስ መንፈሳዊ ሐዋርያነትን ሕጋውነትን ተቀቢልና አሰር ቅድስናኦምን ዕላማኦምን ክንስዕብ ተሰማሚዕና ቁጥሪ 3 በቶም ዘለውና ክልተ አቡናት ማለት ብፁዕ አቡነ መቃርዮስን ብፁዕ አቡነ ሽኖዳን መንፈሳዊ ጉስነት ተቀቢልና መሪሕነቶምን ብራችኦምን ክንቅበል ተሰማሚዕና ቁጥሪ 4 ብዘይ ሕግን ስርዓትን ቅድስት ኦርቶዶክሳዊት ተዋህዶ ቤተ ክርስቲያን بدقف منقستي يكون بخالق نعم محدار سلطان بيتك نزمت كلهم بوقعي كم زين قبلهم تسامعنا كسر حمشته حدثت مرتتات أكارخري أرستاتن مالت ناي أدينا قدس رنجل مريم أنت أبو سوزبل أبز فترة عصرت شم من تزلو سلاسية نبيت أبراهام أتون سئل سلاسيين ኢየሱስ አማላድዩ ወበዘተረፈ ዝብሉ አርእስታት አብታራ አማኒ ህዝብና ብዙሕን ፍሽፍሽን ዘይምርድዳእን ይፈጥሩ ስለዘለው ክሳዕ ሕጋዊ ሲኖዶስ ቆይሙ ብዛዕባ እዚኦም ውዱእ ውሳኔ ዝህብ ተዓሊሞም ክጸንሑን ተሳሚዕና እንተተላዕሉ ግና በቲ ቅድስ ቤተ ክርስቲያንና ንልዕሊ 2000 ዓመታት ሕጃቶ ዝጸንሐት ትውፊትን ስርዓትን أما صحفتي ساعاتاتن صلاتاتن صلات قداسيتاتن صلات مهلتاتن تمهرتاتن تختيلنا ناي إرترا أرثوذكس تواهدو بيت كريستياننا حوارياويتن أصنافاويتن بمخانا نتخاب تنتي زنبرة حجون زلو كي تسرزه كي تبرزه كقصل اتبات قدسان أبوتات زصنحلنا أبقدامات زمهارونان تختيلنا كنكيد إنا بزعبازي زي سحب قداي انت تطلع على قنا قدس بيت كريستيان زبالاتون تبلو زلان تختيلهم أبوتاتنا أباسات زهبوا وستانية تختيلنا في السامية كركب تسامعنا اللونا كتر شدشته لؤخان كأنناوي أهقر السبكتات وقعوي ساب سرحهم أب 24 تكمتي 2022 عام تمرت نبصو أبن مقاريوس زمرحوه لعلواي أكال بمقراب تلأخوهم كم زازومن مسرح عرق سلام بخلتيهم باباسات بصابن مقاريسن بصابن شندان مسعبتم زكاتات الوا بمأكل النت أورينتال أبيات كريستيانات اندات مرحة أبزل على درجان أب أفدق مفتسمتان بمبصحو نلو الأملاخ كبرن مسجانان يخون قطر شوعته نزي منفساوي مرحة عرق سلام أب درجة نخبت صح بناي وترو صلاتن مخرن نقيحكم زحجزكمنا بلبي إن أمسجنا ساماكم أملاخ يخفلكم نبل منفساوي كوميتي لؤخان كأنناوي من برب بسنا أهجر السبكتات سمين أمريكان أوروبان مأكلاي مبراقن مرجتا تسفى ميكائيل جوهات صباح كاب أوروبا مرجتا تسفى يوحنس تسفى مريم كاب كندا مرجتا داويد تخلى برهان كاب حورات أمريكا كشحلفهم عند مريم صحافي أهجر السبكتات كاب حورات أمريكا كشبرهانة مسكال قبر أجزاء كاب هاجر إسرائيل كشافوركي تولده كاب حورات أمريكا كشولدة تنسى برهانة كاب حورات أمريكا والسبحات لأجزاء سلخلو أجزاء أملاخنا مسجانا يبصحيو أموداتا رئينا ناكلت يوم أبوتات رئينا فتسم سلام كابزة جميرو نعد زغيد سلام قبرلنا سلام نسألي مو قلنا سلام نافق سباتنا مو سلام كنستماقر سلام أبكال نرئاس نحنا دماغ النبر الله تملكتنا أنا عناون مو زيابيهر أموداتا يبصحلنا حجون بصولت ننكح زيابيهر أبزب صحة مسجانا نعيخون
ተረፈ ድማ ሲሕለፎ ሓውና ብርሃነ ሓበሬታ ኣለዎሞ ብድሕሪኡ ብጸሎት ክንዓጽና ርዳእና እዩ ቁርብ ግዜ ወሲድና ኣሎና ግን ቁርብ ተዓገሱና በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ከመይ ቀኒኹም ከመይ ረፊድኩም ከመይ ኣለኹም ንሰላም ንፍቕሪ ንስንየት ዝኣከበና ኣምላኽ ዝተመስገነ ይኹን። ኣብዚ ቤተ ክርስቲያን ተጠሚቖም ዝዓበዩ ደቅና ቁርብተ ይርኢ ኣለኹ መፂኦም ኣለዉ እሞ ንዖም ቁርብተ ብእንግሊሽ ከዛርቦም and to all the young people who were baptized in this church, grew up in this church, went to college and are now wonderful young people, welcome to your beautiful church. Now, the icons that you see on the right side are, from the Old Testament stories, and the windows that you see on your left will be the stories from the New Testament. And if you will, all of you get together and you can sponsor one window and then you'll have ownership. And good luck. And as, Habesha parents, we promise not to ask you how much money you're making or how much, when are you going to get married, or are you engaged, okay? So we'll try to stay from the personal questions. And I'll say again, welcome. ዝሓለፈ ሰንበት ዓመታዊ ጉባኤና ብሰላም ክፍጸም ፈቃዱ ዝኾነ ኣምላኽ ክብርን ምስጋናን ይብጽሓዮ ደኺምና ጠሚና ጸቢእና ኸይበልኩም ዝተሳተፍኩም ብጣዕሚ ምስጋና ይብጽሕኩም ንዝመጽእ ዘሎ ዓመት እኽለማይ ክንቀርብ ተስፋ ንገብር ሳባን ምክንያቱም መብዛሕትኡ ሰብሲ ሽኮር ኣሎ ገለ ኣሎ ሕማሙና ኣሎ ዘይምፅዋር ስለ ዘሎ ኣብኣ ተጋጊና ይቕሬታ ግበሩልና ግን ዝመጽእ ዘሎ ዓመት ክንክሕስ ተስፋ ንገብር ሳባን ሊድያን እንኳዕ ደስ በለክን ኣስ መዝራጺት ሽማግሌ ሓፍትና ወይንሽት ጸጋይ ሓውና ኢዮብ ሃይለ ከምኡውን ጸጋይ ዮሃንስ ብሽም ሰበኻ ጉባኤ ብጣዕሚ የመስግነኩም እቲ ሓደ ስራሕ ጥራሕ እዩ ተሪፍኩም ዘሎ ዝመጽእ ሰሙን ዝመጽእ ዘሎ ሰንበት አንድ ሕጊ ቤተ ክርስቲያንና ከም ዝእዝዞ ንብረት ቤተ ክርስቲያን ካብቶም ነባራት ሰበኻ ጉባኤ ናብቶም ሓደስቲ ከተመሓላለፉ ንኸተፈጽሙ ሓንቲ ስራሕ ጠሪፋትኩም ዘላ ድሕሪ ቅዳሴ ኣብ ሩም 126 ክንራኸብ ኢና እሞ ካብኡ ኣቦይ ቀሹን ኣሎ ሽዑ ብሰላም ክመሓላለፍ ማለት እዩ ሓንቲ ንእሽተይ ናይ ኦኬ እንታይ ኢና ተጋጊና ዝሓለፈ ሰሞን ኣብ መጀመርታ ክዛረብ እቲ ፋይናንሻል ስቴትመንት መብዛሕትኡ ግዜ ይወሃብ ነይሩ ሕጂ ግን ላስት ዊክ ኣይሃብናን ግን ኣብቲ ፕሮጀክት ኮይኑ ነይሩ ግን ብርሕቀት ክረኣዩን ኣይተኻእለን እቲ ሳውንድ ሲስተሙን ጽቡቕ ስለ ዘይነበረ ዘዕግቡን ኣይነበረን እንተኾነ ግን እቲ ጌጋ ናተይ ጌጋ እዩ ይቕሬታ ንሓስብ ጥይቕ እቲ ፋይናንሻል ስቴትመንት ሕጂ ቀሪብና ኣለና ነቲ ፋይናንሻል ስቴትመንት ክትርእዩ ትደልዩ ሰባት እንተደኣ ኣለኹም ኮንኩም ዳዊት ሒዥዎ ኣሎ ኣብኡ ኸድኩም ክትቀበሉ ትኽእሉ ኢኹም እዛ ቅድሚያ ሓንቲ ታሪክ ክዛረብ ዘልየ ነይረ ማለት እዛ ወረቐት እዚኣ ኣላ እዛ ስርዓት ጸሎት ትበሃል ናይ ሕዳር 24/2002 ዝኾነት እያ እዛ ስነ ስርዓት እዚኣ ዝተጻሕፈት ብዝንፈቶም ኣቦና ሃለቃ ገብረ ክርስቶስ ዳኘው እዩ እቲ ሽዑ ግዜ
إذا ناي سرعة تصلوت كلها انتهي نخبل يدا لبزي إت financial statement قدم سي عمت مولو تصبينا هنا كنا نرخبو نيرنا انتهي دا سنبت إنا نرخبو نيرنا سنبت أبونا بسنا سرعة قريبهم حجي نايتي شو معالت زنبرة موبا 425 قرشين 5 سنتيمن فتحات 5 ورحاي كفليت 5 تمكت 5 إذا حالف السمود 478 5 سنتيم إلهم أبتو خف مبليز يبلو لنا نير مالتي أو خوينا نيريو تشعر زيجن بزحات لزي نبرنا تزنبرنا هبتي انتي شعات شمون دويت شعات أرشي خون نير مالتيو تشعر زي أبزا ورقات زلاون بعلت ترى مخفلت نزمت سنبت تباهلو شمت صحاف أنا تشعر زي زنبرو سدرابيت حونا ولد مريم هايله يوم مخفلت مسيوم أبزا ورقات زياد ما بيت خريستيانات تاكس إكزمت 5 هونون ينقر نيرو أبونا تنايس تشعر زي بزعبا هايمانوت بزح زي نفلت سلازنا برنا سرعة تصلوت كاب تصلوت اتعان انكساب مهللا كله بزيد صحيفهم أدلو بزينا نكتاتل نيرنا مالتيو سلازي انتاي خبلي دالي تي ناي فاينانشال ريبورت سي تقدم كم زمركم سمدناكم نيرنا لحالف سمون كن نمجمر تاكزي صحيفنا سلازي قرأتنا يقريتا حتت تقربوا له تقبلوا تخليكم كالاي لحالف سمون زوم ناي مورتجيج زادلو يحواتنا حابري تهيبهم نيرهم لو معلتون كهويهم قدم السوم ممصوم كن تاكبل دلي نحنا تزلو لقاح بيت خريستيان حدار كلتميتن اسران كلتشن اسران حمشتن ريفاينانس كخون علو نزو قداي اصنيحه فتح نتقرب ذا كوميتي مسريتنا لنا سبخا قبائي كلنا بزيز قبرو ساتم تسامعنا علنا سلازي سدرا بيت أملاح كل خاتكم باتو ساتم زقبرو دقف نختبو من بتصالوت ختفانو من حادرة نبل سلامون سلام زخبركم دك مدهني علم كم يلخم እግዚአብሔር ዝተመስገነ ይኹን ንቤተ ክርስቲያንና ብእትልግስዎ ሓገዝ ወትሩ ሕጉሳቲና ባዕሉ መድህኒ ዓለም ከዓ ይሓግዝኩም ሽማግሌ ንምኽፋል ዕዳ ቤተ ክርስቲያን ብሰበኻ ጉባኤ ተመዚዝና ወፂና እነሆ ስራሕና ጀሚርና ኣለና ዓቢ ብስራት ንኹሉ ምእመናን ቤተ ክርስቲያንና ሽማግሌ نتخاتات على أوارح دحر مزرابن مصنعن عدا ويلقح ناي بيت كريستياننا أبوشت 4 ساب 5 عامت نكون كفلو بملؤ دمصي تساماميو سبخا غباون بملؤ دمصي دغيفمو انه نابسرح تبغيسنا لنا انتايو اتشجر انتايو اتمفتحي سلمنتاي كقلطيفنا كنكفلو أدلي بزرزر كنحبركم هنا قدمي إجن أبالات نايزا شماغل شماغلين مخفال عدا بيت كريستيان أسماتهم
እንሆ አልማዝ ሀብተ ጊዮርጊስ፣ ህይወት ሀድጉ፣ ዶክተር በላይ ዶሞዝ፣ ዶክተር ጴጥሮስ ዕቁባዝጊ፣ ዶክተር ጊዴዎን ሰሎሞን፣ ሙሉጌታ ኃይሌ፣ ዮሐንስ ሀብተ ጋብር፣ ሰሎሞን ዓንደ ሚካኤል፣ ዶክተር ጽጋቡ አስመላሽ፣ ዮናስ ገብረ ኢየሱስ፣ ሰሎሞን ተስፋጽዮን። ብመሰረት ምስ ኣብ ባንክ ዘሎ ልቓሕ ወይ ሞርጌጅ ውዕል ኣብ ጥቅምቲ 2025 ንዝተረፈ ናይ 2 ሚልዮን ዕዳ ክንከፍሎ ወይ ብሓድሽ ውዕል ከንሕድሶ ሪፋይናንስ ክንገብሮ ክንግደድ ኢና። ኣብቲ ግዜቲ መጠን ወለድ ልቓሕ ወይ ኢንተረስት ሬት ካብዚ ሕጂ ንኸፍሎ ዘለና ናይ 4.5 ናብ ከባቢ 8 ወይ ካብኡ ንላዕሊ ክንህር ምዃኑ ይግመት። ብኡ መጠን ድማ ወርሓዊ ክፍሊትና ካብዚ ሕጂ ንኸፍሎ ዘለና 12,500 ንወርሒ ናብ ከባቢ 17,000 ንወርሒ ክውስኽ እዩ ዝብል ግምት ኣለና። እቲ ዕዳ ን10 ዓመት እንተደኣ ተሓዲሱ ኩሉ ከባቢ 4.1 ሚልዮን ክንከፍል ኢና ማለት እዩ ኣብ ውሽጢ 10 ዓመት። እዚ ኸኣ ርእሰ ማልን ወለድን ማለት እዩ። እቲ ወለድ ንኸፍሎ ንባንክ ዘይምለሰና ማለት እዩ 2.1 ሚልዮን ክኸውን እዩ ማለት እዩ። እዚ ከቢድ ዕዳ እዩ። ካብዚ ከቢድ ዕዳ ንምድሓን ሽማግለ ፍታሕ ኣቕሪባ ኣላ። ኩሉ ክእለት ዘለዎ ምእመናን ቤተ ክርስቲያንና ካብ ሎሚ ጀሚሩ ንልቓሕ ቤተ ክርስቲያን መኽፈሊ ክንተሓባበር ብዝተኻእለ መጠን ከዓ ኣብ ወርሒ 100 ቅርሺ ንክንከፍል ንምኽፋል ዕዳ ቤተ ክርስቲያን ነማሕፅነኩም። በዚ ሽማግለ ኣውፅይዎ ዘሎ መደብ ኣብ ውሽጢ 4 ክሳብ 5 ዓመት ኩሉ ዕዳ ቤተ ክርስቲያን ክውዳእ እዩ። ኣብ መደምደምታ ዕድመ ልቓሕና ካብ 10 ዓመት ን4.1 ሚልዮን ንባንክ ንጉድፍ ኣብ ውሽጢ 4 ክሳብ 5 ዓመት ብገዛእ ርስና ዕዳና ክንከፍል 2.1 ሚልዮን ንባንክ ከይጎደፍና ከይሃብና ባዕልና ዕዳና ክንከፍል ሙሉእ ክእለትን ብቕዓትን ኣለና። ስለዚ ኣብ ክንዲ 10 ዓመት ኣብ ውሽጢ 5 ዓመት ክንጭርሶ ወይ 4 ዓመት ክንጭርሶ 16 ዓመት ከነድሕን ኢና። ኣብ ክንዲ 4.1 ሚልዮን ንኸፍል ከዓ 2 ሚልዮን ጥራሕ ክንከፍል ኢና ማለት እዩ። እዚ ግን ናይ ኩልና ምትሕባር ይምልከት፣ መድሃኒ ዓለም ከዓ ይሓግዘና። ስለዚ ክቡራት ምእመናን ቤተ ክርስቲያን ኣብ ስራሕ ንክትሳተፉን ትኽእልዎ ክተወፍዩን ንማሕፅነኩም ኣለና። እዚ ኮሚቴ እዚ ንሓያለ ኣዋርሕ ተዘራሪቡ እዩ፣ ኣፅኒዑ እዩ። ስለዚ እቲ ዕዳ ካብ ውሽጢ 1 ዓመት ኣብ ውሽጢ 2024 ካብ ባንክ ኣልጊሱ እቲ ዕዳ ዝኽፈለሉ መንገዲ ኩሉ መደባት ኣፅኒዑ ኣውፅኡ ኣሎ። ናሃኩም ምትሕባር ግን የድልየና። እዚ ንዓኻትኩም ሓድሽ ኣይኮነን። ዝኸበርኩም ደቂ መድሃኒ ዓለም እዚ ጉዳይ ንዓኻትኩም ሓድሽ ኣይኮነን። ብተደጋጋሚ ግዜ ከዓ ጌርኩሞ ኢኹም። ኣስታት ቅድሚ 15 ዓመት ኣቢሉ ኣብ ኤስ ስትሪት ከለና ቁፅርናን ዓቕምናን ውሕድ እኳ እንተነበረ ብዝነበረና 600,000 ዕዳ ናይ ቤተ ክርስቲያን ቀልጢፍና ከፊልና ዝዓበየ ቤተ ክርስቲያን ንምግዛእ ኣስታት ኣብ 5 ዓመት ከፊልና ክንውድእ ኣብ ስራሕ ተዋፊርና ኣብ ግዚኡ ከዓ ከፊልናዮ። እንሆ ብኡ መሰረት እዚ ቤተ ክርስቲያንና ንምስራሕ በቂዕና ቀልጢፍናት ናይ ኤስ ስትሪት ስለ ዝወዳእናዮ ማለት እዩ። ከምኡ እውን ሓጊዝናት ገንዘብ ማለት እዩ። ካልኣይ
إذا لنا بيت كريستيان كسرح عن كلون أمونغو جنزب سلز ودأنا بنك نخلق حنا حاتيتنا يو كلك حكم كنلك حكم أين خلنينا مخنياتو جنزب يبلكمن أبانك جنزب أرينا نخلق حكم بر نحزي بالكم كوينو كنلك حكم أين خلنينا يلومنا أمانغو بيت كريستيان ناتسرحن كله مالتي بيت كريستيان سرح مسرح ناي مقصال نابدو تاغصو كيدو نيرو مالتي سلازي أستات 400 شح نخلق حنا أب أكاونتنا 300 شح نخريو حاتيتومنا مالتي زي أب كبابي كل تشحن 10 تشع تنقص مالتي ناي ريل استيت كوميتي إذا الشجرات إذا خمس اللوم حبيرومنا نتهم شعو فاند ريزينج زنبرنا فاند ريزينج كا إتخن قبران خل نابخاتكم ناب كبرات مؤمنان بيت كريستيان اتزل شجر مكفالي نيرو مالتي إزي أبز باركين لوت أب تحت تندرا كوينو صولت زقبرو لزنبر أواني مالتي أب وشت حدا ورحي كلتا مئة الشح نخطوصو حاتيتناكم نسخاتكم كا أب وشت حدا ورحي خمتز تبهالي أب تقمتي أب وشت حدا ورحي كلتا مئة الشح أركيبكمنا نزي أب بانكنا مسترعي إندستريال بانك خا كلك حنا خيلو مهنات ناي بيت كريستيان نخا كتسيلو بتم شعوناي فاند ريزين كوميتي زنبرنا ناتنا مدب بخالق من قد مالتي أستات 600 شح نموصا إيو إتمدبنا نيرو نسخاتكم جن 600 شح هيكونكم نهيبكمنا نزبيت كريستيان زين مسرح كابتي بلان ناي فاند ريزين زنبره كاب ونلعلي لعلى 1 مليون نزبيت كريستيان زين مسرح كتسرحوا كتحجزوا خيلكم مالتي بفرص عروخم دما انه ابز بيت كريستيان زي دويلنا بصبق ننبرلو علنا زخبركم دق مدهاني علم قلطيفنا عدانا ودينا انتاي كنغبرينا نعبيتي ابوتات نعبيتي اديتات بزبلص نتحاغزل منغدي نمرآي ندقنا بسنة سرعات عابيوم نبسوم نخوانو نولدوم نخوانو نكومينيتيناتوم نخوانو كومون تمليسوم ناب هاجرنا إيرترا نعدب بأم تمليسومون كسرحو كتعزو سيرفخ قبرو كقلقلو إزي بيت كريستيان زي ني دقنا كوسكويسو بزبالة من قد كوسكويسو نخعبيوم كنسرحينا بحصيرو نعبيت ناي بيت كريستياننا إزي مورججنا انت دا ودينا نعبيت ناي بيت كريستياننا برتعنا كنسرح لنا مالتيو كان فاند ريزينج متن إزي أستات نلعل عسرا وعسران حمشتن عامت زخدي ناي أبايتي ناي مجزأن ناي من محللافن أب وشتي 4 حمشت عامت دو كبلي مورججنا خن ودينا عدانا خن ودينا بدحريو ناي بيت زبهال أي كان حتىكم لنا ناي مجرش تأوان حجن حتىكم زلنا بزعبا ناي بيت أدانا نملكال زخبركم دك مداني علم أم هناس إذا بيت كريستيان زي كسابلومي كي قارصو 100 قرش نورحي إن خفولو زصلحو شعوز جمرو مالتيو كساب 29 آبالات شعوز جمرو 100 قرشي نورحي مخفال كساب حج زي قارصو آبالات اللو نزيهم ريكوغنايز نقبرو من دلي كنفلطو من دلي انت دا تخايلون بطعمي إنا نمسقنهم أمو بچبچبا نزوم سبات زيهم بچبچبا يقني لنا انت بلنام دس ملنا لو مخا اب مجمري اخيبانا كلهم ابالات ناي سبخا غبان كلهم شماغل نمخفال عدابيه كريستيانن نفس وكفهم
100 قرش نورحي نحمشت عمت إذا عدا بيت كريستيان نخسب زوداء مالتيو نحمشت عمت نخخفلو مبصعة آتيهم لنا له قال كابتن مخفال زي قارصو إيوم أمود أتخبلكم زدلي أتوم زي مخفال زي قارصون زم حج جميرهم وزلون كن حسب طرحن كلنا كاب 4 مليون نلعلي درو جنزب حزنا لنا مالتي سلازي قليل يكونن أمود أتخبلكم زدلي أبجزانا أبجز أسب زتفعل عليه بيل زخفل بيل علوه كما ينتقونكم تقادا دي مزخفلا بيل بزح بيل مسمسني ناي من تاي مسلكم ناي مبرهتي بفلاي ترن اوف ديت ندحد الله زي كفلكوا قلطيفه زخفلا نسا مغنياتو بيتي ندحدا صلميتا كغبرو زخل نغرات بصعمي دروت سلازخونه نحنا خانا حبر ناي لبنا مبرهتي ناي حلنانا مبرهتي ناي امنتنا مبرهتي زخونت بيت كريستياننا بريهان دميقان نختقصل بحبر عدانا نخفلو أما دمدمتا أبالات شماغلت حاست جنزب ملقيت هايلة يوحنس هاب تقابر يوناس قبر يسوس سلومن عند ميكائيل أب دحريت كل يوم سلازم نعوم كترخبوهم تخليهم زلوا ناي مبصعهم كارد مليئهم كتبوهم تخليهم أب دق سلامون أب دحريت كل يوم أو أختبوهم تخليهم لومي مبصعهم مليئهم كتب زي كالكم المساء سنبتون كتمصوا تخليهم تزيت عمكم مالتي سلازي أما جرشتا كل جزء زوترن زفت ون قالات اللواني بأنك عزو نساتنكا أجهم قريب ناينا حجون أجهم قريب ناينا دحر حمشت عمت ناي بيت كريستيان عدا مخفال زبال أي كترين يوم ناي بيت عدان مخفال يلناون أي كنمصكم لنا أو خدم دمي مالتي سلازي اتزنبر ناي بيت مهناسن عدا مخفالن قدم 25 عمت زتلمنايون زجمرنايون انه ابز مص زلو وشت 4-5 عمت كوداي بدحريو ناي بيت كريستياننا عبيت طرح كندهبينا مالتي اتي كنبل ندلي ابتي ناي مبصعه ورقاقتي تصحيف زلو بزدلهم ملك بكاش بتشيك بكريديت كارد بأونلاين بزدلكم ملك كتكفلوا تقولوا أكاونتانتس كتحبابركم يوم بتزقلل سلت أن من قدي كتحبابركم يوم سلازي السيء قبلكم زدلي صني لكم دسمعكمني بتعني يغني لنا كيف حونا سلامون زابير أملاخنا زتمسجنا يخون يزخخرنا يزلمبر زي نجبر يكونان تجبر نجيريو بحيل مدهاني علم حجر ما تي توسينو زل دما كجبر دما مدهاني علم حجنا ذيك أنك أنا نجر ولا حد يلن حنت نجر جنا الله مسحونا سلامون دي سما مع الله إساد ما أنت عند حريلنا
بيتا كريستيان سرحة دواي تبلنيا دحرة حمش عمسي قال يبلكم من زبهلا لمو دحرة حمش عمد ما اتي بالعلي نا عبيت مدك اساس ل4 فرار كنا سرحوا إناس لزبلنا سرحة أتسالي يخبلي لأمه حجو خاص له كل الجاوير مسكانة صحيح ايش راهل حفتي لو منغو زاد بدابي دو ختم ببل إلاتنا مالتيو وأنس صلوا لا يكون أيام ببانزيا كال سب كم ببالوا مغنياتو جميع ريوسي ولا خون كالن حجي سامويل أبلها لو ما عاد تقبلوا سلزهنا بقى بصراحة نخينا توين يرو تحسب كن زمن باب أي كتشكرون يا مو نعز حوي بسم الله بولد بمنفس قدس أحد أملاك آمين سم እግዚአብሔር أمول عالم زتمسجن يخون سلام أملاخ مساحتكم يخم كوران سدرا مدهاني عالم كلهم كم تفلتوا عمتاوي نقدر مدهاني عالم النقرة بيمز الله أمو نوع زملكت إذا صعب حبريت لنا كم زفلت أبزن زحلفا وحدات عمتاوي نقدر بمغنيات مهنات حدش بيت كريستيان كبوتا نبوتا نكاير سلزنبرنا قوامي بوتا سلزينبرنا كمون بمغنيات عصوا كوفيد 19 كال استفلالي مغنيات كمتي نبوغون ندوليون جنا خنبعلو أي كالنا نتأنيحنا حجين እግዚአብሔር ይመስገን ጸሎትና ሰሚዑ ከም ድሌትና ባህግና ዓቢ ቤተ ክርስቲያን ምስ ዓቢ ክሽነ ሂቡና እቲ ሕማም ወን እቲ ኮቪድ 19 ማለት እግዚአብሔር ይመስገን ደሓን ኮይንልና ስለዘሎ በዓላህና ብዝማዕረግን ብዝጸበቕን ከነብዕሎ ምድልዋት ጀሚርና ኣለና በዚ መሰረት እዚ ምድልዋት ብሸነኽ መግብን መስተን ካልእ ንዑ ዘመልክት ነገራትን ክወሃሃድ أسر أديتاتنا سنداتنا بمسعب إلين يحواتنا تاتيوس راهيلن جنتن فقدنيا تاتكوينن تقريبا اللوا سلازي كلخمن كلخنن أبز حالف عامتات مبصعة زنبركمن زنبركنن كمون بزخنا من قدي كتحجزن كتحجزان كتبركتن اتداليان أحواتنا أبزن صعبة تليفونات دويلكمن ويدويلكنن ويدما بأكار رخيبكم كتبركتون كتحجزون اتداليا ويتدالي نجارات كتحبرون بتحتنا بفقري أملاخ نعدموكمن ناي تاتيوس قصري شوعات حمش شوعات 303 حد شوعات 53 نيو ناي راهيل شوعات 03 شعات 44 0 شوعاتني ناي جنت شوعات 03 حمش شمنت شوعات 6 9 شمنتني እግዚአብሔር ንቤተ ክርስቲያናን ሃገርና ይባርኽ من محضر ቤተ ክርስቲያን ባዕላህና ነፍስና ንኽአልያት ብዘላ ዛደብዳቤ ያቀንየለይ اوكي حنتد حساب لبيس لزمر لي حدا 200 مدهاني علم تصلوت قبروا لي حم 4 ديتاتين حدا 200 10 هيبنا اللوا حدا حونا نفتحات 300 هيبو حنت حفتنا 17 هيبا حدا حونا حدا شه 10 هيبو حنتد نقدس ميكائيل موبايلن 5 خمون 5 موبايل هيبنا اللوا حنتد بسلام أملاك كاب مجشايس لازم لسنين نايم سجانا إلين حدا 100 هيبن حدا سدرابيت أتو برهي بحتا نفتحاتو إلهم 305 موبايل هيبهم حنت حفتنا 310 حدا حونا ناي تمرتي ودي ناي مجمرتا سرح زرخب كله ناي مسجانا إلو 100 هيبو حنت حفتنا
حنت حفتي نفتحات 5 مباهبة حنت د 19 هبة كلتنا عشتو دقنا نفس وكف 3 مباهبهم 3 يحواتنا أحتنا تحنتي 200 مبا حنت تنكاليتي 5 مباهبة تنستا سالسيت نوتي سالسة حوناجن حادشهن 536 عشر هيبو حنت الد 5 مبا ناي جابر منفس قدس إلين هيبن ناي إلين هيبن حجي كم تبونا قدم حجي نصحافو نن بيتنا بسلام يملسنا بروح معلتي يغريتا أصبيك آية ريركاني لو مني بزعبة تا بليج كارد تا بليج كارد محلالفنا لكم سمكم قصر سلككم انت دا اتخايلون ايميلكم ايميل زي بلو والحنتي صقما يكونن جن ملو سمكمن تليفونكمن كتصحفلو بدحريو اتي مبصعه 100 قرشي ني ورح زبل زلو نحد عمت كتقبروا تقولوا نخلت عمت نسلست عمت 4 عمت انت دا تخايلوها نحمشت عمت كتقبروا تقولوا مالتي اكفافلا خاني بكاش كتكفلوا تقولوا ب اونلاين كتكفلوا تقولوا بكريدت كارد بديبيت كارد بتشيك بزخونه يكون ملك كتكفلوا تقولوا اكاونتانت سكا كل غزي ابغونكم الله كتحابركم يوم مالتي زي يقبلكم زدلي يقنلنا حراي نشتي حبريت اخبكم انا دما كم زنا يسلمنا يكون تنحط صاريح وكلهم سبقت خوينهم እግዚአብሔር መስገን ተጥዑ ምጥራ يسمعنا اللهم اي بعل رهيل ግን ዝخبركم ዝخبركن ኮይن حق ايده معرنه تنصبارقنيا تدليان تدليون ግርም ጽቡቕ እግዚአብሔር ተመስገነ ይሁን እንታይ خدግማ ደሊ ነዛና ይሐውና ብርሃኔ አናውንስ ዝገበራ ናይዞም መንእሰያት ደቅና ኣብዚ ቤተ ክርስቲያን ተጠሚቆም ኣብዚ ዝዓበዩ بسرحن بتمرتن جن قرب محدق إلى مناد صنحو بعلاتهم تأخيبهم حج بيت كريستياننا خنا قلقل بيت كريستياننا كن ملس كن الساتف على النايلهم تأخيبهم ناس تعاوعي موس اللهم زي أنا أملاك أنا مسجون مجمريا عباي جمرة بحكي بعتب كن رياض اللاتنا هنس اللي الله ونزلاتنا إذا كله خنا هنس ونبرزلنا متكاتها تزيبلنا تايترقوا مالله تواقع له ግን ከምዚ ገሮም ገጾም መሊሶም ቤተ ክርስቲያኖም በተቋንቆም በቲ ባህሎም ናይ እንድሕራጽ ኒዕሞ ቤተ ክርስቲያንና ተረካብለዋ ማለት እዩ ድሮ ብርሃን ሓውና አሳይመንት ሂቦም አለ ሓደ መስኮት ስፖንሰር ግበሩ ኢሎም ኩሉ ስፖንሰር ክገብርዎ እዮም እግዚአብሔር ይመስገን ግን እንታይ አሎ እቲ ናህና ባህልን ዓድናን ናትን ናይ ዝዓዲ ባህልን በበይኒ ብዙሕ ቦዝና ዓይ ዘይተሰክፈኒ ዝነበረት እንታይ ነራ ዘይትምርዖ ዝኾነ ዝሓለፈ ነቦይ ዝፈልጥ ኣብ ዝሓለፍካ መንገዲ እዚኣ ነራ ተሕቶ ተሸግረን ደነራ ትልኩም ኣይተሸግረንን ድሌት ኣቦይ ከም ዝኾነ ዝፈልጣ ግን ምስቶም ዝቐርቡኒ ይዕልላ ምስቶም ዘይቀርቡኒ ኣብ ሕጅስ ናውኢና እንዳበልኩ ይሓልፋ ኣብዚ ግን ከምኡ ክንብላ ይንኽእል ኢና ሎሚ ባህሎም ኣይኮነን ሕጂ እንታይ እየ ከም መሕፀነኩም ደልየ እንኳዕ ድሓን መፃኹም ዘም ደቀይ እንኳዕ ኣምላኽና ቤቶ ኣከበኩም إلنا حقفنا سلام إلنا نقعد على المساهم تراي كن بلو من برد حري زلوا صعبينات أبت زرزر تزيئاتنا صبوا مثلني تمرعهم دو تحاسيهم دو أكيد نو بزحات سلد سكوف وسلد زريومي ولا حدا جيس عبي سب كمان عبي خمو زيت تصبخ وزي ومسيا الناس صرت يرون عايز زاري ما أنت بقاش أنت قد يسوي ميم سبازياتهم كم زبلني أنت بهلنا خويني خمو نو بس ناتي بيزنس نتاقدسهم كم زبلني له اسكف زي بزح نقرص زلنا له كاب سناي دليت مهانو ردوا يجن كم ده يردوا لنا أبز تمرعوا وليدكم ده ولدكم ده لا أبزي أنا أنت لا أجزاء بوشتنا مرينا ولادكم يرينا
تصبوكم يرينا دقنا نقع على حمصكم ترايلنا حدراكم كلنا زي أنا ما حلالفا نخلون لمدنا حزة نحن قرب كنقير نقل لنا دقنا عند حرمسانا خلق بخينهم زي أخم حسنكم إليه كالايتي تاناي ساعة مرتنا جزية سلازة حلفت لو مش لكن بلاقينا خلت سنة بتقننا لكن تاناي بيت خريستيان كام فلا تبل كن سجرائنا لومي أما خفلت كيد أملاخ سلام مع تكبر لنا هراي نظام دك ناس مرعفت أرى لملنا مدهاني علم رح نمجرهم تابقش تنفسهم زبالة نعاتهم جن سقن بال أبغى زانا خيتر فجمر الناس ولا زربا وش تيهم كتاتو تدلي أمزو لخامني تلبنا لبهم نببين إمو نعم مسيلنا نحزم دحن نمدهاني علم جن نمجرهم هراي. But if you are still around, I think I would like you to, if you can stand up, I would like you to see the young. Are they still here? Thank you, Damdake. Thank you. Welcome back. Here you go. This is your house. This is what we are intending. You guys, you will be inheriting it. From now onwards, you are in charge. Baba Brhane already assigned you. Take one window and then sponsor it. Okay? Thank you, Damdake. Wonderful. All right. Hafn wel bisalat kan aso. Annenu aristikemu ቅድመ እግዚአብሔር አምላክነ በደገብሩ ካህን ከመ ይባርከነ እግዚአብሔር ይባርከነ ወይሳልን እግዚኦ አድህን ህዝበከ ወባርክ ርሰከ ረአየሙ አሉሎ እስከ ለዓለም አሜን። ኦ እግዚኦ አድህን ህዝበከ ወባርክ ርሰከ ረአየሙ አሉሎ እስከ ለዓለም ኦ እግዚኦ አድህን ህዝበከ ወባርክ ርሰከ ረአየሙ አሉሎ እስከ ለዓለም ወቀባ ለቤተክርስቲያንከ ቅድስት እንተ ጸይኳ ዘብካ በደሙ ክቡር ለዋህድ ወልድከ ይሁን አምላከ መድኃኔ ኢየሱስ ክርስቶስ ወጸዋዕከ ለነገሥ ለሕዝብ ቅዱስ ለመጻእክሙ ወለተጋባእክሙ ወለጸለይክሙ ሰዛቲ ቅድስት ቤተክርስቲያን ለበላእክሙ ሥጋሃ ቅዱሰ ወለሰተይክሙ ደመ ክቡረ ይስራኤልክሙ ኃጢአትክሙ በዛለፈ ይምሃርክሙ ወበዘይ መጽእከሙ በእንተ ሥጋ መለኮት ወበእንተ ደሙ ደመ ሕግ ወሥርዓት ኢየሱስ ክርስቶስ ወልደ እግዚአብሔር ጸባዖት ወልደ ማርያም ድንግል በድንግልና ንጽሕት ወድንግልና ሥጋት እምትለዓለመ ዓለም እግዚኦ መሐረነ ክርስቶስ በል 12 እግዚኦ መሐረነ ክርስቶስ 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 كمون بأنت جزتنا مريم مهرنا كرساس مال 12 بأنت جزتنا مريم مهرنا كرساس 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 እግዚአብሔር ያሉ ምስለ ኩልክሙ ምስለ መንፈስከ አሜን። እግዚአብሔር ንባረቱ በሰላም ይባርከና ዘተቀበልና ያስጎን ደሙን ንሕድገት ኃጢአት ይኹነና ኩሉ ኃይሊ ጸላኢ መንፈስ ክንረግእ ስልጣን ሃበና ምሕረት ዝመልአት በረኸት ቅድስ ኢድካ ንዓ ኩልና ንጽበለና ካብ ኩሉ ክፉ ምግባር ኣርሕቐና ናብ ኩሉ ምግባር ሰናይካ ጸንብረና ቅዱስ ስጉን ክቡር ደሙን ዝሃበና ብሩኽ እዩ ጸጋ ነፃ ወህይወት ረከብነ ባይለ መስቀሉ ለኢየሱስ ክርስቶስ ዚአከ እግዚኦ ናኩት ነስያነ ጸጋ ዘመንፈስ ቅዱስ
بسلام ቅዱስ እግዚአብሔር አምላኽና ከካብ ቤትና ሙፃና ናብዚ ናብ ቅዱስ ቦታኻ ምእታውና ንኹልና ሰላምን ድሓንን ገርካልና እኻሞ ካብዚ ምውፃና ነናብ ቤትና ምኻድና ድማ ድሓንን ሰላምን ግበረልና ካብዚ ኣብ መገድና ንሪኦ ብዙሕ ነገር ሓደጋን ድንገትን እግዚአብሔር አምላኽና ብቅድሜና መሪሕኻ ድሕረና ኽብኪብካ ብየማነ ጸጋምና ጋሪድካ መገድና መገድ ሰላም ግበረልና ቅዱስ እግዚአብሔር አምላኽና ከምቲ ዝመፃናዮ ዘይኮነስ እንታይ ደኣ ካልኦት ሰባት ኮይንና ክንምለስ ድማ ካብዚ ምስ ወፃና ቤተ ክርስቲያን ከም ነበርና ብቃልና ብስራሕና بكل نجارنا እግዚአብሔር አምላኽና ክንልለን ንስኻ ሓግዘና ጎደለና ተመሊኡ ተባሪኽና ተቀዲስና ነናብ ንኸዶኽን ከይድ ንስኻ ሓግዘና ዝበላዕና የቅዱስ ጋኻን ሰተና የኽብር ደምካን ድማ ከም ቃልካ ሓጢያትና ደምሲሱ ገጽካ መርአይ ይግበረልና እቶም ስጋኻ ዘይበላዕና ደምካ ዘይሰተና ዘለና ድማ እጾም እዚ አጀንዳና حسابنا حساب نسحان حساب قربانن كونلمو كلنا እግዚአብሔር አምላኽና ቅዱስ ስጋኻን ክብር ደምካን በሊዕና ሰቲና ገጽካ ክንርፍ ቅድካልና አኸም ንሕና ድማ ፈቃደኛታት ኮይና ክንርከብ በዚ ጾም እዚ ሓይለ ሃበና ስኻርድአና እዚ ክንገረና ጸንሐ ናይ ደቅና ድማ እግዚአብሔር አምላኽና ኩሎም ሙሉእ ምምላስ ግበረሎም ብዙሓት ወለዲ ብውሉዶም ዝጓሃዩ ولدهم تأسروهم ولدهم طفؤهم ولدهم زرحقوهم اللهم እግዚአብሔር አምላኽና ነቶም ዝጠፍኡ ክትመልሰልና ነቶም ተጋጎይና ብቁዕ መገድ ድማ ትመልሰልና ነቶም ኣብ ኢድና ዘለው ድማ ከይጠፍኡና ናባኻ ንማዕቅቦም ኣለና ኣብ ሓዘን ዘለው ሓዘኖም ናብ ሓጎስ ኣብ ብኽያት ዘለው ብኽያቶም ናብ ስሓቅ ለውጠልና ቅዱስ እግዚአብሔር አምላኽና እቶም ኩሎም ገዛኻ ክጽብቕ አገልግሎት ክሰፍሕ ብተፈላለየ ነገር بسورم بجهدن بزحن وحدن كلهم تسكيمهم زمتو زلوا مبؤم دما أب عند ورق خاص حفلهم نتهم بقلبات لعلن تحتن زبلوا زلوا دما قلبات ما صنع كله جزي أمبارخ እግዚአብሔር አምላኽና زي نزنا بيت كريستيان كفليت كزرب الناس أن حد ما እግዚአብሔር አምላኽና نحنا كنا نتعدان خفلو عدانا تكفللنا إننا بخان متزلنا مو ككم كلتنا قرنا دما نايز برخت زتخفلت خنكون نسخة حجزنا نايز برخت زتخفلت خنكون نسخة حجزنا كم تتحاسب زلو بعوات كزازم كم قدم دما حيل خطبنا نبخا كلنا قرنا نودق لنا كم زي بزعلات زت مهرنا يو كم تي بعل حمشتن بعل كلتن زربحنا أبقدمي خادمة أتوم نعو حيوات قاسوت ناب حقوس قويتاهم أتوز بالدمس خنسمع دما تأززنا يخفصم ذهب كاننا كباخا نقبل خلو زرب حنبر زخسر يلنمو أبربحا كنوعلو أبكبرخا كنوعلو أما منفساو تقم كنوعلو دما نسخ حق زنا ودو توسعينا خبرها نتنسى خادما بدحنا سلام أبصحنا نفساتا أكبرتك وإماتك أبونا إزرا كفل مريم برهان مسكال هايل مريم ولت هايمانوت أسكال مريم ولت سلاسية نفس كلهم سماعات إرترانا نفس عرفتها بلنا إتوام نايتس عن شمنتن عدمي أمزخبرو أبنا دما بركومات صنع تعنها بلنا كلهم أرجوتنا እግዚአብሔር አምላኽና እስኻ ምርኩስ ኩነልና ከምተና ሐዋርያት ዝመሃር ካዮም ኣብ ሰማያት ትነብር ኣቦና እናበልና ንጽዋዓካ ኣለና ስምካ ይቀደስ መንግስትኻ ትምጻእ ፍቃድካ ከምታ ኣብ ሰማይ ከምኡ ድማ ኣብ ምድሪ ይኹን ዕለት እንጀራና ለመሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ናበሳና እንደገልና ካብ ክፉ ኣድሕነና እምበር ኣብ ፈተና ኣይተእትወና መንግስትን ሓይልን ክብርን ዘለዓለም ናትካ እሞ ኣሜን وأجزتي مريم بنا قدوس جبريل ملاك سلامتا سلام لك الله بحلنا خدنجليخي بسجاخون دنجليخي أدى إجابير صبات قويتا سراويت سلام لك الله نسخي كاب أن السبرختيخي فركرسون بروخيو أملتات أجا إجابير مساخيو أوفيس تدسي بالكي حتياتنا أخسر يلنا نفتو ودخي يسوع كريستوس من أنتنا محرات لمن لنا آمين